መስፈርቷ ብሩክ ማርያም በአንተን በቀሎት ኦ ፍጡነ ረድኤት በብዙህ ጾታ ከመግዝእትከ ርግበ ኤፍራታ በሰማይ ዘላሎት አመለከ ጊዮርጊስ ከቴዎብስታ መጎሰስ በኒ ከመስብ ከመታ ፍጥነ ረድኤት እምርፀተ ንፋስ ዋውሎ ለዘይፀዋ ከበቶ ጊዮርጊስ ለምሕረት ወለተሳሎ ከቆጥረ ጸሎተነ ወቃደሰ ኮይኖስ መልበ አምላክ ሩባቤ ካሎ ሰላም ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሊናኪ ወድንግል በስጋኪ እግዚአብሔር ጸባኦት ሰላም ለኪ ብርኦ ማንስ ከስኪ ተስይ ብስይት መልከ ጸጋ እግዚአብሔር ምስሌኪ ኦሙ ለእግዚእነ መድኃኒነ ኢየሱስ ክርስቶስ ንስእልወና በቆን ወድስ ቤት አምሪሃ ብዙ ለመጸባቱ ንጉሥ ለትነብሩ ተንስኦ ወለታረመማውሱ ማርያም በቃለ ስብሐት ጸውዑ ቁሙ ተአምረ ድንግል ከመ ትስሙት ጸልዩ ቅድመ ስላ ለቅድስት ድንግል መርዓተ አብ ወእመ በግዑ አንቲ ማርያም ማርያም ወቡሩክ ከርስኪ ብርሃነ ኩሉ ንስግድ ወንግነይ ላትንን ፈሳውን ሳሰይ ባቲስ መማምላኪ ትንግላት ያክሌቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ላቲ የደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዚእነ ማርያም ንጉሥ አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይራቅ ማእከለ ማእከለ ኩልክሙ
መሐረነ እንተ ማርያም መሐረነ ክርስቶስ ማርያም እንተ ማርያም መሐረነ ክርስቶስ ማርያም እንተ ማርያም መሐረነ ክርስቶስ አሊለነ ማርያም ረዘወልጅ ያውዘነ ማርያም ሳሊለነ ማርያም ሳቶ ተግባር ደዊው ለወልኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት እግዚኦ አውረድ ምሕረትከ በላዕሌነ እግዚኦ አቁርህ ሕርማተከ እምኔነ እግዚኦ አቀቦሙ ለኵሎሙ ሕዝበ ክርስቲያን እግዚኦ አይረፍ ነፍሳነ እግዚኦ አይረፍ ነፍሳነ እንተንዮስ እግዚኦ ይቀቦሙ ለጳጳሳቲነ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቅደስነ ደብረ ሰላም ኣብ ምድሪ ዘሎ መዓት ኣቑረልና
أباريام زل محرت أوردلنا أو دعمتنا بارخلنا قدسلنا ناي حاقوس ناي سلام ناي طعنا قبرلنا احنا دما كنت نسخا نموسعير كاتنساخا كلنا موزب الصح قبر حاتيات رقيتنا بصدق بمنفسه وعوت كنت نسى أملاخنا حيل هابنا بسمايات تنبر عبونا بسمايات تنبر عبونا سمكاي قدس من سخات نسا قاتك خمسة معكم بدما مريخون نعلت مجرنا لهم هابنا نحن زودلنا بدلهم خمسة حدنا لهم بدلنا بدلنا نعسنا عندقلنا وكفادنا برفتنا من قسن حيل كبر نزل على منات كايم أمين أدينا تماريا ناكل بيسكر سمال سلام تعال سلام لك اللهم خدنا خدنا خير بسقاه ونقل خدك جابير بيك سراوي سلام لك سراوي سلام لك اللهم نسس خبنا سبرق في خير فلما حتنكم برقي وأم تسقى جابير مسافي أوفست دسي بالكي حاتياتنا سريلنا نفت ودخي يسوس كريستوس انتعنا منا آمين ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ ቁርአን ቤተ ክርስቲያን እግዚአብሔር ይባርኩም አብራን ታልባኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ምድራውያን ፈጽመው ውዳሴያ ጸሎታ በረከታ ምሕረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ኩኑ ተአምር ይትነበብ ወይስሙ ህዝብ መዘልቦና ስሙ በአይዛኒኩም አንቦ ልበልብኩም ወያው ኩራ ወዳሴያ ለእግዝእትነ ማርያም ዘበዕብራይስጥ ማርያም ይል መር ለመንግሥተ ሰማያት እግዝእትነ ማርያም ንበር ማለም በላ አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ወይተ በላ አዳም ለብሲቱ አይምሮ ከመጥወፅ እግዝእት ማውቀዎም ከርሰብ ሲቱ ምክርታ ዘይጸውሮ ለበግዝእትነ ማርያም ሰበተ ጽፈ ኩሉ አይ እዝነ ሰሚያቶ በአይ ልብ ዘክለ ያለቶ አይ ልብ ዘይክለ አግምረቶ አይልና ዘክለ ያለቶ አብጽሖቶ ወባይቱ ንሽተ ነገረኩ መጠነ ተነግተ ማርያም ተነገረት ማዳም እስከ አብርሃም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አሰሪያት ወስሎ ልደታ ለእግዝእትነ ማርያም ቤተ ዳዊት ንጉስ መንገለ አቡሃው እንበተ አረንካን መንገለ ማስማ ያጨሙ ሰበላኒታ እና ተቡ ለመኑ ተቦተ ድንግልናም ለሰብለ ናይቲ ይተክለም ድንጋለህልና እስማ አበሰው ተወሩ ምድሮ ባዘቀረም መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማይደረ ወልዶ መኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሎን ነቢ ለሰን በላ ኃጢአት አልቦ ዘጾረ እሳቶ አልቦ ዘይገብረ ኃጢአት ዘእን በለ እግዝእትነ ማርያም ማሪታ እግዝእትነ ማርያም ትንጽ መላእክት እግዝእትነ ማርያም ተአብም ቁለን አነስ ህልናሃ ለእግዝእትነ ማርያም ለአምላክ ወኮን መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸበተ ለአምላክ ምንጽና እግዝእትነ ማርያም ኮኖተ ለአምላክ መድረፍ ሰግዝእትነ ማርያም ወለዶተ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመይት በዳኩም ለሃጣኑ ወቢተ ጸጋይት ለዘይት ላካ ሰና መልእክተ ተአመንዋ በክልብኩም እንዘይ ተናፍቁ ስመይድ ምራይትኩም ወቅድመ ስዕላ ስገዱ እሰግለች ወድሰቸው እግዝእት የማርያም በከመ ወድሰች ዮሐንስ አፈወርቅ በድርሳን ተፍስክት የማርያም ቅድስት ድንግል ዘተሰገምንች ቃል ዘወፃምንች ኦግዝእት ማርያም ዘወፃምንች ንላዊየር ዘበአማን ዘሐሰሰለ ጉሩፎ ሰበረከባ ጸሮ ዲበ መትከፍቱ ተፈስዮ እግዝእት ማርያም ድግን ተብች ተወትከ ማእሰረ ሔዋን ተገደፋ እግዚአብሔር ሰዳይን ተፈስዮ እግዝእት ድንግል ማርያም ቅድስትን ተፈጻች እግዚአብሔር እንዘይጽያ እንዲበ ደመና ብሮ ወአብሰትች ተፈስዮ እግዝእት ማርያም ድንግል ዘአሰራ ምንች እግዚአብሔር ቃል ዛደ በቅዱሳን ይሁ ተፈስዮ እግዝእት ማርያም ድንግል ዘሰምረ ብቻ እግዚአብሔር ወለምነች ቃል ዘንሰግለቱ ሙሳቦን መንፈስ ቅዱስ ተፈስዮ እግዝእት ማርያም አንተ ለዛዋሪ አሁነ ተፈስዮ እግዝእት ማርያም ድንግል ተወለች ለአማኔ ዘአቅማይት ምናች እንበለም ስናም ድረለቱ ሰላም ለች እግዝእት ማርያም ድንግል እንተ ወለች አምላክ እንዘ ይትነሰት መተረው ተማይ ጸንች ሰላም ለች እግዝእት ማርያም ድንግል ተወለች ንጉሥ እንዘ ይትራወን ጸይትወለድ አንቀጸ ማኅተመ መንግላች ወሰመች እማ ዓመተ በለት መራይነ ቅዱስ ሰላም ለች እግዝእት ማርያም ስመረካች መጎሰ እግዚአብሔር ምስለች ጸልይ ወሰአለን ምሕረት አቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሃለው ክልኤቱ ፍቁራን አሃው አሐዱ እምኔሆሙ
ይመልካ ለአሃቲ ቤተ ክርስቲያን ወመላኬ ኢት ቤተ ክርስቲያን ሰበር የሙ ለካህናቲሃ እንዘይፈቅዱ ይኡድዋ ለቤተ ክርስቲያን በቅኔ ውዳሴ ያለ እግዝእትነ ማርያም በዕለተ በዓላ በአብይ ረአም ፈቀደ ይክልኦሙ አዊደ ቤተ ክርስቲያን እንዘ ይህል ወይብ እምአብ ዘሆቀንየ የሐልፍ ጊዜ ቁርባን ወእምዝ መጻሕል ልናውሰ ልቡ ዘምስለ ፍርሃት ወረአድ ዘይብል ኢትክልኦሙ አዊደ ቤተ ክርስቲያን በማህሌተ ውዳሴ ያለ እግዝእትነ ማርያም ከመ ኢትትማላ ሌከ እግዝእትከ ወእሙ ለእግዚእከ በከመ መጽአ ቃል ሀበ አብርሃም አመ ነበረ በዕርበተ ፀሐይ ከመ ያበይን ከዋክብተ ወይ ብሎ ጊዜ ፈቀደ ያዘንም እግዚአብሔር ወጊዜ ኢፈቀደ እያዘንም ውእቱን ብእሲ ብሎ ለፍቁሩ ዘሃሎ ምስሌሁ ትትመአእኑ ለአልየ እግዝእትየ ማርያም በእንተ ዝነገር እስመ ብዙሃ ጊዜ ከላእክዎሙ ለካህናት ከመ ኢይዱዋ ለቤተ ክርስቲያን በማህሌተ ውዳሴሃ ለእግዝእትነ ማርያም እንዘ እትዓቀብ ከመ ኢይህልፍ ጊዜ ቁርባን ወይ ብሎ ፍቁሩ አነሂ እነግረከ በእንተ ውዳሴሃ ለእግዝእትነ ማርያም ወማህሌተ ውዳሴሃ ወኮነ እንዘ ሃሎነ በአሐቲ ደብር መንኮስኩ ባቲ አሃዙ መነኮሳት ያድምፁ ውዳሴሃ ለእግዝእትነ ማርያም በአብይ ረአም ወሰበ ሰምዐ ድምፀ ረአሞሙ አበምኔተ መነኮሳት አንሥአ በትሮ ወአሂደጎሙ ማህሌታ ለእግዝእትነ ማርያም ወይ ብሎ አሐዱ ባህታዊ ዘስሙ እስጢፋኖስ ለከኒ አውደቀተከ እመንበርከ ወገዘመተከ እምሲመተከ በእንተ ዘአሂደከ ማህሌታ እግዝእትነ ማርያም ውእቱን ንቡረ እድ ሃደገ ሲመቶ እንዘ ይብል ዘያጌብሮ ወይስዑሮ ወሰብአ ሃደገ ሲመቶ አሃዙ ያስበቅዎ መነኮሳት እንዘ ይብሉ ለምንት ተሃድግ ሲመተከ እንዘ አልቦ ዘያጀብረከ ወለምንት ትገፍአነ እንዘ አልቦ ዘአመፅናከ ወነበሩ እንዘ ይስእልዎ ሰለስተ ዕለተ ከመ ኢየሃድግ ሲመቶ ወኢኩሉ ኦሆ አብሎቶ በተፍጻሜተ ሰለስቱ ዕለት ተጋብኡ ኩሎሙ መነኮሳት ውስተ ቤተ ክርስቲያን ውእቱን በአምስሌሆሙ ወሰብአ አብአ ዲያቆን ህብስተ ቁርባን ውስተ ምጽዋ ይቤልዎ መነኮሳት ለውእቱ ንቡረ እድ ተማኅፀነ በሥጋሁ ወበደሙ ለክርስቶስ ከመ ኢትግፍአነ ወኢትድግ ሲመተከ ወይቤሎሙ ለእመ መተርክሙ ክሳድየ በሰይፍ እምኢተመየጥኩ ሀበ ዛቲ ሲመት ወሰብአ በየሙ ሲያሙ ካልአ ህየንቲሁ ወተፈጸመ ዘይቤሎ እስጢፋኖስ ባህታዊ አውደቀተከ እምሲመትከ በእንተ ዘአህደከ ማህሌታ ለእግዝእትነ ማርያም ወስሙ ካዕበ ንንግርክሙ ክብራ ለማህሌት መንፈሳዊ ዘየሃልዩ ክርስቲያን በቤተ አምላከሙ ወዘይከውን ወትረ ተአምር አብየ ለለ ዓመት ውስተ መቃብሪሁ ለእግዚእነ ወኢተጸርአ እስከ ዮም እምአመ ተንሥአ ወልደ እግዚአብሔር በሥጋ ዘነሥአ እግዝእትነ ማርያም ናሁ ይትጋብኡ እምአርባዕቱ ማዕዝነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎሙ ክርስቲያን በመሃቱ ትንሣኤሁ ለእግዚእነ ወየዐውዱ ውስተ መቃብሪሁ በበጸታሆሙ እንዘ ይትሜነዩ ርደተ ብርሃን ውስተ ቀንዲላቲሆሙ ወኢይወርድ ውስተ ቀንዲለ አሐዱ እምኔሆሙ ወያወጽኦሙ ሐራሁ ለስልጣነ ምስር ሶበ ይፌጽሙ ዑደቶሙ ወእምዝ ይዐውዱ በእብሬቶሙ ሀቢሮሙ ሰብአ ግብፅ ወኢትዮጵያ እንዘ ይሃልዩ ወይብሉ ትንሣኤከ ለእለ አመነ ብርሃነከ ፈኑ ዲቤነ ወሰቢሃ ይወርድ ብርሃን ውስተ ቀንዲላቲሆሙ በዝ ይትዐወቅ ሃይማኖቶሙ ለሰብአ ግብፅ ወኢትዮጵያ እስመ በማህሌቶሙ ይሰምር እግዚአብሔር ወያወርድ ብርሃነ ውስተ ቀንዲላቲሆሙ አዴ ንነግረክሙ ክብራ ለማህሌት እንተ ባቲ ይሴባህ እግዚአብሔር ወበእንቲአሃ ይከውን ተአምር አብይ ወሃለወት በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋብኡ ህየ በዕለተ በዓሉ ለመስቀል ህዝብ ብዝሃን ወየሃልዩ ማህሌተ በእንተ መስቀሉ ለክርስቶስ ወሰበ ይህልዩ ድምፀ ማህሌትም ያሰርእ ህንባበ ማይ ከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር ወእም ቅድመ ይህልዩሰ እያሰሪ ወእያንጸፈጽፍ ማይ ውስተ ቤተ መስቀል ኦ ደቂቀ ክርስቲያን ኢይምሰልክሙ ቀሊለ ክብራ ለማህሌት እስመ አብይ ውእቱ ስብሐተ እግዚአብሔር ወወድሰተ እግዝእትነ ማርያም በማህሌት ወበጠፊሃ አይዳው ወአጽህሶ አኢጋር ወበዓል ቃል ህዱግሰ በእንተ ወድሰታ ለእግዝእትነ ማርያም ወበእንተ ወድሰቶሙ ለጻድቃን ይትገበር ዝንቱ ወሃለዋ በብሔረ ኢትዮጵያ አብያተ ክርስቲያናት አሐቲ በጎለ ማክዳ እንተ ትሰመይ ቤተ መጣ ወካልአቲ እንተ ይብልዋ ህግ ጎግዳ መካነ መቃብሪሁ ለብፁዕ ማማስ መነኮስ ወበዕለተ ተስካረሙ ለእሙንቱ ጻድቃን ሰበ ይደምጽ ማህሌተ ህዝብ እለተጋብኡ ህየ ይውህዝ ማይ ውስተ ቤተ ክርስቲያኖሙ ወሰበ ይትፈጸም ስርዓተ ቁርባን የብስ ውእቱ ማይ ናሁ ሰማዕክሙ ክብራ ለማህሌት ንኡቸ ንስአሎ ለእግዚአብሔር ከመ ያጽንዐነ ለሰብሖቱ በማህሌት ወያስተበጽአ ለእግዝእትነ ማርያም ከመ ታንቀሐነ ለወድሰታ
إلا سيستحقر وملؤ يحلي بمهليت وببعلات أجزتنا مريم وببعلات أجزابير وببعدانه بعلات أمران أنه تمثلوا على ميكول زمن نتولى داويت بلبا صور يتو انزي زفن ويا انزر كلمة اجزابير وتبيلو افو تسبها يوم قصص رازة تكسو ساينت انستيا اكبرتيو بكا ما يتكسد احدو من اللي يزفنوا ويبلا داويت الكل كلمة اجزابير زفانكو ويتفرق اجزابير زاد هنن ام ادا ابوشي اتوان يهي وزفن كرم اجزابير واتكست يهي واكون مننا كرم عينتك وإيوهابا اجزابير لملك الولد بانت زمن نتولد او صبر يطو انزي زفن كرم اجزابير إلا سايس يبه هو الأجزابير بمهليت انزي يشللو بكل هايلمو سوتوفانا سبهات سرافيل أمنتو زي سما إساياس انزي يشللو ويبلو قدوس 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 أجزابير صباوت فتصم ملعا كله مدرس باتيو اسكتل على مرفق هوهوت امقال زي يشللو صلتا بركتا يحلو مثلنا العالم علم أمين ማርያም አድነን በታምርኪ ነዛዜተነ ማዘን ዋይለ ውርዘተነ መረሳን ኦ ማርያም ተሳሎ ቅቡጻ ሁሌ ሞይል ህፃ ኦ ማርያም ተስፋለ ቅቡፃ እግዚ ጸሎት ወጥረ በጊዜ ክርስቶስ ቁርባን ለናዘዞትነኒ ውስተ ዝመካ አይተ አምላክ እንስሳ ወሩካቢ ስቴተ ቃይ ደግሞ በረከታ አቡሽ ማዛከ ወለዘረከቦ ስብሐት ለኪ ማርያም ስብሐት ለኪ ማርያም ብልቆ ጻድቃን ዘገዳም ስብሐት ለኪ ማርያም በልቀርደቱ ለሰላም ስብሐት ይደሉ ለታምርሽ ወታምርሽ ተፈሳ ኩሉ አለ ዲና ቅድስት ድንግል ማርያም ከም ተምቅን ምሕጅና ማድኽን ዘማለድ ኩሎም ንዓና ድማ እማልደልና ኣምላኽና ጾምና ኣፈጺምካ ኣብዚ ብርሃነ ትንሣኤኻ ስለ ዘብፅሕኻና ነመስክነካ ዓይነ ልቡናና ዝበርሃሉ ካብ ሞት ግብሪ ናብ ግብሪ ናብ ህያው ግብሪ ንሰጋገረሉ ካብ ፍቓድና ድማ ፍቓድካ እንገብረሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከም ድማ ምድሪ ይኹን ናይ ዕለት ዕለት መግብና ለመሃበና መሃበልና እና ንዝበደሉና በደሎም ከም ዝሓደግና ሎም በደል በደልናን ኣውሳና እንደገልና ካብ ክፋድነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሚን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልና ክድንግል ይኸይ ብስጋ ወደ እግዚኣብሔር ፀባዖት ኮይታ ሰራዊት ሰላም ለከለኹ ንስበይ ካብ ኣንስቲ ብርክቲ ይኸይ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኢየሱስ ክርስቶስ ጦመ ስም ለዘይጼውኦ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ጸሞ ከመ ይባርክ ይፈኗላ ለጸባይነ ይጽፎ ወልታሁ ነስዮ ኢየሱስ ክርስቶስ ዛጽልዮ ምስሌው መስቀል ሞቱ ቅድሜው አዘቅተ ወይን ቆቦቡ ቁርባን አምልኮ ስጋው ያነ ቤተ መራው ብሰደተራሁ አመይካሩ ለምሳ ስንግዋን አራሁ ንጥባሃ ሥጋከን ጸግቦ ወለነቃደመ ከንሰርቦ ኢየሱስ ክርስቶስ በገረገ ዘገቦ ለላይከ ንጥሜነይ ከመለራዮ ወዘዚያት ሞራቢ ለዝለት ነደዮ ወበማመሞትከ አምላካዊ ለቁስልን አዝዮ ጸግቦ ወለነቃደመ ከንሰርቦ ኢየሱስ ክርስቶስ በገረገ ዘገቦ አይሁዳዊ ካህን ያሚነ ሥላሴ ዛልቦ ይተወልደ ማርያም ዘይትየለከ አይጉራት ዓለም ለይሁን ከመከድ ብሪቦ ታምር
ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳይሎ ምሕረቱ የሃልም ዘኩነት በክርስቲያን ለዓለመ ዓለም አሜን። ወበስድስቱ ሰዓት ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወአድኃኖ ለአዳም እምኃጢአቱ ወሐደሰ አምሳሎ ዘበልየ ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር ወኮነ ድልቅልቅ አቢይ ወሃዮል ጥቀ ወተንስኡ ሕዝብ ንጹሐን እምከሃዲያን ወበኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጻ ውስተ ዓለም በእንተ መድኃኒተ ሰብእ ወኮነ ኩሎ ብእሲ እምኔሆሙ ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምአመ ሰሉስ ዕለት ወያወሶ ኢገበርነ ምንተኒ ዘእንበለ ለብእሲ መስሓቲ ዘአስተርአየ ማእከለነ ቀተልነ ያወስኦ ወልዱ ወይቤሎ አኮ ውእቱ ብእሲ መስሓቲ አላ አምላክ ዓለም ወመድህኖሙ ውእቱ ወገባሬ ኩሉ ፍጥረት እስመ አመዝበራ ለሲኦል ወአውፅአነ እምውስተ መቃብሬነ ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም እምኃጢአቱ አንስኦ ወከማሁ ለለአሐዱ አሐዱ ብእሲ እለ ወፁ እምውስተ መቃብር ይሃውሩ አበው ሀበ ውሉዶም ወውሉድ ሀበ አበዊሆሙ ወእሁኒ ሀበ እህዋሁ ወእህትኒ ሀበ እህታ ወእም ሀበ ውሉዳ ወመርአት ሀበ ሀማታ ወሀማት ሀበ መርአታ ወኩሎ ብእሲ ይበውእ ሀበ ሰብኡ አዝማዲሁ ወይዜንዎም እምነ ነገረ ለእግዚእነ ኢየሱስ ክርስቶስ ወኩሎ ዘርእዩ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሰበበዝሃ ዝ ነገር ላዕለ አይሁድ ክሂዱ ኩሎ ዘመጾም እምነ ሙታን ወይቤሉ ኢንአመር መነሂ ወእምኔክሙ ወኮነ አብ ይቤሎ ለወልዱ አነ አቡከ ዘቀበርከኒ ወስተ መቃብር እገሌ ወእምኒ ትቤላ ለውልዳ አነ እምከ እገሊት ወሃዊከ እገሌ ወእገሌ ወትነግሮ እለቶም ወስመ ወርሆ እንተ ባቲ ተወልደ ወትቤሎ አኮ በዘከመዝ አመት ነሳይኮ ለከ ብእሲተ እገሊተ ወለተ እገሌ ወትነግሮ ኩሎ ግብሮ ወትእምርተ ዝሃሎ ውስተ ስጋሁ ወትቤሎ ኦ ወልድየ ኢትክሃዶ ለወልደ እግዚአብሔር ከመ ኢይክሃድከ አመ ዕለተ ፍዳ ወአይሁድሰ ሶበ ሰምዑ ዘንተ እምአዝማዲሆም ይትሃፈሩ ወየአምንዎሙ ከመ እምንቱ አዝማዲሆም ወሰበ ይዘከሩ ሎሙ ነገሮ ለእግዚእ ኢየሱስ ክርስቶስ በከመ ውእቱ ወልደ እግዚአብሔር ይትመየጡ ሀበ ክህደቶሙ ወይሰድድዎሙ ወይቀትልዎሙ ወኮኑ አይሁድ ይክህዱ ዘከመ አንስኦም እግዚእነ ኢየሱስ ክርስቶስ ለአበዊሆሙ ወለአሃዊሆሙ ወለውልዶሙ ወለአሃቲሆሙ ወለአዝማዲሆሙ እሙታን ወቀዲሙሰ ክሂዱ ዘርእዩ ከመ አንስኦም ለአበው ንጹሐን አብ አብርሃም ይስሐቅ ወያዕቆብ በከመ አቅደምነ ነገረ በከመ አንስኦም ከመ ይትፈጸም ቃለ እግዚእነ ኢየሱስ ክርስቶስ ወይቤ ይትሃልዩ ከመ አነ አስተዋድየክሙ ሀበ አብ ወባሕቱ ሃሉ አብርሃም ይስሐቅ ወያዕቆብ ወሙሴ ያስተዋድይክሙ ሀበ አብ ወከማሁ ኩሎም አበው ወጻድቃን ይከውኑ ስምዐ በእንተ ትንሣኤ ወበእሁድ ሰንበት በጽባሕ እንዘ አዲሁ ጽልመት መጽአ ንስሐ በመካነ መቃብር ወምስሊሆን ማዕፅን ወአፈው ከመ ይቅብአሁ ለሥጋ እግዚእነ በከመ ሕግ ዘደቂቀ እስራኤል ወአንስቲሂ እለ መጻ እላ እማንቱ እግዝእትነ ማርያም ወማርያም እንተ ቀሌጳ ወማርያም መግደላዊት እለ ኮናይት ለአካሁ ለእግዚእነ ኢየሱስ ክርስቶስ በንዋየን ወእም ቅድመ ይብጽሐ በመቃብር ይበላ በበናይቲሆን በኑ ዘንረክብ ሰብአ ዘይአትት ለነ እምነ እምአፈ መቃብር በከመ ንርአይ ሥጋሁ ለንጹሐ እስመ ይእቲ እብን
ዘንብርት በአፈ መቃብር አባይ ጥቀ ወሶበ በጽሐ ሀበ መቃብር ረከበሃ ለእብን እትታ ወዲብሃ ይነበር መልአከ እግዚአብሔር ወሶበ ርያ ደንገጻ ወፈርሃ ይብጽሐ ሀበ መቃብር ወይቤሎን መልአክ ኢትፍርሃ ወኢትደንግጻ ለምን ትታሐስሳሁ ለሕያው ምስለ ሙታን ነአርአያ መቃብረ እስመ ተንሥአ እግዚእነ እምውስተ መቃብር ወባሕቱ ሁር ሀበ አርዳኢሁ ወንግራሆም መውቱ ተንሥአ እሙታን ወውእቱ ይቀድመክሙ ገሊላ ወበህየ ትርእይዎ ሀበ ወሶበ ርእይዎ አቀብተ መቃብር ለመላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወሖሩ ሀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ወአዕቀብኩምነ አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እምውስተ መቃብር እንበለ ይንስት ማኅተመ ወይንክል ንነብር ህየ እስመ ንፈርሆሙ ለመላእክት ወዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሀበ ሰማይ ወረዱ እንዘይጸርሁ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃነ ሙታነ ወተንሥኡ መቃብሪሆም ወሰብሑ ምስለ መላእክት ወአውሱ አይሁድ ወይቤልዎሙ ንሕነሰ ንህበክሙ ኩሎ ዘፈቀድክሙ ዘተረፈ እምዘወሃብናክሙ ቀዲሙ ወህብኡ ነገረ ዘዜነውክሙ ወባሕቱ በሉ ከመ አርዳኢሁ ለውእቱ ብእሲ መጹ ሌሊተ ወሰረቅዎ ውስተ መቃብር ወለመ ወፅአ ዝነገር ሀበ መሳፍንት ንሕነ ንህቦም ወርቀ ዘያክሎሙ ወናመከኒ በእንቲአሆሙ ከመ ኢይርከብክሙ እኩይ ወይቤልዎም አቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤልነ ወሃብዎሙ አርባዕተ ሚእተ ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጹ ሌሊተ ወሰረቅዎ ሥጋሁ በከመ ይቤልዎም አይሁድ ወወፅአ ዝነገር ሀበ አይሁድ እስከ ዛቲ ዕለት ወሰበ ሰምዐ ጲላጦስ ነገሮሙ ለአቀብተ መቃብር በአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተምሰ ረከብዎ ከመ ህትሙ ቀዲሙ አንከሩ ጥቀ ምስለ ሊቀ ሐራ ወይቤሎሙ ጲላጦስ ለአቀብተ መቃብር አይቴኑ ሥጋ ዘአቀብኮሙ አውሱ ወይቤሎሙ ሌሊተ መጹ አርዳኢሁ ወሰረቅዎ እንዘ ንነውም ንሕነ ወይቤሎሙ ጲላጦስ ሶበሰ እሙን ነገርክሙ እማሰነ ማኅተመ ወእምጠፍአ አውሱ አቀብት ወይቤሉ ናሁ ነገርነከ ዘኮነ ወግብሮሰ ለማኅተም ኢንአምር ወይቤሎሙ ሊቀ ሐራ ነገርክሙ ኮነ ይሄስወክሙ መኑ እምሰብን ዘይነውም ዘይአምር ግብሮ ለሰራቂ ወሰበሰ አይመረ ምጽአቶ እምአሃዞ ወእምኢሃደጎ ይስር ዘአቀብዎ አንቱሙ ንዑማን በእፎ ወእምፎ አይመርክሙ ከመ ሰረቅዎ አርዳኢሁ ለዝብእሲ እስመ ኢኮነ ጽድቀ ነገርክሙ በኑ ነሣኢክሙ ህልያነ እምአርዳኢሁ ወሃደግክምዎሙ ይስረቁ ሥጋሁ ወሃተምክሙ መቃብረ በአምሳለ ማኅተምነ ወእመኮ ነሣኢክሙ ወርቀ እምነ አይሁድ ከመ ትንግሩ ለነ ወለሰብ ከመ ሰረቅዎ ወአዲ በልዎሙ ጽሕፍ ለክሙ አንሰ ሀበ ቄሳር ንጉሥ ኩሎ ግብረ ዘኮነ እምዝ ብእሲ ወጠይቆ ወይቤሎሙ ዘንተ ሊቀ ሐራ ለአቀብተ መቃብር ፈርሁ አብየ ፍርሃት ወቀርቡ ሀበ ሊቀ ሐራ ወሰገዱ ለቱ እንዘ ይብሉ አልቦ ዘወሃበነ ህልያነ ወኢመነሂ ወባሕቱ ጠየቀነ ንሕነ ወሊቃውንቲሆሙ ከመ አርዳኢሁ ለዝብእሲ መጹ ሌሊተ ወሰረቅዎ ሥጋሁ ወአውስኦሙ ሊቀ ሐራ ወይቤሎሙ ሶበሰ
ኢኮምኩሙ ክያነ ወም ኢያቀብኩሙ መቃብረ ብእሲ ዘሞተ ወእም ኢፈራሂኩሙ ትንሣኤ ወሰበሰ ኢጠየቀሙ ከመ ውእቱ አምላክ ወእም ኢያቀብክሙ መቃብረ ለሃራ አንሰይቤ ከመ ዝንቱ ብእሲ ውእቱ አምላክ ኩሎ ዓለም ወምስለ ዝንቱ ኩሉ ኢሃድግ ጠይቆ ግብረ ትንሣኤሁ እሙስተ መቃብር ወቆመ ሊቀ ሃራ ምስለ ሃራሁ ሀበ መቃብር እንዘ ይቀወም ርእዮ ለመልአክ ይነብር ዲበ ሆህተ መቃብር ወበጽሐ ሀቤሁ ብዙሃት አንስ ወይቤላሁ አይቴኑ ሥጋሁ ለእግዚእነ ወመምህርነ አውስኦን መልአክ ወይቤሎን ለምን ተሐሰሁ ለሕያው ምስለ ሙታን ንጽራ መቃብረ እስመ ናሁ ትንሣ በከመ ፈቀደ ወነቅሐ በከመ ፈተወ ባሕቱ ሆራ ወስብሁራ ወስብካ ትንሣኤሁ ወበላሁ ለስምዖን ኬፋ ወዮሐንስ ወያፈቁሮ ወዘ ስመከ ዲበ እንግዳሁ ወዘአስመከ ዲበ እንግዳሁ ለእግዚእነ ኢየሱስ ክርስቶስ ወውእቱ ረድ ዘይንእስ ወሰበካ ትንሣኤሁ ወሰምዑ ዘንተ ወፁ ወሆሩ ሀበ መቃብር ወበደሮ ዮሐንስ ለስምዖን በጺሐ ሀበ መቃብር ወባሕቱ ኢቦአ ውስተ መቃብር እስከ ወበአ ስምዖን እስመ ዮሐንስ አቀበ ሲመቶ ለስምዖን ወይ ቀደመ በዊአ ውስተ መቃብር ወበጺሖ ስምዖን በአ ውስተ መቃብር ወረከበ መዋጥሃ እንተ ገነዙ ሥጋሁ ወበቱ ለእግዚእነ ኢየሱስ ክርስቶስ ጥብልለ ዲበ ርእሱ አኮ ምስለ መዋጥህ ዳይሙ ንቡር እንተ ባሕቲቱ ወሰበሰረቀ ፀሐይ በአይቲ ዕለት ሃለው አንስ ይቀውም ሀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርም ፀሐይ ወማርያምሰ መግደላዊ ትቀወም እንተ ባሕቲታ ተፈሊጣ ማንስ ወትደምም እምብርሃነ ገጹ ለመልአክ ዘይነብር ዲበ መንበረ መቃብር ወታነግር ስኖ ወሰበ ሰረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርየቶ ለመድኃኒነ ወኢያእመረቶ ወትቤሎ እመሰ ነሣእከ አንተ ለእግዚእየ እምውስተ ዝንቱ መቃብር ንግረኒ ሀበ ወሰድኮ አንሰ ከመ እሁር ወእንሳ እስመ ሀሌት ከመ ውእቱ አቃቤ ገነት ዘሃሎ ውስቴቱ መቃብር እግዚእነ ኢየሱስ ክርስቶስ ወይቤላ መድኃኒነ ማርያም ለምንት ይውእ ልብች ከመዝ ወይተ ጊዜ አይመረቶ ወአፍጠነ ሰበ ሀዊረ ሀቤሁ ወይቤላ እግዚእነ ኢትቅርብኒ እስመ አሐዲ አረኩ ሀበ አብየ ወአቡክሙ ወአምላኬ ወአምላክክሙ ወትቤሎ ማርያም ረብኑ ወበትርጓሜሁ ሊቅ ብሂል ወመጽአ ኩሎን አንስት እልሃለሁ አህየ ወሰገዳ ቅድሜሁ ወይእተ ጊዜ ኮነ ድልቅልቅ ወፍርሃት አብይ ወሰበርየ ሊቀ ሃራ ዘንተ ምነ አሐዱ እመላእክተ ርእዮ ሀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወንህለ መሰረታተ ሲኦል ብፁዓን እለ ይአምኑ ቦቱ ወይትዔገሡ ሞተ በእንተ ሃይማኖቱ ወአዘዘ ሊቀ ሃራ አሐደ እምወአልያኒሁ ወይቤሎ ሁር ወአምጽእ ጦማረ ዘጽሑፍ ውስቴቱ ዜናሆሙ ለነገሥት ወሶበ አምጻሎቱ ጦማረ ዘጸሐፈ ውስቴቱ ኩሎ ዘርየ ወአስማቲሆሙ ለሃራሁ ወለአግብርቲሁ እልሃለው ምስሌሁ ከመ ይኩን ስማ በዘርየ ወከማሁ ጸሐፈ ጲላጦስ መስፍን ምስለ ጦማረ መጽሐፉ ወፈነወ ሊቀ ሃራ መጽሐፈ መልእክት ሀበ ንጉሠ ሮሜ ጽሒፎ ዜናሁ ለእግዚእነ ኢየሱስ ክርስቶስ ወተወክፋ
ወተወክፍ ረማውያን ወጽር ስምዖ ለጲላጦስ ወለኩሉ ሰብእ ለጽሑፋት አስማትዮም ውስተ መጽሐፍ እስመ ውእቱ ፈነዎሙ ምስለ መልእክቱ ከመ ይኩኑ ስምዓ ወያእክሉ መጠነ 50 ምዕት እደው እምረማውያን ወምጽር ወጸሐፉ ኩሎም በደዊሆም እንዘይከውን ስማ እምአይሁድ ዘአምኑ ወነገሮኒ ለጲላጦስ ኩሎ ዘኮነ ወአንበሩዋ ሮማውያን ለኢት መጽሐፍ መልእክት ውስተ መዛግብተ ጥበብ ወሀገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወፅር ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርድ ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወፃ ዜና ትንሣኤ ውስተ ኩላ ምድረ ኢየሩሳሌም ወምድረ ይሁዳ ወገሊላ ወበይቲ ዘተራከቡ በእግዚእነ ኢየሱስ ክርስቶስ ለክልኤቱ እደው ወእምንቱ ቀሌጳ ወኒቆዲሞስ ወበውስተ ፍኖት ማእከለ ኢየሩሳሌም ወኤማሆስ እንዘ ይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ ወይቤሎሙ እንዘ ይአምርዎ እምንቱ አይቴኑ ተሐውሩ ወምንትኑ ዝነገር ዘትትናገሩ ዋውሱ ወይቤልዎ ንሕነሰ ንፈቅድ ንሁር ለሀገረ ኤማሆስ ወነገርኒ ዘንትናገር በበይናቲነ በእንተ ዘኮነ ውስተ ኢየሩሳሌም ቅድመ ሰሉስ መዋዕል ዋውሳ እግዚእነ ወይቤሎም ምንተ ንውእቱ ወይቤልዎ ንሄሊ ከመ እንግዳ አንተ ውስተ ኢየሩሳሌም እስመ መሃሎ ውስቴታ ብእሲ ዘይብልዎ ክርስቶስ ዘምናዝሬት ወሃሎ ምስሌሁ ኃይለ እግዚአብሔር ወነቢይ ወውእቱ ወያርእ ተአምራተ ወመንክራተ ወአበይተ ወንሕነ ንሄልዮ ከመ ዘንሴፎ ምጽአቶ ወበጊዜ ምጽአቱ እስራኤል ቀኑ ላዕለ ምግባሩ ወረበናት ወሊቃናተ ካህናት ወቀተልዎ ወመጠውዎ ነብሶ ወቀበርዎ ወትማልም ሰሉስ ዕለት እምአመተ ቀብረ ወሆራ እምኔነ እምሃቤነ አንስት ወኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሆርነ ሀበ መቃብር ወረከብነ እየ መላእክተ እምንቱሰ አብሶረነ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር ወጲላጦስ መስፍን ምስለ ሰብኡ ሮማውያን ወፅር ኮኑ ስምዓ በእንተ ትንሣኤሁ ወይቤሉ ከመ እምንትርእይዎ እምድረ ተንሥአ እሙታን ወኢአምኑ አርደ ዘንተ ነገረ ዘኮነ እስከ ሆር ሀበ መቃብር ወኢረከቡ ነገሩ ወረከቡ ወለነገሩ እምነበ ከመ ይቤላሆም አንስት ከማሁ ነገርዎም ሰብ ለጲላጦስ ወአድርእዩ ማኅበረ መላእክትየ እንዘ ይቀድሱ ወይየብቡ ወይብሎሙ እግዚእነ ኢየሱስ ክርስቶስ እፎኑ ኢአምኑ አርድእት ስምዖሙ ለብዙኃን ሕዝብ ወለብዙኃት አንስት እስከ ሆር ሀበ መቃብር ወረከቡ ወለነገር እምደልዎሙ ይትወከፉ ስምዓ ክልኤቱ ወሰለስቱ ደለው በከመ ይቤ መጽሐፍ አንቱምሰ ነገርኩሙኒ ከመ ኮኑ ስምዓ በእንተ ትንሣኤሁ ለኢየሱስ ክርስቶስ ወሰለስቱ ነገድ ወሰለስቱ ልሳን እምንቱ ሮማውያን ወፅር ወዕብራውያን ወእምዝ ይቤሎም ኦ ግዙፋን አልባብ ወርሑቃነ ልቦና ወህጹጻነ ሃይማኖት ኢያንበብክሙኑ ዘተነበዩ ነቢያት በእንተ ክርስቶስ እስመ ሀለወ ይመጽእ ወይነሥእ ሥጋ ሰብ ወይሃምም ወይሰቀል ወይመውት በሥጋሁ ወይትነሣእ እምውስተ መቃብር በሳልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢፈለጠ እምኔሃ ስምዑ ዘከመ ተነበየ በእንቲአሁ ሙሴ እስመ ትሬእይዎ ለሕይወትክሙ ስቁለ ቅድመ አዕይንቲክሙ ወአዲ ቤናሁ ሕይወትክሙ ስቁል
ዲበ ዕፅ ወዳዊት ኒቤ ወወደዩ ሃመተ ውስተ መብልኤ ወአስተዩ ንብያ ለጽምኤ ወአዲቤ ወተካፈሉ አልባስየ ለርእሶሙ ወተዓጸዉ ዲበ አራዝየ ወበእንተ ትንሣኤሁ ለኢየሱስ ክርስቶስ ተንሥአ እግዚእ ወይዘረው ጸድከ ወግየዩ ጸላተከም ቅድመ ገጽከ ወአዲቤ ወተንሥአ እግዚአብሔር ከመ ዘንቅሐ እምነዋ ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ኢሳይያስ ልዑለ ቃሊበ ሐመ ወርኢናሁ ሕማመ ወሐሰስናሁ ወካዕበ ይቤ መጻ ከመ በግዕ ይጸባህ ወይነበበ ቅድመ ዘይቀርጾ ከማሁ ኢከሰተ አፍሁ ወሕማሙ ወይሜጠ ገጸ ለጽፍዓት ወለምራቅ ወጾረ ኃጣውኢነ ሆሴዕ ነቢብ እስመ እስመ እትቀሰፍ ወሐስር ወትቀተል በሰሉስ ዕለት ወትነሣ ዕንባቆም ነቢቤ ወሶብየሂ ቀወም ታድለቀልቅ ምድረ ወአመሂ ነጸረ ይትመሰው አሕዛብ ወይትቀጠቀጡ አድባር እምሃይሎ ወይትመሰው አውግር ዘምዓለም ወፍነቶሂ ዘምዓለም ርኢኩ ሳህሉ ወምሕረቱ ይሃሉ ምስለ ኩለን ክርስቲያን ለዓለም ዓለም አሜን። ትመጽእ ለኰንኖ ምስለ ደሞ ገቦ አይታ አራማጠም ከነፍሴ ደቀቅቦ ኢየሱስ ክርስቶስ ሊያስተማያቶም ለቆርበትከ በበት ወተሰይጦትከ ከመ ገርበላት ሃሌሉያ በሳይለትከ ኢየሱስ አድኅነነ ታግሎ ቅዱሳት ለከ ኢየሱስ ዙፋነ ልብስ ስብሐት ለከ ኢየሱስ ንጉሥ ስብሐት ለከ ኢየሱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና አውደ ዓመትና ባርኸልና ቀድሰልና መገድና ዝቐንዓሉ ዓይነ ልቡናና ዝበርሃሉ ብመንፈሳዊ ዓይንና ናብ ሰማይ ንጥምተሉ ካብ ሞት ግብሪ ናብ ሕያው ግብሪ ንትንስኣሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን መግብና ለማሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ልናኸ ደንግል ኢኸ ብስጋኸ እውን ደንግል ኢኸ ወደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኮም ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወልድ ኢየሱስ ክርስቶስ መንታና ምሕረት ለምነልና ወተንሥአ እግዚአብሔር ከመ ዘንቃሕ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ወተንሥአ እግዚአብሔር ከመ ዘንቃሕ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ተንሥአ እግዚአብሔር
ወከመ ኃያል ወህዳገ ወይን ወቀተለት ሆሮ በድሬሁ እግዚአብሔር ከመ ዘንቃንዋ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ እግዚአብሔር ከመ ዘንቃምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ተንሥአ እግዚአብሔር ከመ ዘንቃህምዋ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ወማርቆስ ሉቃስ
ለወደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ግዜ መሓረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እንብረልና ዓይነ ልብናና ብርሃልና ብሰማያት ትነብር ኣቦና ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ብሰማይ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና ዘለዎም ከምዝሓደግና ሎም በደልና በሳና እንድግልና ካብ ኩሉ ክፋ ድሕነና እምበርና ፈተና ይተእትወና መንግሥትን ሓይልን ክብርን ዘለዓለም አዴና ስግድ ማርያም ብናይ ቅዱስ ገብርኤል መላእ ሰላምታ ሰላም ለክለኹ ሕሊና ላኽ ድንግል ኢኺ ምስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኻባን ትብርስ ኢኺ ፍለማህፀንኩም ብርኺ ወምለተፀጋ እግዚአብሔር ምሳኺ ወምዝትደስ ይበልበልኪ ዓድያትና ገና ክትወድኽ ኢየሱስ ክርስቶስ ምንታና መዓዝ ለመደና ነዋ ወንጌለ መንግሥትን ጽድቁን ተበስር ዘወፈየኒ ወፍየካ ኣለኹ እየ ዲያቆን ሰማያት ቀሪባ ያሞ መኑ ተነሶ ጳውሎጆች ርእሰ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁጥሪ 1 ክሳብ 20 ድሕሪ ሰንበት ለይቲ ናብ ተቐዳመይቲ መዓልቲ ናይ ሰሙን ዘውግሕ ማርያም መግደላዊትን ማርያም ተኸላኢትን መቓብሩ ክርእያ መጻ እንሆ መልኣክ እግዚኣብሔር ካብ ሰማይ ወረደ እሞ ዓብዪ ምንቅጥቃጥ ምድሪ ኮነ። ቅርብ ኢሉ ከዓ ነቲ እምኒ አንካራሪኡ ኣብ ልዕሊኡ ተቐመጠ። ትርኢቱ ከም መብረቕ ዘንፀባርቕ ክዳኑ ድማ ከም በረድ ጻዕዳ ነበረ። እቶም ሓለውቲ መቓብር ድማ ፈሪሆም አንቀጥቀጡ፣ ከም ዝመቱ እውን ኮኑ። እቲ መልኣክ ድማ መሊሱ ነተን ኣንስቲ ንስኻትክን ነቲ ዝተሰቕለ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሃ፣ ኣብዚ የለን ከምቲ ዝበለተን እዩ። ንሕና ነታ ጎይታ ተነቢሩላ ዝነበረ ስፍራ ርእያ ቀልጢፍክን ከይድክን ከዓ ካብ ሞታት ከም ዝተንስአ ንደቀ መዛሙርቱ ንገርኦም፣ እንሆ ንሱ ኣብ ገሊላ ክቅድመኩም እዩ፣ ኣብኡ ድማ ክትሪእዎ ኢኹም፣ እንሆ ነጊረክን ኣለኹ በለን። ንሳተን ከዓ ካብቲ መቃብር ብፍርሃትን ብዓብዪ ተሓጓስን ቀልጢፈን ወፃ ንደቀ መዛሙርቱ ከበስረኦም እውን ጎየያ። እንሆ ከዓ ኢየሱስ ሰላም ንዓኻትክን ይኹን እናበለ ተጓነፈን። ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ። ኢየሱስ ኣይትፍራ፣ ኪዳን ኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክሪእኑ እዮም በለን። ንሳተን ምስ ከዳ እንሆ ገሊኣቶም ካብቶም ወተሃደራት ናብታ ከተማ ኣትዮም እቲ ዝኾነ ኩሉ ንሊቃነ ካህናት ነገርዎም። ንሳቶም ድማ ምሶም ሽማግለታት ተኣኪቦም መኸሩ። ብዙሕ ገንዘብ ወሲዶም ከዓ ነቶም ወተሃደራት ሃብዎም። ንሕና ደቂስና ከለና ደቀ መዛሙርቲ ብለይቲ መፂኦም ሰሪቖም ኢልኩም ንገሩ፣ እዚ ነገር እዚ ኣብቲ ሽም ኣሕዛብ እንተተሰምዐ ንሕና ከነረድኦ ኢና፣ ንኣኻትኩም ድማ ከምዘየሸግረኩም ክንገብር ኢና ከዓ በልዎም። ንሳቶም ድማ ገንዘቡ ተቐቢሎም ከምቲ ዝተነግርዎ ገበሩ። እዚ ነገር እዚ ክሳዕ ሎሚ ኣብ ኣይሁድ ይዝንተሎ። እቶም 11 ደቀ መዛሙርቲ ድማ ናብቲ ኢየሱስ ዝነገሮም እምባ ገሊላ ኸዱ። ምስ ረኣይዎ ከዓ ሰገድሉ። ገሊኦም ግና ተጠራጠሩ። ኢየሱስ ከዓ ቅርብ ኢሉ ስልጣን ሰማይን ምድርን ኩሉ ተዋሂብኒ ኣሎ እምበኣር ኪዱ እሞ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን ንኣጥመቅኩሞም ደቀ መዛሙርተይ ግበርዎም፣ ከምኡውን ዝኣዘዝክኹም ኩሉ ክሕልው መሃርዎም። እንሆ ኣነ ድማ ክሳዕ መወዳእቲ ዓለም ኩሉ መዓልቲ ምሳኻትኩም እየ እናበለ ተዛረቦም። ሰማይን ምድርን ክሓልፍ እዩ፣ ቃለይ ግናይ ክሓልፍን ይበለ ጎይታን ደቀ መዛሙርቱ ንኣምን ቃል ቅዱስ ወንጌል። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 16 ካብ ፍቕዲ 1 ክሳብ 20 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ስጋ ኢየሱስ ክቐብኣ ምኡስ ሽቶ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ። ንሕድሕደን ከዓ ነቲ እምኒ ካብቲ ኣፍ መቃብር መን ክግልብፀልና እዩ ይበሃሃላ ነበራ።
اتمن عزي قزيف نبرمو نلعل بلن انت تمتا تقلبي رأيو نابت مقابر آتين كا سعدا خدان اتخدن بصحي اوغن يمان تقميطو مسرعيا ازين سنبدا نسقنا ايتسنبدا نسخات كنسي نتزتسقل يسوس نازراوي اخنت دليا زلخن تنسيو ابزيلون تابع زنبر وبتا انها سلازي كدا ندق مزامرتن بيتروسن ناب غليلا قدمكم يو كم تزبلكم كا ابو خطريو ايخم الكن نغرهم بلن رعرع رعدن سنبادن حزوون نبرمو كابتا مقابر وصيان هذا ما فريهن سلازن براخا نحد كوي نغران بتقدامي معالتي نايسومون نغو مستنسا نتاشوعاتا غانن زوص الله مريم مغدلاويت قدم ترايا نسا دما خيدانتهم مسوز نبرو كبخيون كوغيون كلو رأي نغرتهم نساتهم غنا يسوع هياو مخانون نعا خمس ترايان سمعهم اي امنون دحرزي يسوع نخلت خابتهم ناب هاجر سب كخدو خلو امن خال ملكع ترايهم نساتهم كاتمليسهم نتهم كالوت نغروهم انت خونه نعاتاتهم ونا يامن ومن انه نتهم عسرت وحده ما ادي تقميتهم كلو ترايهم نتهم مستنسئ زرأيو اي امنو من نبرمو بزي مئمانهم تردبو من زلفهم كم اون كم زون بلوم ناب كل عالم كيدو نبزل فترات كا وانجيل سبخو اتزا امنن تتمكن كدحنيو اتزي امن غنا كخننيو نتوم زامنو اذا ملكت كبوك كسعبوم يو بسمي اغانن تخوصيو بحدش قانقا خزاربو اتمان كحزو زقتل انتستيو كتو ايكو غود امنيو اداوم اب حمامات كنبرو نساتهم ون كحويهم ويتانا ኢየሱስ ነዝም استزاربوم ናብ ሰማይ ዓረገ ኣብ የማን ኣምላኽ ውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታኻ መስኣቶም يعي ነቲ ቃል ውን በቲ ዘሰነዮ ተኣምራት የጽንዖ ነበረ እትሰምዕ እዝኒ ዘላቶ ይስማዕ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሉቃስ ምዕራፍ 24 ፍቅዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለውኦ ሽቱ ሒዘን አንጊሄን ናብ መቃብር ከዳ እቲ እምኒ ከዓ ካብቲ መቃብር አንከራሪኡ ረኸብኦ ኣብኡ ኣትየን ግና ስጋ ጎይታና ኢየሱስ ክርስቶስ ኣይረኸባን ብዛዕባ እዚ ክግረማ ከለዋ ከዓ እንሆ ዘንፀባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሄን ገጸና ምድሪ ምስ ኣድነና ከዓ ንሳቶም ከምዚ በልወን ንምንታይ ከ ነቲ ህያው ምስ ምዉታት ትደሊኦ ኣለኽን ንሱስ ተንስኡ እዩ ኣብዚ የሎን እቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ እውን ክትንስእን ግዲ እዩ ኢሉ ዝነገረክን ዘክርኦ ነቲ ቃል ድማ ዘከርኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገራኦም እተን እዚን ሃዋርያት ዝነገራ ድማ ማርያም መግደላዊት ዮሃናን ማርያም ኣደ ያዕቆብን እየን ምስኣተን ውን ካልኦት ኣንስቲ ነበራ እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ስለ ዝተረኣዮም ኣይኣመንዎንን ጴጥሮስ ግና ተንሲኡ ናብቲ መቃብር ጎየ ድንን ኢሉ እንተጠመተ ከዓ እቲ መግነዝ በይኑ ተነቢሩ ረአየ በቲ ዝኾነ ከዓ እናተገረመ ናብ ቤቱ ተመልሰ ሓንቲ ቃል ካብ ኦሪት ወይ ካብ ነቢያት ካብ ተሓልፍ ሰማይን ምድርን ክሓልፍ ይቐልል በለ ጎይታን ደቀ መዛሙርቱ
ሃሌሉያ ለወልድ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ሃሌሉያ ወለመንፈስ ቅዱስ ቀዳሜ ዜማ ቀዳሜ ዜማ ግበሮ ባለ ግበሩ በዓለ በትፍስሕት በትፍስሕት እስከ አቅርንቲሁ ለምስዋዕ እስከ አቅርንቲሁ ለምስዋዕ ዛቲ ፋሲካ ዛቲ ፋሲካ ቀዳሚት ሕግ ቀዳሚት ሕግ በዓለ
ሃሌሉያ ላብ ሃሌሉያ ላብ ሃሌ ሉያ ለወልድ ሉያ ለወልድ ሃሌሉያ ሃሌሉያ ወለመንፈስ ወለመንፈስ ቅዱስ ቅዱስ ይገብሩ ባለ ይገብሩ ባለ ሰማያት ሰማያት ይገብሩ ባለ ይገብሩ ባለ ደመናት ደመናት ወምድርኒ ወምድርኒ ትገብር ፋሲካ ትገብር ፋሲካ አጺባ በደመ ክርስቶስ ተሐጺባ በደመ ሎያ ለአብ ሎያ ሃሌሉያ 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 ዮም ፍስሐ ኮነ ዮም ፍስሐ
ፍስሃ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ዋክበራ እምኩሎን መዋዕል አላላ አማን ተንሥአ እምነ ሙታን ዮም ቀደሳ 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 እምኩሎን
ደሰ ቀደሳ ወአክበራ እምኩሎን መዋ ል አልዓላ አማን ተንሥአ እምኔነ ሙታን
ተንሥእ
እምነሙታን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ቅድሳ ዋግበራ ኩሎን በዋዕል አልዓላ አንባ ማነ ተንሥአ እምነ ሙታን ቀደሳ ዋግበራ ኩሎን ቀደሳ ዋግበራ ኩሎን ዋዕል ኩሎን መዋዕል አልዓላ አማን በአማን ተንሥአ እምነ ሙታን ዮሜ
ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታነ ቀደሳ ዋገራ እምኩሎነ መዋዕለ አላ አማነ ተንሥአ እምነ ሙታን ትንሣኤ
Yeah.
ብርሃነ
ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ
ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ትንሣኤ ነዞም ዝአመና ትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ
ተንወልና ኣብ ልዕልየና ብርሃንካ በንወልና ሃሌ ሃሌሉያ ሃሌ ሃሌሉያ ወሰላም ለለ አሜን አለ
ረፍተ ዚአ ሰርዓን ለነ ሰንበተ ረፍተ ዚአ
ፍስሐ ወሰላም ለኢላመን ፍስሐ ወሰላም ለኢላመን ፍስሐ ወሰላም ለኢላመን ሰላለነ ዘንበተ ለይረፍተ ዚአከ ሰላለነ ዘንበተ ለይረፍተ ዚአከ ፍስሐ ወሰላም ለኢላመን ፍስሐ ወሰላም ለኢላመን ፍስሐ ለኢላመን ፍስሐ ሰላም ለኢላመን ማረነ ወይሳለነ ለኢረፍተ ዚአነ ፍስሐ ወሰላም ለኢላመን ولا
سالي برنسي أنا لا تجزينا سالي برنسي يا لا في خسارة وسلام لا إله منه Hallelujah. Mariam فإنها وأمر لا يجرينا صالح أنت عنه عرنا ويسع لنا يا زاري لا وسلام لا إله ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መንፈሰ መስቀሉ ሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያህሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ
ሞታነ አመሳ
ጎይታ ንዓኻ ኩሉ ዝፈጠርካ ንዘይትርአ ኣምላኽ ነፍስና ንገዛእልካ ኣለና ንኩሉ ጥበብ ሓያል ዝኾንካ ጎይታ ናይ ንጎሆ ምስጋና ንወፌልካ ኣለና በዓል ብዙሕ ምሕረት ኣምላኽ ነፍሲ ዝፈጠርካ ንነፍሲ ፈጠርካ ነፍስግናካ ኣለና ቅድሚ ምፍጣር ዓለም ካብ ኣብ ምስ ወለድካ ኣብ ቅዱሳኑ ዛዕርፍ ናይ ብሕቱ ቃል ኢኻ ነስኻ ከዓ ብዘይቋርጥ ምስጋና ባህሎቕ ሰራዊት መላእክትን እትምስገን ኢኻ ብኢዚ ተፈጠርካ ህዋ ዝፈጠርካ ንጹህን ቅዱስን ዘይትመርምር ናይ ምስጋና ምስጢር ጥበብ ንገርካና መምህር ንስኻ ኢኻ ዘይጠፍእ ብርሃን እውን ኣተስፋኻና ምስጋናን ክብርን ንጽህናን ቅድስናን ንሕና ንኣምላኽካ ናባኻ ነቕርብ ኣለና ህዝቢ ከዓ ንዓኻ ይመስግኑ God, the light you are, the source of life, the fount of knowledge, the giver of grace from the perfect degree, the maker of the soul, the giver of good, the giver of the Holy Spirit, the treasure of wisdom, the helper, the teacher of saints, the foundation of the world. We accept the prayers of who accept the prayers of the holy ones. We glorify you, O the only begotten Son, the firstborn Word of the Father. You have granted your universal grace to us who call upon you. O pure and blameless Father, with you are the treasure of which most and not do not corrupt, and which you give to them who trust upon you in all their thoughts. You made the angels desire to visit the light which was before the world, and you are our unchangeable guardian. Through your Father pleasure you have enlightened us. Oh, we who had valued darkness, we whom have brought from the darkness into the light, granted us life after death and freedom from the slavery. By your cross you have brought us near to your Father in heaven. By the gospel you have led us, and by the prophets you have comforted us, we whom you have brought near. O God, give us light. We praise you, our God, what with ceaseless thanksgiving we may say that we are your servants, and the people praise you.
ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ዘላለም መንግሥትኻ ዝምስጋናሲ ንሳልሳይ ግዜ ካብ ኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንበር ፍርሓትን የመስግነካ ኣሎ ኦ ኩሉ ነፍሲ ወርሖ ኩሎም ዘብሳን ጻድቃን ባዕኻ ጸኒዖም ነብሩ መናፍስቲ ዘምጽኦም ውሓት ኣባላት ካባና ዘዳኻ ካብ ጥፋት ወደብ ይወት ዝኾንካና ንስኻኻ ናብቲ ናይ ለም ተስፋ ምድሓን ዘለዎ ጾጌም የጉን ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽር ማእሰር ዘለኻ ምሳቶም እትነብር ካብ ማእሰርቲ ሞ ዝፈታሕኻና መሳኺንን ዘኽዮን ዝናዞም ነቶም ጻሞው ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሓዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምእንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉና እሽትን ዓበይትን ንመመሓደርን ንህዝቡን ንጓሳን ንመጓሲኦም በመረትካ ሓድሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሳዕን ንውሉድ ወለዶን ዘይውዳን ዘለዓለም ዓለም ዘእያሃ ልቅ ለዓለም ጸጋ እግዚአብሔር ያሉ ለአምላክ ልብክ ሊናልብክ እግዚአብሔር ኣብ ወሃበ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ቅድሚ ዓለም ጀሚሩ ዝነበረ ብርሃን ንዓለም ዝፈጠረ ናብ ሂወት ዝመርሕ ዘይሓልፍ ደስታ ዝህብ ካብ መዕንቀፍ ጸልማ ዘውፃኻና ዘይርከብ ብርሃንካ ጸጎኻና ነቶም በኣኻና እመን ካብ ማእሰር ተፈቲሕኻ በእምነት ከለልካና ብኩሉ ሰዓት ካብ ኣገልገልቱ ዘይርሕቕ ምስቶም ምስኣቶም ዝነብር ነታ ብምፍራህን ብምርዓድን ትልምኖ ነፍሲ ዘይንዕ ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፈቓዱ ይሂበና ብዘይምጥርጣር ክንጽውዖ ከለና ኸዓ ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦ ጐይታ
ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኽና ኣሎና ናባኻ ድማ ዘየቋርፅ ቃል ሃበና ኦ ጎይታ ንሕና ህዝብኻ ነገር ጎይታ ኢየሱስ ክርስቶስ ፍሉይ ልመናና ስምዓና ንዓበሳት ቃል ንስውራት ምርኩስ ንእጉራት ብርሃን ንሃንካሳት እግሪ ንልምፃት መፅሒ ምሕማም ዝተታሃዙ መሕየዊ ንፀማም ትፈወስ በንካ እዩ ንሞት ዘለፎ ትምህርቲ ኣሳቐረ ብርሃን ዘፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ ብህዱእ ፍቱ ንኩሉ ስልማት ዓለም ዝፈጠረ ሰብ ምድሓን ተወሊድካ ንኩሉ ተግለፅካ ንነፍሲ ዝመለስካያ ንሳ ኢኻ ብዘይ ዘድልዮ ኣቐዲምካ ሓሊኻ ንመላእክቲ ዝፈጠርካ ኣቦ ኩሉ ንስልማት ዓለም ዝፈጠርካያ ካብ ቅድም ዝነበረ ጥበብን ኣእምሮን ካብ ኣቦ ናብዚ ዓለም እዚ ተላእኸ እዚ ህሊና እዚ ዘይፈርስን ዘይምርመርን ዘይርአ መንፈስ እዩ ዝበሰርካና ንስኻ ምስጉን ኢኻ ስምካ ኸምን ስምካ እውን መስተንክር እዩ ኦ ጎይታ ምንቲ ዝንህና We offer threefold holy glory, who you have given us, your unestimable faith, enabling us to break the bonds of death. You created the upright minds of those who believe in you, that you may be called gods among men. You have granted us to tread down all the powers of the enemy through the Spirit, so that we may lose that which could not be loosed. You have made effectual for us love towards your Father and made reconciliation between us and him. O Lord, hear those who petition you, hear those who petition you, O Lord. Let us not who petition you fall into sin, but vindicate us against our enemy. Our accusers grant us continuous prayer that we may be kept from being swallowed up by the enemy. O eternal King, hear, comfort the widows, accept the orphans, purify the unclean. Through your mercy, grant wisdom to the foolish, restore the lost, save the prisoners, and be refuge to all of us. For yours is the blessed kingdom, O Lord our God. እስመ ለከ እግዚኦ አምላክነ መንግሥት ጸጋሁ ለእግዚአብሔር ያሉ ምስሌክሙ ምስለ መንፈስከ ኩትዎ ለአምላክነ መድሓን ነብስናን ዝኾንካን ዘይትልወጥ ንኣኻ ንኣ መሰረት ጥበባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ሕልና ርሒቃ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ተወፈየ ናይ ሰብ መስቀል ወድኻ ድሓንካዮ ብዘይጠፍቃ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈ ደለኻዮ መትወድኻ እውን ተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና
ንሴብሐከ እግዚኦ ንወድሰከ እግዚኦ ዘወትረ ይሴብሑ ስብሐተ ማሕሌት ዘሊቃነ መላእክት ኢየሩሞን በለፍረት ውዳሴ ስብሐት አኮቴት አጋእዝ በመሐሌ ይሴብሑከ እግዚኦ ዘፈነወከ ምክረከ ዚአከ ቃለ ዚአከ ጥበበ ዚአከ ህዋጼ ዘሃሎ ምስሌከ እምቅድመ ዓለም እንበለ ይትገበር ዘይተገብረ ቃ ዘተርእየ በስጋ ለመድኃኒተ ትዝምደ ሰብ ወልድከ ወፍቁርከ እግዚእነ ኢየሱስ ዘአግዓዘነ እምአርዑተ ኃጢአት በእንተ ዝንቱ ንግብርቲከ ንወድሰከ ኣብ ሂወት ጎይታ ንዓኻ ካብ ውሽጢ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዘቕርቦም ዝረድኦምን ነቶም ኣብ ረረጋ ሓጢኣት ተዋሒጦም ዝሳቀዩ መድሓኒን ጥሙያት ዝሓሊ ንጉፍዓት ዝብቅለሎም ዓርኪ ምእመናንን ጻድቃን ዝምስክረሎምን ንጹሓን መህደሪኦም ብጽድቂ ንጸውዖ ሰማዒ ንመበለት ከዳኒን ዘኽተማ ዝኣሊ ነታ ምዕራፍ ምስጋና ሃይማኖት ጉባኤ መንፈስ ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ ምርኣይ ዝህብ ዘይሁብ መርሃቶአ ለቤተ ክርስቲያን ዘተከላቲ ምዕራፈ ስብሐተ ሃይማኖት ጉባኤ መንፈስ ሃብተ ጸጋ ወኃይል ለከ ዘንውየድስ ወኢነዓር ለዝሉሁ በአልባቢነ ናሰማስል አምሳለ መንግሥት ከቦቱ በእንቲአ ወበእንተ ፍቁር ወልድከ እግዚእነ ኢየሱስ ዘውእቱ ለከ ስብሐት ወኢዝ ለዓለመ ዓለም አሜን። አሜን ይበሉ መላእክተ ሰማይ በኪዳነ ቃሉ በስሉስ አካሉ በቅድስተ ክርስቲያኑ በማርያሙ በሥጋ ወደሙ በአማን ስሙ በማይታበል ቃሉ ሰማይን ዘርግሐ ምድር ገብርኤ በረሃም ለውጤቱን ለአኸልና ስመ ክርስቶስ ለአኸልና
أكون ነገር ይሰውረና ለዓለም ዝኣክል በረኽቱ ዝኣዘልና ብትንሳኤ በዘና እስከ ብርሃን መስቀሉ ሰነብፅሐና ዝሓመሙ እዚኣ ይፈውሰና ህፃናት ይበልና ወላዳ ንሓለወና ኣብ ቤት ማእሰርቲ ኣብ ሽግግር ናብ መከራ ናብ ስቃይ ኣብ ደዌ ሕማም ዘሎ ንኩሎም መርበሎም ኣብ በረኻ ኣብ ጫካ ኣብ ምድረ በዳ ኣብ የብሲ ዝዓርፉ ነፍሳቶ ኩሎም ዘክሰን ሰባት ኣብቲ ኤርትራ ንሃገርና ኤርትራ ዛቲ ሃገር ኣሜሪካ ኣብ በረኽቱ ልኦት ይዓደለና ኣብ ሰማያት تدبر عقونا በደሎም ከምዝሓለግና በደልና ንመሰለን ተገልና ካብኡ ኣድሕነና ፈተና ኣይተትወና መንግስቲ ዘለዓለም ናትካ ይማእምየን ናይ ቅዱስ ገብርኤል መልኣክ ሰላምታ ሰላም ለክለዎ ናስደንግሽኸይድ ስጋኽን ድንግስቲ እግዚአብሔር ተውሳዊ ሰራዊት ሰላም ለክለዎ ንስኺ ካብ ኣንስቲ ብርክቲ ኢኺ ረኸርሶም ተዘጋ እግዚአብሔር ወብስት ደስ በልከ ኃጢአትና ውሰድ ናፈቆር ባድኸ ኢየሱስ ክርስቶስ ምንታና ምሕረት ለምን ክርስቶስ ንስኣትኩም ክንመን ድሓር ከነሳልሞን እዚ ንቦ ኣምላክን መድሓኒት ኢየሱስ ክርስቶስ ክናሊከ ከናሰራይ ኃጢአት ደምሳሲ ኣበሳ ወልዱ ለምክሳት የብርሃን ስልጣን ዝውሃቦ አንቱም አበዌ ካህናት አበዌ ዲያቆናት አግብር ሃይማኖት አድጎ ጻና ደረግ መጽኩን ፍትሐን ወነጻ ረሲን ረሲኩም ኩንድልወን መንግስተ ሰማያት እግዚኦ ማረን ነፍሰ አሰት ጊዜ በእንተ እግዝእትነ ማርያም ንበን ዓሰርተ ክልተ ጊዜ እግዚኦ መሐረነ ክርስቶስ መስቀል መምሰል ሲነኸን ማሰብ ክርስቶስ ታከም ሳልሞ ክርስቶስ አምስ መስቀል ኩላና ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሚእዜሰ ይኩን ፍስሐ ወሰላም ራይ ድሓር ኣብ መወዳእታ ኢና ከነሳልም ከምቲ ልሙድ ንቅፅል ኢና ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተህን ወይወዎ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፋሲክ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደመ ሰማይ ወትትሐሰይ ምድር አድባር ወአውግር ወኩሉ ጸወ ገዳም ወዮምሰ አባይ በሰማያት ትገብር ፋሲካ ታጺባ በደመ ክርስቶስ
ሎያ ሰማይ ይትፌሳህ ሰማይ ታሰይ ምድር ወትታሰይ ምድር ወይንፍዑ ቀርነ መሰረታተ ምድር ወይንፍዑ ቀርነ መሰረታተ በደመ ክርስቶስ ወይ ወውኡ ወይ ወውኡ አድባር ወአውግር አድባር ወአውግር ወኩሉ ዕፀ ወገዳም ወኩሉ ዕፀ ወገዳም ወዮምሰ ፍስሐ አባይ ፍስሐ ሰማያት በሰማያት ወምድርኒ ትገብር ፋሲካ ትገብር ፋሲካ ተሃጢባ ክርስቶስ በደመ ክርስቶስ ወይ ወውኡ
አድባር ወአውግር ወኩሉ እፀወ ገዳም ወዮም ሰአባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ ወይወዎ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ፋሲካ አስኬባ
Christos
ሲባ
ትገብር ፋሲካ ተሐሲባ በደመ ክርስቶስ ትገብር ፋሲካ ወምድርኒ ትገብር ፋሲካ ተሐሲባ ተሐሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ተሐሲባ በደመ ክርስቶስ ተሐሲባ በደመ ተሐሲባ በደመ ክርስቶስ ተሐሲባ በደመ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ
ደመ ክርስቶስ ጺባ በደመ ጺባ በደመ ክርስቶስ ጺባ በደመ ወምድርኒ ትገብር ፋሲካ ወምድርኒ ትገብር ሴባ በደመ ክርስቶስ ሴባ በደመ ሴባ በደመ ክርስቶስ ሴባ በደመ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ሴባ በደመ ክርስቶስ ሴባ በደመ ሴባ በደመ ክርስቶስ ሴባ በደመ ክርስቶስ ወምድርኒ ትገብር
تكبر فاسقا ومدهني تكبر فاسقا تحسبا بدم القدس تحسبا بدم القدس بدم القدس بدم القدس ومدهني تكبر فاسقا ومدهني تكبر فاسقا تحسبا بدم كريستوس تحسبا بدم كريستوس تحسبا بدم كريستوس تحسبا بدم كريستوس ومدهني تكبر فاسقا ومدهني تكبر فاسقا تحسبا بدم كريستوس تحسبا بدم كريستوس تحسبا بدم كريستوس تحسبا بدم هلي ودينا لنا سما ودها أدوار وأوقر وكل سوى قدا ويوم عباي بسها بسم حياة تحسبا بدم كريستوس تسالك እግዚኦ ምድረከ ሃሌሉያ ፍጹመ ንጉሠ ኮነ
ነነዎ አይሆንም ተካፈሉ አልባሴዎ ሀራሰ ገራት ወቆሪተዎ ርእሶ ገብረ በሰንበት ሰላመ ይጸው ለነገሥ ለአሕዛብ ወለባሕውርት ሰላመ ይሰጎ እግዚኦ ሳህለ ሃሌሉያ ሰላም ሰላም ለወልድ ወሰላም መንፈስ ቅዱስ ያሎ አይከለክሙ إلنا دينا ማህሌት መላእክት ይስተቀበለ ማህሌትና ዕጣንና መስዋዕትና እግዚአብሔር ቀበለልና በትንሣኤ ቤዘን አምላክ ሕሙማት ፈወሰልና ህዝብና እናዘልና ቁስል መንፈስ ይልአኽና ህፃናት ዕቤልና ዘለና ኣብ ሰላም ብፍቕሪ ብሓድነት ጌር ሓሎና እስከ ብርሃን መስቀል ሰላም ፀሓና ዝተቐደሰ ተባርኸ ትንሣኤ ወለና ኣምላኽ ንዓለም ዝኣክል በረኸቱ ርእየቱ ዓድለና ዓሱም ነገር ሰወለና ኩልናሓት ወት ዓርቐና ኣምላኽ ኣቡነ ዘበሰማያት
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከመ ንሕነኒ ዘአብስ ኢታብአነ እግዚኦ እስመ ሱተአነ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እም እግዚአብሔር ሰላም ለኪ ብሩክት አንቲ እማንሱ ወርያ ክርስቶስ ሲቶም ተረጋ እግዚአብሔር ተሻአግ ወጸልይ ወሰንቻን ወደ ኢየሱስ ክርስቶስ ታወነ ብሩክ ተደረና አምላክ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ አብዝ ልቦና ዝኹን ምን ትገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምእንቲ ምሕረት ምእንቲ ክትረክብ ስርየት ሓጢኣት ለምን ከምቲ ምእንታኻ ነቲ ምእንታኻ ዝጽልን ዘቕርብን ካህና ይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜት ኢኻ ብሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያንን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ መርዓዊ ኣብ ዝመፆ ግዜ ሕፁይትን መርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብ ካብኡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ዶምን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ዶምን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እያ ምድሪ ዝኣሰርካዮ ኣብ ሰማይ ዝተኣትወ ዝፈትሐ ኸውን እያ ምድሪ ዝኣሰርካዮ ድማ ኣብ ሰማይ ዝተኣስረ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑን ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ሰረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና ንግበረና ንኩሉ ዝብኻን ፍትሓዮም ሓጢኣተኛን ዝኾንኩ ንዓይን ኣገልጋሊ ኢኻን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፁዓን ጳጳሳትና ኣባ መቃርዮስ ኣባ ሲኖዳኻ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንመራሕቲ ሃገርን ንመመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን
أبزا قدس بيت كريستيان قيمهم زلون زبخا كلهم ذكر بإمنة كرسوس أصنعيهم زعرفوا أبوتاتنا نادياتنا نحواتنا نحتنا كلهم سماعتات يرتلان نبسهم مس أبراهام يساقن يعقوبنا نبرلنا أنا ون كاب كل بدل المرجمن كاب كحدتن كاب حسيخا من محل مغازنا دحننا بحدتن مرختن مسكحتن لوت هاي مرتن مسارماويان كم مصمبارا دحننا او غويتا ጥበብን ሓይልን ልብን መስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከመ ንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ ንግረና አበሳነ ወጌጋየነ መጃኬት መንግሥት ኃይል ወስልጣን ኢየሱስ ክርስቶስ بسم عابن ولدن منفس قدسن حدا أملاك منفس قدس بقى خاب سمايات وردو نزم مسوات زطل لله قدس الله زعلت يا خندي تفريات اسعد يا خندي تسدمم يا سلام እግዚአብሔር مساين مسكلكم من تخلو بصمنا بفرحاتن قومن صليون መስቀል ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በስንዱናት ለዘተንሥአ እሙታን ሃሌሉያ ዮሴፍ ወኒቆዲሞስ ኢየሱስ በስንዱናት ለዘተንሥአ እሙታን አንዴ ቶማስ በወርቅ ዘውሴታ መናህቁ በደም ሰማያት ሰማያት ለኩሉ ዓለም
ጎይታ ነዚ ቁርባን እዚ ንኣኻን ዘቕርቡ ምንቶም ዘምፅን ዘክርም ኩሎም ኣብ ሰማያ ዘሎ ዓስቦም ሃቦም ዝበለፀን ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ፃድቕን መስዋእቲ ኣቦና ኣብርሃም ካብታ መለት ክሰንተን ከም ተቐበልካ ከምኡ ብዙሕን ውሕድን ሕቡእን ግዲ ናይ ባረትካ ምሃም ተቐበል ኣባይቶም ነትካ ምላክ ቅዱስም ካብ ምድር ከም ዘከሩ ኣብ ሰማያት ዘሎ መንግስትኻ ዘከርም በዙ ንዘለዓለመ ዓለም ኣይትሕደጎ ጎይታ ገፅካ ደለኹ ናትካ ገጽ ደለኹ መገጽካ ሃባይ ትምለስ ቆጢዕኻ ድማ ካብ ባሪኻ ይትፍለረዳ ኣኹነ ናይ ትግደፈና ኣምላኸይን መድሓኒን ካብ መሸለላ ይትብለኒ ኣውሎጊዮስ ርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓልማመንጠና ላቲነና ኣሜን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ህዝብኻ ምን ትኸውን ብሓቂ ብየማንካ በቢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን አሜን። አሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር ኣምላኽና ኣብ በረኻ ቅርባን ኣቤል ዝተቐበልካ ናብ ውሽጢ መርከብ ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያ መባእን ቁርባንን ተቐበል በጃ ሓጢኣት ይኹን በዚ ዓለም ዝመፅን ሰናይ ዋጋ ፍደዮ ሎምን ኩሉ ሰዕን ንዘለዓለም ዓለም አሜን። እግዚአብሔር ጓሳዩ ዝጎለኒ የለን ኣብ ለመሻኻ የውዕለኒ ናብ ዝዓረፍሉ ማይ መርሓኒ ንሱ ነፍሰይዳ ምእንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ ብሩባሩባ ድነሞት እኳ ተኸድኩ ንስኻ መሳይኻ እሞ ክፉ ኣይፈርህን እየ ንስኻ ቅልብፅላተይ ማዕድ ሰርኣለይ ርእሰይ ብዘቲ ተለኽዮ ጽዋይ መሊኻ ጅርባ ኣሎ ብሓቂ ሳህልን ምሕረት ኩል ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ይኹን ሎምን ኩሉ ሳዕን ንዘለዓለም ዓለም አሜን አሜን። እግዚአብሔር ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ነገልና ምፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓት ንህይወት ነብስናን ስጋናን መንፈስናን ዕርጉን ፈውስን ይኹን ኣብ ወልዲ መንፈስ ቅዱስ ምስጋና ዮም እሞ ወይኒ ደስታን ሓጎስን ምላን ሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጳራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናንዕን መንጽህን ዝኾነ ጳራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሰዕን ንዘለዓለም ዓለም አሜን። ኣቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዴቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ንዕለት እንጀራና ዝበደሉና በደሎም ከዝሓደናሎም በደልና በሳና ንሕደገልና ካብ ኩሉ ክፋድና እምበር ፈተና ይእትወና መንግስትን ሓይልን ክብርን ዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልና ኸይድንግል ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስቲ ፍርኽቲ ኢኺ ፍርኽቲ ስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስይ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣበይ ቀሲ ብቅዱስ ጸሎትካ ዘክረኒ
ስመር እግዚኦ ከመታደነኒ ጎይታ ከተደነኒ ንስመር ጎይታ ንከተደነኒ ንስመር ጎይታ ንከተደነኒ ንስመር ሓንሳብ ኣብዘት ዘለናዮ በፍርሃት እግዚአብሔር ደው ንበል አሐዱ ውእቱ መንፈስ ቅዱስ አማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ እግዚአብሔር ኩልክሙ አሕዛብ ኩሎሙ ሕዝብ እስመ ጸንዐት ምሕረቱ ላዕሌነ ለእግዚአብሔር ይቤሎ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እዝየኒ ወዘልፈኒ የኒ ወዘልፈኒ ዓለም ዓለም አሜን ሃሌሉያ ዓለም ዓለም አሜን ሃሌሉያ ተሳሃለነ ለኩሉ
ክሙ መንፈስከ አኮቱ ለገባርየ ስናያት ላም እልየነ እግዚአብሔር መሃሪ ሰናይ ነገር ንዝገበረና ይቅረብሃል እግዚአብሔር አቦነ ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ለና ሰዊርናን ረድኢናን ሓሊውናን ኣቕሪብናን ተቐቢልናን ተማዕቂብናን ኣፅኒዕናን ክሳብ ዛ ሰዓት እዚያውና ፅሕና ይሕጅውን በዛ ቅድስቲ ዕለት እዚኣን ብኩሉ መን ሂወትና ብፍፁም ሰላም ክሕልወና ንዝሕዝ እግዚአብሔር ኣምላኽና ንለምኖ ሃዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ ኣቦነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ነመስግነካ ኣለና እሱ አሰብኩ ከመ ይምሃረና እግዚአብሔር ወይሰሃላልየነ ያላይሶ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕጉውን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላይን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገራት ዘለና ተመንንዕን ቅርቢትን ኩሉ ሓይሊ ፀላ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉ ኣድሕነና ባልሃናን በራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን ተንስ ጊምናኻ ኩሉን ዝሓዘ እግዚአብሔር ኣቦን ጎይታናን መድሓኒናን ኢየሱስ ክርስቶስን ልምን ኣሎና ውሽጢ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡኡን ጉህድን ዘቕርቡ ክህቡና ድልዩ ዝህቡን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ በእንተ ለያበውኦ መባአ ባው
ተወከፍ መባኦን ለአት ለእንደኒ ተወከፍ መባነ ወቁርባነነ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ሕይወት ሕብስቲ ንስኻ ምእንቲ ድሕነት ዓለም ነብሩ ዘይብል መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልትዮም እውን አንጽሓዮም ነዚ ሕብስቲ እዚ ንጹህ ክኸውን ለውጦ ኣብዚ ፅዋዕ እዚ ዝተቀድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዕ ንዘለዓለም ዓለም ኣሜን በምሳሌ እቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኽ ፃሕሊ እዚያ ንቢርና ኣለና መንእዳዊ ከመ እዳዊ ዮሴፍን ኒቆዲሞስን ግበርን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዕን ንዘለዓለም ዓለም ኣሜን እዛ ቦታትና ሃዋርያት ሰብ ኣብ ልዕሊ ብፃይ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንዓትን ፀልና የሕድር ስግዶ ለእግዚአብሔር በፍርሃት እግዚኦ ንሰግድ ወንሴብሃከ ናይ ኑዛዜ ዘቕሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ምሕወይ መድሓኒት ዝኾነት መከራ መስቀልካ ኻባና ናይ ሓጢኣትና ማእሰርቲ ዝበፅሕካ ኣብ ገጽ ቅዱሳን ደቀ መዛሙርትኻን ንጹሓን ሃዋርያትካን ኦፊልካ መንፈስ ቅዱስ ተቐበሉን ዝሓደክምሎም ሓጢኣቶም ክሕደገሎምን ዝሓደክምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ንዓኻ ኦ ጎይታ ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ሓመፃ ክፈትሑን ክኣስሩን ስልጣን ዝሃብካ ንስኻ ኢኻ ሕጂ ከዓ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ ዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻን ምእንቲ ዞም ኣብ ቅድመ ሰውየኻ ርእሶም ባድኒኖም ዘለዉ ንልምነካ ኣሎና መንገዲ ምሕረትካ ዝፅረገልና ኩሉ ማእሰርቲ ሓጢኣትና ብተኸልና ቁረፀልናን ኦ ጎይታ ፍልጠት ይኹን ብዘይፍልጠት ብተንኰል ኮነ ክፍኣት ልቢ ግብሪ ኮነ ምዝራብ ወይ ከዓ ፍልጠት ምሳን ተበደልናካ ንስኻ ናይ ሰብ ድኻም ትፈልጥ ኢኻ እሞ ኦ ለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ኦ ጎይታ ባረኸና ቀድሰና ነፃ ግብረና ንፅሃና ፍቱሓን ናፃ ዝወፁን ግበረና ንኩሎም ህዝብኻ እውን ፍትሓዮም ፍርሃት ስምካ ምልኣና ቅዱስ ፈቓድካ ብምፍፃም ኣጽናዓና ልዋህ ጎይታናን ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻ ምስኻ ማዕረ መሕወይ ዝኾነ መንፈስ ቅዱስን ሎሚ ኩሉ ሰዓት ንዘለኣለመ ዓለም እግዚአብሔር ፍርሃቱን ጥበብን ክህቦም እቲ መኳንንትን ሰበስልጣንን ንልምና ኣሎና አሜን። እግዚአብሔር ጎይታ ይቅረበለልና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልዮቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና አሜን። ጎይታ ይቅረበለልና። እግዚአብሔር መንገዲ የማን ክመርሖም ናብ ማሕደርዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምና ኣሎና አሜን። ጎይታ ይቅረበለልና። እግዚአብሔር ናይ ዕለት ሳዮም ክሰርዓሎ ምእንቲ ጥሙያትን ጽሙዓትን ንልምና ኣሎና አሜን። ጎይታ ይቅረበለልና።
እግዚአብሔር ፍጹም ከረጋጎ ምንቱ ዝናትን ጉያትን ልምናሎና አሜን። ወጎይታ ይቅረበልና እግዚአብሔር ከማሰርቶም ምንቶ ፈትሖም ምንቱ እስራትን ልምናሎና አሜን። ወጎይታ ይቅረበልና እግዚአብሔር ናብ ሃገሮም ክመልሶም ምንቱ ምሩካትን ልምናሎና አሜን። ወጎይታ ይቅረበልና እግዚአብሔር ትዕግስትን ቁኖ ትምህርትን ክቦም ፍጹም ዋጋ ጻማኦም ክኸፍሎ ምንቱ ዝተሰዱ ሰባት ልምናሎና አሜን። ወጎይታ ይቅረበልና እግዚአብሔር ብቁልጡፍ ክፍውሶም ምሕረትን ጸጉን ክረኸሎም ምጡማትን ድውያትን ልምናሎና አሜን። ወጎይታ ይቅረበልና እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምናሎና አሜን። ወጎይታ ይቅረበልና እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናሎና አሜን። ወጎይታ እግዚአብሔር ዝናም ኣብ ዝደለይዎ ቦታ ከዝንህ ምእንቲ ዝናብ ንልምናሎና አሜን። ወጎይታ ይቅረበልና እግዚአብሔር ንኣፍላክ ክሳብ መሰኖምን ዓቐኖምን ክመልእ ምእንቲ ምያት ኣፍላክ ንልምናሎና አሜን። ወጎይታ ይቅረበልና እግዚአብሔር ምድሪ ዝራእን ዝዕፀድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦና ኣብርዩ መንፈስ ሰላምን ፍቅርን ክጸንደምና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምናሎና አሜን። ወጎይታ ይቅረበልና ቅዱስ ቅዱስ ንተሰለቢና ኣብ ጸጉ ክንዓቢ ብስሙ ክንምካዕ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኩልክሙ በስከ መንፈስ ቅዱስ እንተ ሰለስቱ አሐዱ ቅዱስ ሰለስቱ አሐዱ
መለኮት ማርያም ወላዲተ አምላክ አንቲ እሳት ቡሩክ ወመንፈስከ ቅዱስ ማያዊ ኦ እግዚአብሔር አምላኽና ቀደም ቢል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ከምኡውን ብኣይ ብቓል ባሪያኻ ቀጽሪ ሓጢኣተይን ሓጢኣት ዝሃብ ኩሉ ኣፍርስ መልኣኽና በኣትዩ ኣብ ቅድሚያ ደው ኢልዎ ምልእተ ጸጋ ተሓጐሲ ተሓጐሲ ባይበል ክበላ እግዚአብሔር መሳኺ ንስኺ ኸበነት ብርኽቲ ኢኺ ዘውን እዩ ለምንልና ያና ሃገርና ኩራት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ ቅዱስ መንፈስ ቅዱስ ሪ ኩሎ ጊዜ ይዘኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብር ለስሉስ ቅዱስ ይደሎ ሙላ ወወልድ ወመንፈስ ቅዱስ መንፈስ ቅዱስ ሪ ኩሎ ጊዜ ይዘኒ ወዘልፈኒ ለዓለም ወለዓለም አለ አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ ይዘኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ ይዘኒ ወዘልፈኒ ለዓለም ወለዓለም አለ አሜን። ኦ ኣበይ ቀሲስ ብቅዲ ጸሎት ኢኻ ትዝክረኒ ምሕፀነካ ኣለኹ ተንሥኡ ለጸሎት እግዚኦ ተሳለነ ሰላም ለኩሉ
ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልዶ መንፈስ ቅዱስ ሪ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልዶ መንፈስ ቅዱስ ሪ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልዶ መንፈስ ቅዱስ ሪ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልዶ መንፈስ ቅዱስ ሪ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ ቅዱስ እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ኩሉ ንጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደረ መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ወላዱ ዝኣምን ዘበለ ጳውሎስ ከም ዝበሎ ክሳብ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ፍቕዲ 20 ስጋ 47 ሕጂ ግና ክርስቶስ ካብ ሙታት ተስአ በዚ ከዓ ናይቶም ዝሞቱ በኹሪ ትንሣኤ ኾነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግናኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ዳሕራይ ኣብ ካልኣይ ምጽአቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣናትን ሓይልን ስዒሩ እታ መንግስቲ ንእግዚኣብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣእጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዝኡሉ እዩ። ንኩሉ ኣግዝኡሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘመልክት ግሁድ እዩ። ኩሉ ምስ ተገዝኦ ግና ኣምላኽ ኩሉ ኣብ ኩሉን ምእንቲ ክኸውን ወልድ ንገዛእ ርእሱ እቲ ኩሉ ዝግዛኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ሙታት ዝጥመቑ ደኣ እንታይ እዩ ረብሕኦም? ብስሩ ምውታት ዘይትንስኡ እንተኮይኖም ስለምንታይ ደኣ ኣብ ክንዶኦም ዝጥመቑ? ስለምንታይ ከንሕና ኩሉ ግዜ ኣብ ኣፍ ደንገት ንነብር ኣሎና? ኣሕዋተየ ኣነ ኣብ ጸጽባሕ ሞት ዘጓንፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትምክሕቲ ከም ዝኾነ ኣረጋጊጸልኩም ኣለኹ። ኣነ ኣብ ኤፌሶን ምስ ኦራዊት ዝዋጋእ ዘለኹ ከም ባህሪ ሰብ እንተኾነ ደኣ እንታይ እዩ ረብሓይ? ምዉታት ዘይትንስኡ እንተኮይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ ንስተ ዝብል ዶ ኣይኮነን? ኣይንታለል። ሕማቅ ዕርክነት ንጽቡቕ ልማድ የበላሽዎ እዩ። ቅንዕና ምግባር ተባራበሩ፣ ኃጢአት እውን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ ብዛዕባ ካብ ሞት ምትንሳእ። ገለ ሰብ ግና ሙታት ከመይ ኢሎም እዮም ዝትንስኡ? ከመይ ዝበለ ሰብነት እዩ ክህልዎም ዝብሉ ይህልው ይኾኑ። ኣታዓሻ እቲ ንስኻ እቲ ዘርኦ ክመውት ህይወት ኣይረክብን እዩ። እቲ ትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እቲ ዘርኦ። ኣምላኽ ግና ከም ዝደልዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብሰብነቱ ይህቦ።
ስጋ ሰብ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ዓሳ በይኑ ደኣ እዩ እምበር ኩሉ ስጋ ኮነን ሰማያዊ ሰብነት ኣና ምድራዊ ሰብነት ከዓ ኣሎና ግናኸ ክብሪ እቲ ሰማያዊ በይኑ ክብሪ እቲ ምድራዊ በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ ብክብርስ ኮኸብ እውን ካብ ኮኸብ ይበልፅ እዩ ትንሣኤ ሙታን እውን ከምኡ እዩ ብዝብስብስ ይዝራእ ብዘይብስብስ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ባህራዊ ሰብነት ይዝራእ መንፈሳዊ ሰብነት ይትንስእ ባህራዊ ሰብነት ካብ ዝህሉ መንፈሳዊ ሰብነት እውን ኣሎ እቲ ቀዳማይ ሰብ ኣዳም ሂወት ዘለዎ ፍጡር ኮነ ዝብል ጽሑፍ ኣሎ እቲ ዳሕራዋይ ኣዳም ከዓ ብሂወት ዝህብ ኮነ ግናኸ እዩ እምበር እቲ መንፈሳዊ ኣይኮነን እቲ መንፈሳዊ ዳሕራ እዩ ዝመጽእ እቲ ቀዳማይ ሰብ ካብ መሬት ስለ ዝተፈጠረ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ Corinthians chapter 15, verse 20 to 47. A reading from the epistle of our teacher St. Paul, the apostle to the Corinthians, may his blessing be with us. Amen. But now Christ is risen from the dead and has become the first fruit of those who have fallen asleep. For since by man came death, by man also came the resurrection of the dead. For as in Adam all die, even so in Christ all shall be made alive, but each one in his own order. Christ the first fruits after those who are Christ at his coming. Then comes the end when he delivers the kingdom to God the Father, when he puts an end to all rule and all authority and power. For he must reign till he has put all enemies under his feet. The last enemy that will be destroyed is death, for he has put all things under his feet. But when he says all things are put under him, it is evident that he puts all things under him is expected. Now when all things are made subject to him, then the Son himself will also be the subject to him who put all things under him, that God may be all in all. Otherwise, what would they do who are baptized for the dead? If the dead do not rise at all, why then are they baptized for the dead? Why do we stand in jeopardy every hour? I affirm by boasting in you, which I have in Christ Jesus our Lord, I die daily. If in the manner of men I have fought with the beast of Ephesus, what advantage is it to me? If the dead do not rise, let us eat and drink, for tomorrow we die. Do not be deceived. Evil company corrupts good habit. Awake to the righteousness and do not sin, for some do not have the knowledge of God. I speak this to your shame, but someone will say, how are the dead raised up? And with what body do they come? Foolish one, what you sow is not made alive unless it dies. And what you sow, you do not sow that body that shall be, but mere grain, perhaps wheat or some other grain. But God gives it a body of his own as he pleases, and to each seed its own body. All flesh is not the same flesh. There is one kind of flesh of man, another flesh of animals, another of fish, and another of birds. There are also celestial bodies and terrestrial bodies, but the glory of the celestial is one, and the glory of the terrestrial is one. There is one glory of the sun, another glory of the moon, and another glory of the stars. From one star differs to another star in glory. So also the resurrection of the dead. The body is sown in corruption, it is raised in incorruption. It is sown in dishonor, it is raised in glory. It is sown in weakness, it is raised in power. It is sown a natural body, it is raised a spiritual body. There's a natural body and there is a spiritual body. And so it is written, the first man, Adam, became a living being. The last Adam became a life-giving spirit. However, the spiritual was not first, but the natural, and afterward the spiritual. The first man was of the earth, made of dust. The second man is the Lord from heaven. ናይ ወልድ ፍቅሪና ቅዱስ ሃብቲ ኣብ ስራ ጽዮን ብሎ ሐዋርያት ከም ዝወረደ ኣብ ልዕለይን ኣብ ልዕልኻትኩም ንእስፈን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ
ዛድነ በበዛ ሳይሎ ወምህረቱ በስሙ ቅዱስ ለጸሎት ተሳለነ ሰላም ለኩልክሙ አምላኽ ዘላለም ቀዳማይ ዳሕራዋይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርየና ማእኸልና ምሳና ንበር ልብና አንጽህ ሰብነትና ቅድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጐይታ ንጹህ መስዋዕቲ ነባቢዕ ቁርባንን መንፈሳዊ ዕጣንን ናባኻ ነቕርብ ግበረና ምስጋናኻ ኣብ ዝንብገረሉ ኣብ ቅዱስ ኣዳራሽካ ይዕረክ ብሓደ ወድኻ ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ኣሜን ኢየሱስ ክርስቶስ ሐዋርዩን ኣገልጋሊዩን ካብ ዝኾነ ቅዱስ ጴጥሮስ ዝተነገረ ቃል እዚ እዩ ጸጉን በረኸቱን ምስ ኩላና ህዝበ ክርስቲያን ይኹን ቀዳማይ መልእኽቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ ካብ ምዕራፍ 4 ካብ 1 ክሳብ 6 ንክርስቶስ ብልብኹም ከም ጐይታ ቀድስዎ ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ ምሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ ግናኸ ብለውሃትን ብኽብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍኹም ምእንቲ ክሓፍሩ ንጹሕ ሕሊና ይሃልኹም ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካስ ሰናይ እናገበርካ ሓሳረ መከራ ክጸግብ ይሓይሽ ክርስቶስ ሓንሳ ንሓዋሩ ምእንቲ ሓጢኣት ሞተ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጣን ሞተ ብስጋ ሞተ ብመንፈስ ግና ህያው ኮነ በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም እዚኣቶም እቶም ቀደም ብዘመኖ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም ኣብታ መርከብ ሒደት ማለት 8 ነፍሲ ብማይ ድሓና ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ኣብ የማና ኣምላኽ ኣሎ መላእኽትን ስልጣናትን ሓይልታትን ይግዝእዎ ኣለዉ እምበኣር ክርስቶስ ብስጋ ተሳቒዩ እዩ ሓደ ሰብ ብስጉኡ ምስ ተሳቐየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተዓጠቑ ሽዑ በቲ ኣብ ምድሪ ክትነብሩሉ ዝተዋህበኩም ተስፋ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም ደጊም እቲ ብዕዳን ብፍትወት ስጋን ብስኽራን ብጓይላን ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣህዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል ናብቲ ዕያግ ርኽሰት ምስኣቶም ስለ ዘይጐየኹም ይግረሙ ንዓኻትኩም ከዓ ይጸርፍኹም ኣለዉ ንሳቶም ነቲ ንሕያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም እቶም ሕጂ መይቶም ዘለዉ ሽሕ እኳ ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም Epistle of our teacher St. Peter, the Apostle, may his blessings be with us. Amen. 1 Peter chapter 3, verses 15 to the end, chapter 4, verses 1 to 6.
but set apart the Messiah as Lord in your hearts, and always be ready to give a defense to anyone who asks you for a reason, for the hope that is in you. However, do this with gentleness and respect and keeping your conscience clear, so that when you are accused, to those who denounce your Christian life will be put to shame. For it is better to suffer for doing good, if that should be God's will, than for doing evil. For Christ also suffered for sins once for all, the righteous for the unrighteous, that he might bring you to God after being put to death in the fleshly realm, but made alive in the spiritual realm. In that state, he also went and made a proclamation to the spirits in prison, who in the past were disobedient, when God patiently waited in the days of Noah, while an ark was being prepared in it. A few, that is, 8 people, were saved through water. Baptism, which corresponds to this, now saves you through the resurrection of Jesus Christ. Now that he has gone into heaven, he also at God's right hand, with angels, authorities, and power subjected to him. Therefore, since Christ suffered in the flesh, arm yourselves also with the same resolve, because the one who suffered in the flesh has finished with sin, in order to live the remaining time in the flesh, no longer for human desires, but for God's will. For there has already been enough time spent in doing the will of the pagans, carrying on in unrestrained behavior, evil desires, drunkenness, orgies, carousing, and lawless idolatry. In regard to this, they are surprised that you don't plunge with them into the same flood of dissipation, and they slander you. They will give an account to the one who stands ready to judge the living and the dead. For this reason, the gospel was also preached to those who are now dead, so that although they might be judged by men in the fleshly realm, they might live by God in the spiritual realm. ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘሎ ናይ ትፍተውዎ ለጸሎት ሰላም ለኩልክሙ አምላኽና ናይ ወድኻ ክብሪ ወንጌል ምስጢርን ንቅዱሳን ኣገልገልትኻን ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍር ዓብዪ ሃብቲ ዝሃብካ ጸጋ ዝሃብካዮም ዘይምርመር ብዝሕ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጐይታ ንዓና እውን ንርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ሃብቲ ድኻሞም ክፍሊ ክህልወና
ጸጋ ሃበና ምንቶም ዝመሰረትካ ያ ቅዱስ ቤተ ክርስቲያን ክሓልዋ ወቅባ ለቤተ ክርስቲያን ከቅድስ ተሳረርካ በእንቲአሁም ወባርከ ላይላ ባገ አመርየተከ ወአብዝሃ ለዛቲ አጸድ ወይንን ተተከልካ በየማንከ ቅዱስ በኢየሱስ ክርስቶስ ንሱንስ መንፈስ ቅዱስን ክብርን ምስ መንፈስ ቅዱስ ዝበለካ ለም ኩሉ ሰዓን ዘለዓለም ዓለም አሜን። መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዝና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 36 ኣቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡቡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከም ውዱእ ምኽሪ ኣምላኽን ከም ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢቶም ሕጊ ዘይብሎም ሰቐልኩሞን ቀተልኩሞን። ሞት ሒዙ ኸጽንዖ ስለ ዘይከኣለ ከዓ ኣምላክ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ኣብ ቅድመይ ርእዮ ንሱ ብየማነይ ስለ ዘሎ ከዓ ኣየንደልህፅን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ ንቅዱስ ስምካ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለት። ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍሊጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ። ኣቶም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ። እምበኣርከ ንሱ ነቢይ ኮይኑ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ። ኣምላኽ ነዚ ኢየሱስ እዚ ኣተንስእዎ። በዚ ንሕና ኩላትና ንምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጎይታን ጎይታይን ጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን። እምበኣርሴ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። 2:22-36 The acts of our fathers apostles, may their holy blessings be with us all. Amen. Man of Israel, hear these words. Jesus of Nazareth, a man attested by God to you by miracles, wonders, and signs which God did through him in your midst, as you yourselves also know him being delivered by the determinate purpose and foreknowledge of God. You have taken by lawless hands, have crucified and put to death, whom God raised up, having loosed the pains of days, because it was not possible that he should be held by it. For David says concerning him, I foresaw the Lord always before my face, for he is at my right hand, that I may not be shaken. Therefore my heart rejoiced and my tongue was glad. Moreover, my flesh also will rest in hope. For you will not leave my soul in Hades, nor will you allow your Holy One to see corruption.
You have made known to me the ways of life. You will make me full of joy in your presence. Men and brethren, let me speak freely to you of the patriarch David, that he is both dead and buried, and his tomb is with us to this day. Therefore, being a prophet and knowing that God had sworn with an oath to him, that of the fruit of his body, according to the flesh, he would raise up the Christ to sit on his throne. He, foreseeing this, spoke concerning the resurrection of Christ, that his soul was not left in Hades, nor did his flesh see corruption. This Jesus God has raised up, of which we are all witnesses. Therefore, being exalted to the right hand of God, and having received from the Father the promise of the Holy Spirit, he poured out this which you now see and hear. For David did not ascend to the heavens, but he says himself, the Lord says to my Lord, sit in my right hand, till I make your enemies your footstool. Therefore, let all the house of Israel know surely that God has made this Jesus, whom you crucified, both Lord and Christ. The word of the Lord shall grow, multiply, and be mighty, and be confirmed in the holy church of God. Amen. መንፈስ ቅዱስ ዘተአመከ Accepted the sacrifice of our father Abraham, and instead of Isaac his son did prepare and send down them a ram for his ransom. Lord, accept our sacrifice and the Savior of this our incense, and send into us from on high in recompense thereof a reach of thy mercy and the compassion, such as we may purify from all saints of እግዚአብሔር አምላኽና መስዋዕት አቦና አብርሃም ከም ዝተቐበልካ ኣብ ክንዲ ይስሐቅ ወዲ በጃበኹም በጊዕ ኣዳሊኻ ከም ዘውረድካሉ ኦ ጎይታ ከምኡ መስዋዕትና ነዚ መዓዛ ዕጣን ዝተቐበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጨን ሓጢኣትና ንፃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣለና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር ውንቅናዕቲ ዝኾነ ጸልዩ አሜን ጎይታ ኦ ጎይታ ነብሰ በምን ቅዱስ አቡነ አንጦንዮስ አረፍ መጽሐፍ ቅዱስ አንካ ጸምብሮን ድማ ሓላዊ ከም ዘይብለና ባጊዕ ኸይንበታተን ካባና ዝተፈላለዩ መናፍቃን መኸይሳለቁልና
أمن بروحي أواي قاسان برلنا صلي بأنت قدوس أبا أنطونيوس سمايت كما عرف زينوس بالسلام يسيم لنا ينتيون لاوي هرواك أبدي بنبرو አሜን ክሪያላይሶን እግዚኦ ተሳለነ قويتان محبرنا ذكركم باركم قدسن برغسن قدسن بصيتن زخانة بزي مسن خادم بزي مقراتن فقاد كهقبرو صقا عدلهم بغنعت هايمانا زعرفها بوساتنا ناديساتنا حياتنا نمذكر بيت صلوتن بيت نصهنان بيت برغنت دما قبرو مقويتانا أنا قلقل تخام بدحرين هرزمسن تولد هبنا صقا هبنا كسع موداتا موال هلام هب منتي محبرنا نهلا وخلانا نصليو አሜን ኦጎይታ ይቅረበለልና قويتا أملاخي تنسم صلاة خايبتن برخون كرسم كاسلو سبعة سبقرم كاس خير حقوز بخاقنا كله قزية فقاد كابس قبرو برخات الفنا لفاتن تلفيتا لفاتن برخاتون بحرو تخامسون سنفس قدسن مسكانا سلطان مسلم سنفس قدسن بوزلك علم كل سعن زلالم عالم آمين آمين دحنا زن اللي من الكي خبر ملاخي قدس كل قزية دنقل تخان كولا يتاملاك هذا كرسوس سيبالكي ሲበልኪ خار قلنا صلتنا نبلع لنا فور ودخار قلنا አሜን نايتر قبرهان زغنا كرسوس أملاغنا زولد كلنا دس يبالكي ሲበልኪ تنقل نفساتنا محرت قبرلنا حتياتنا خار قلنا نابقويتانا لمن لنا አሜን دنقل مريم قدس نتت ولايت أملاك دس يبالكي ሲበልኪ بحكي انت دك سابت لمني حتياتنا خار قلنا ناب كرسوس ودخل لمننا አሜን زغنكي وانا تنقل دس يبالكي ሲበልኪ بحريناتم كحت زغنك دس يبالكي ሲበልኪ أماني الأملاخنا زولد كلنا دس يبالكي ሲበልኪ أب كدمي قويتانا يس كرسوسنا يبحاكم تعالى زغنك محرات غير وحتياتنا من تخار قلنا خذكرنا لمن كلنا አሜን كرسوس سنسامو دانمو توكيدو لمس للو سمكابر وهابه وزلال مرفته ሞት ወኪዶ ለሞት ለእለ ውስተ መካብር ወሃበ ሕይወተ ዘላለም ረፍተ وكيد لو سمك وهاب هوات زلال سبحان الله ومنفس قدوس صلي ولا على القدوس أبرزك المريم تولد وقيتا يغرب لنا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘየመውት አብ ዮርዳኖስ ዘተጠምቀ አብ ዕፀይቲ መስቀል ዝተሰቅለ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ
መጽእ በስራት ይኩን ሕያዋነ ሙታን ተሳሃለን። ምስጋናና ምስጋና ንውል ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘላለም አሜን አሜን። ይኹን ይኹንና ቅዱስ ቅዱስ መስላ ኩልክሙ ምስለ መንፈስከ አእኮት ሰብሑ ለአምላክነ ይደሉ ህልና ልብክሙ እነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚአብሔር ኣብ ውሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ናብ ሓጎስ ዘይሓልፍ ሓጎስ ዝብ ካብ መዕንቀፍ ፀልማት ዘውፃኻና ዘይርከብ ብርሃንካ ፀገኻና ነቶም በኣኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍርሃን ብምርዓድ ንትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቃዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ብእግዚኦ ስምዓና ንዓባሳት ቃል ንስብራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንጽሂ ብሕማም ተታሕዚ መሕወይ ንፀማማት ወብዝኾንካዮም ንሞት ዘለፎ ንፀልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ እዩ ኩሉ ሰዓብ ልሉ ቅዱሳን ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካ ንስኻኻ ንኩሉ ድማ በብዘለይ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብ ዝዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስግን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ኢየሱስ ክርስቶስ ነዚ ቅዱስ ምስጋና ዝንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻኻ ንኩሉ ሓይሊ ጸላይ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ ናይ ንከሰስ ኣብ ግዜ ክስሳ ብልዕሊ ጸላኢና ዳዕወት ሃበና
كم مثل الصلاة نعلوزي قارص صلوت هابنا او زلالما ونقص سماع عن مبلتا صنانع نزختامات كتقبل بحاتيات نزرخصو بمحلتك انصهن عياشو على بمنطفات ملس أبيت ماسر نزلونا دحين وقيتانا نملخنا بروخ منقسينات كايمو نخلنا تقعنا ولكلنا كون صونا اسم لك اكزيو أملاكنا منقسه بروخ آمين آمين وآمين يقولوا بلاية السماء بكدانا قالوا بسلس قالوا بقصبة كريستيانو بمريم بسقها ودم بأمان يسوع بما يتبل قالوا سماين زرقها مثل زبره برهان روديتر أخذنا بتنسعه بيزونا نعلم ذا أكل بروة ثلاثة عدلنا قسما فصيل أخذنا زحمه وجاي فوصلنا أبيت مأسر دولو بسلامة أنها حوصنا نبت من رسلنا خفكو ذكرك أي صورنا بتنسعه بدنا أب سماء نبر أبونا سمكا يكدس منقصخا تمسا فادكا خمتا بسماي كم دما مدري خونا علة نقيرانا لو ما هبنا نحنا نزبدو لنا بدلهم كم سحادقنا لهم بدلنا لو سنة حدقلنا فكفاد حنا نمبر فتنا يتتونا منقصتين حايلين كبرين نزل عالم ناتقاي مامين ودينا قدسنقل مريم من قدس جبريل ملاك سلام لك لخو بحنا خد دنقليخي بسقاهون دنقليخي عدق زعابير قويتا سراوي سلام لك لخو نسخ خبن سبرختي خيفر ما حسنكم برخي او ملت تسقاق زعابير مساقي او فسيت دسي بلكي حدياتنا نخاد قلنا نفتو دخيس كرسوس من ثانا محرد لمن لنا امين سلو اسكدوس مهارنو سلوس قدوس كان سلوس قدوس تسهلنا تفسي تفسي ጸጋጽ ተመላኮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ንስኺ ኻበ ነስብ በርኽቲኺ ኣብ ክርስቶስ ወድኺ ለመነልና ንስሉስ ቅዱስ አብን ወልድ መንፈስ ቅዱስን ክብር ምስጋና ንግባእ ለምን ኩሉ ሰዓን ዘላለም ዓለም አሜን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ፍስሐ ወሰላም ተሳሃለነ ሰላም ለኩልክሙ መንፈስከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸ ይረአዩ። ነዚ ንስኻትኩም ሰምዑ ዘለኹም ክሰምዑን ዘለዩ ግና ኸ ኣይሰምዑን። ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ኣእዛንኩምን ብፁዓት እዮም ዝበልካዮም። ንዓና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ ይረስየ እነድር ልዋነ
መሰንቢያ ወንጌል ቅዱስ ጎይታ ጎይታ መንት ካባኻ እንደልዩ ክንልምና ምፅልዮ ልምለሉን ግዜ ክንዝክሮም ዘኩናን ዝበሉና ዘክሩ እግዚአብሔር ኣምላኽና ብሞት ንዝቀደመና ዓርፎም ንዝሓሞም ብቕልጡፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ዛቲ ዕለት እንተ ገብረ እግዚአብሔር ንትፈሳህ ወትሃሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድህንሶ ወንትሐሰይ ባቲ ኦ እግዚኦ አድህንሶ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድህንሶ ዛቲ ንትፈሳህ ወንትሐሰይ ባቲ ኦ እግዚኦ አድህንሶ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከናን ይቀድሰና ናብ ቅዱስ ቤተ ክርስቲያን ምእታውና አሜን።
ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥ ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሞን ኩሉ ሰዓት ንዘለዓለም ዓለም እግዚአብሔር አምላኽናን መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትኻን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩ ናብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕቡእ ምስጢር ክምህሩን ዝለኣኸዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ዞብ ክትበላ ኣይክትወለወል ኣይክትወሎ መንፈስ ቅዱስ ኣይክትወላ ኣይክትወለወል ኣይክትወሎ መንፈስ ቅዱስ ዋጽምዖ ወንጌለ ቅዱሰ ዜናሆ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ አምላኬ መዝሙረ ወሃቦ ከበሮ መዝሙር ዘምስለ መሰንቆ መንግሥቶ ወጽድቆ ዘአፎየኒ አፎይኩከ ነሱ
እዚ ቃልና ጎይታናን አምላኽናን መድኃኒናን ኢየሱስ ክርስቶስ እዩ። ንክብረ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 20 ካብ ፍቅዲ 1 ክሳዕ 18 በታ ቀዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መፀት። እቲ እምኒ ከዓ ኣብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወደ መዝሙርን መፂያ ንጎይታና ካብ መቃብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶም። ሽዑ ጴጥሮስን እቲ ካልእ ወደ መዝሙርን ወፁ፣ ናብቲ መቃብር እውን ከዱ። ክልቲኦም ብሓንሳብ ጎየዩ እሞ እቲ ካልእ ወደ መዝሙር ንጴጥሮስ ቀደሞ። ኣብቲ መቃብር እውን ቅድም በፅሐ። ደኒኑን ተጠመተ ከዓ ኣብኡ እቲ መግነዝ ረኣየ፣ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መፅኡ ናብቲ መቃብር ኣተወ። ነቲ መግነዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መኣረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ እቲ ቅድም ናብቲ መቃብር ዝመፀ ካልእ ወደ መዝሙር ኣተወ፣ ርእዩ ድማ ኣመነ። ምክንያቱ ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ኣየስተውዓልዎን ነበሩ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ማርያም ግና ኣብታ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንን በለት። ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ዝተኸድኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋጽ ረኣየት። ንሳቶም ድማ ኣቲ ሰበይቲ እንታይ የብክየክሎ በልዋ። ንሳ ንጎይታይ ወሲዶምዎ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ። ኢየሱስ ከም ዝኾነ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመን ከትደልዪ ኣለኺ በላ። ንሳ ከዓ ሓላዋ ኣታኽልቲ መሲልዋ ጎይታይ ንስኻ ልዒልካዮ እንተኮይንካስ ኣነ ክወስዶ ኣበይ ከም ዝገበርካዮ እንዶ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልጽ ኢላ ብዕብራይስጢ ረቡኒ በለቶ። ትርጉሙ መምህር ማለት እዩ። ኢየሱስ ከዓ ገና ናብ ኣቦይ ስለ ዘይዓረኩ ኣይተተንኪኒ፣ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም። ብወዲ ዝኣመን ናይ ዘለኣለም ህይወት ኣላቶ። ቃለ ቃለ ስጋ ወሪነ ስብሐቲሁ ከመ ስብሐተ ዋህላሁ ቃለ ማየዊ ቃለ እግዚአብሔር ተንሥአ ወሥጋሆኒ ኢማሰንም አዎኖተ ክርስቲያን ቻንስ ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮናን። ኦነ እዛ ባህሪና ዝፈተኻያ ኦ መፍቀር ሰብ ብደጊምና ካብ ርህራይኻ ልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰርሓናዮ መስተስረይን ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዕ ንዘለኣለም ዓለም ኣሜን።
ተሳለነ ሰላም ለኩልክሙ ፈጅኻ ኩሉ ንዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምን ንደልና ኣለና ኦ ጎይታ ካብ ወሰን ክሳብ ወሰለም ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ሃሌዮ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ያላይዞን ለጸሎት ተሳለነ ሰላም ለኩል መንፈስ ንኩሉ ዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳስና ኣባ አንጦንዮስ ነብዙ ክዕርፍን ምእንቲ ጳጳስና ኣባ መቃርዮስን ኣባ ሽኖዳን ሲመት ክነቶም ካብኡ ዝሎ ሰዓት ዝፍፀም ብዙሕ ዓመታት ናይ ሰላም በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንትየሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተሳለነ ሰላም ለኩል መንፈስ ኩሉ ነዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምን ኣለና ኦ መርፀ መፍቀር ሰብ ካብ ርህራይኻን ልምን ንደልና ኣለና
በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴ ዘይ መከላኸልን ቅድስነትን ፍቃድካ ክገብሮ ናትካ ክኾነ ፀጋኻ ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኸባና እንድሓር ዝመጽእ ንዘለዓለም ሰናይ መዋዕል ሃብተ እግዚኦ አምላክየ ወይዘረ ወፀርክም ወይጉየዮ ኩሎሙ እምቅድመ ገጽከ ለይጸልእ ቅዱስ ወብሩከ ስመከ ወጎይታ አምላኸ ይተንስሞ ጸላእካ ስምካ ጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግን ኣብ በረኸትን ክናለፋትን ብዙኻት ይኾኑ እየር ጸሎተሃ ونعم بعد يسوع ክርስቶስ ولا بواحد زهل ومثله يمكن ما يتفتر برهان برهان أملاك دماء ኢየሱስ ክርስቶስ ዓለከ ሰወልደ እምበር ፍጡር ዘይኮነ ብመለኮቱ ምጽኣብ ማዕረ ዝኾነ ኩሉ ብኡ ዝተፈጠረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ ሞታን አመሳለ አርገ በስባስ በሰማያት ሆነ ብክብሪ ናብ ሰማያት ዓረገ ኣብ የማን ኣቡ ተቐመጠ ከም ብሓድሽ ንሕያዋን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ወይታን መኽወይን ብዝኾነ ካብ ኣብ ሰረጸ መንፈስ ቅዱስ ወናምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዛረበ እዩ ልዕሊ ኩሉ ንሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ኃጢአት በሓንቲ ጥምቀት ናምን ትንሣኤ ሙታንን ንዘላለም ዓለም ዝመጽእ ሕይወትን ተስፋን ትንሣኤ ሙታን ሕይወት
ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ምቕባልኩም ሓላፍነት የብለ ሓጢኣትኩም ኣብ ገዛ ብዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ነዚ ናይ ካህን ቃል ዝተሓቐረ ወይ ዝሰሓቐ ዝዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ንኢየሱስ ክርስቶስ ከም ዝቆጥዖ ኣብ ልዕልዩ ከም ዘሻሃለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ኦ ጎይታይን ኣምላኽን ገባር ስርዓትን ወሃብ ሰላምን ፍቕርን ክፉ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመርኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘላለም ናትካ ይሞዓኻ ከመስግኑ ንኩሉ ህዝቢ ሓደ ዝገበርካ ንስኻ ኢኻ ለጸሎት ሰላም ለኩልክሙ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ብኩላ ምድሪ መላእኻ እያ ናይ ሰማያ ሰራዊት በኣ ከም ዝናበሉ የመስግኑኻ ስብሐት በሰማያት ወሰላም በምድር ስምረቱ ለሰብ በምድር ስምረቱ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳን ናንጽሃና ካብ ኩሉ ቂምን ቅንዓትን ካብ ሕሱም ምግባርን ሞት ካብ እተምፅእ ምዝካረ ከይውን አንጽሃና ንኩልና ብመንፈሳዊ ምሳዓም ንሕድሕድና ክንሰዓም ድልዋት ግበረና በአምሃ ቅድሳት ይቅረ በሉልና ይቅረ ቅረና ተባልኩም ምስ ጎረባብትኩም ሰላምታ ተለዋወጡ
ወንትመጦ እንበለ ኮነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካን ቀበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ኢየሱስ ክርስቶስ ምስሉ መንፈስ ቅዱስን ክብርን ስልጣን ዘለካ ለምን ኩሉ ሰዓን ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነፍሰ አቡነ ኒዮስ ይዕርፍ ምስ ጳጳሳትና አባ መቃርስ አባ ሲኖዳ ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ነዛ ሃገር እዚኣን ሰላምን ረድኤትን የውርደለን ዓለም ሙሉ ሰላምን ምሕረትን የውርደለን ንዘለዓለም ዓለም አሜን። እግዚአብሔር መስላ ኩል ከሞ መንፈስ ቅዳሴና ቅዳሴ ሐዋርያት መስዋዕተ አብያን ዝተቀበለ መስዋዕትና ቁርባንና ይቀበለና በትንሳኤ በዘወና እስከ ብርሃን መስቀሉ ሰላም ጻሕና ዝተቀደሰ ተባረኸ ማዕዶረና አቡነ ዘበሰማያት ሰማያት ነበር አቦና ስምከ ይቀደስ ምድር ይኹን ዋድህነና እምበረ ፈተና ይዘወና መንግስትን ክብርን ዲና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ስብርኽቲ ብርማፀንክሩ ብርክዎ ምንዘጠጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልሱ እግዚአብሔር በመንግሥተ እግዚአብሔር በመቱ እግዚአብሔር ቅድመ ዓለም ክሳዕ ዘለዓለምን እግዚአብሔር ብሰለስትነቱ ለእግዚአብሔር ኣብ መንግስቱ ለእግዚአብሔር ኣብ መለኮቱ ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ እውን ከይተፈጥሩ እግዚአብሔር ኣብ መንግስቱ ሎ ሰማያት ከይተረበ ምድሪ እውን ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስቱ ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ሎ ንኣዳም በርአዩን በምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግስቱ ሎ ንአብን ወልድን መንፈስ ቅዱስን ምስጋና ይኹን ለምንኩ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ እንተ ብፅው ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሆ ኖላዊ ኄር ወዐቃብየ ዲበ መንበሩ
ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕትን ዘካርያስ ካህን ወዮሐንስ መጥመቅ ስሉ ቅዱስ አብ ወልድ መንፈስ ቅዱስ ኣብ ልዕሊ ፍቁራን ክርስቶሳውያን ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኸልና ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ሃይማኖትን ርሑዋት ግበረልና። እምነት ቅድስት ስላሴኻ ክሳብ መፈጸምታ ስንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም። መገሻ ዝኸዱ ኣቦታትናን ኣሕዋትናን ኣሓትናን ምርሓዮም ብሰላምን ብጥዕናንን ኣቦቶም መለሶም። ሰማያት ንፋሳት ሰማያት ባርኽ። ዝናማት ናይዚ ዓመት እዚኣ ፍረ ምድሪ ከም መጠን ጸጋኻ ባርኽ። ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ኣብ ልዕሊ ሰናይ ነገር ካሓስብዎ ኣብ ልዕሊና ሰናይ ነገር ካሓስቡ ልቢ ጽኑዓት መራሕቲ ምለስ። ኩሉ ግዜ ብቅዱስ ቤተ ክርስቲያንካ ዝርከቡ ሊቃውንቲ ቤተ ክርስቲያን ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላን መራሕቲ ሰላም ሃብ። ኣብዝሓሎም ከዓ ብቕኑዕ ሃይማኖት ጸኒዖም ዝሞቱ ንዘዕረፉ ነብሳት ኣቦታትናን ኣሕዋትናን ኣሓትናን ኣዓርፍ። ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ከኽፍሎም ብዕጣን ቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባትን ብኣቑሑ ቤት መቕደስን ንዝሓልዩ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ይቕረበለሎም። ኣብ ቅድሚ መፍርህን መደንገፅን ንምርካብ ምጽዋት ንዘቕረቡልካ ኩሎም ተቐበለሎም። ንኹላ ዝተጨነቐ ሰብነት ብመቑሕ ዝተኣስሩን ኣብ ስደትን ኣብ ምርኮን ንዘለዉ ኣድሕን። ኣምላኽና ብመሪር መግዛት እንተተሓዙ ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ዝኣዘዙና ኩሎም ኣንበሰማያት መንግሥትኻ ዘክሮም። ንዓይና ኣገልጋሊኻ እውን ዘክረኒ። ኦ ጎይታ ህዝብኻ ኣድሕን ርስትኻ እውን ባርኽ። ንዘለዓለም ሓልዎምን ኣዕብዮምን። መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ሰማይ ይስማዕ ምድሪ እውን ጽንት በል መሰረታት ሕንቱን ይደንግጹ። ዳመጥኩም ተንሱ ፍቃድ አቦ ወረዳ ማርያም ታንገደ ብንጹህ ድንግልና እግዚአብሔር ተወልደ። ኣብ ምብራ ተመልከቱ። አምደም በእንስሳ ተነብረ ገጽ በረኸት ንግስነቱ ተቀበለ። ካብ ኣጥባት ኣድዩ መግብና ደለየ ከም ህፃናት በኸየ ብግሃድ ተመላለሰ። ከም ሰብ ተረእየ በብንሽ ተዓበየ። ኣብ 30 ዓመት ኣብ ዮርዳኖስ ተጠምቀ። ኣስተውዕ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ። ብሓይሊ መለኮቱ ንገዛት ጸልማት ሰዓረ። ቅዱስ እግዚአብሔር እባቱ ምሉእ ሰማያተ ወምድረ እሳተ ልባቲከ እቲ ንሰብ ዝፈጠረን ኣዳም ካብ ኣልዑት ሓጢኣት ምንትናተ ኸውፅእ ኣዳዉ ንመከራ መስቀል ዘርግሐ እግዚኦ በውስተ መንግሥትከ
እግዚኦ ሊቀ እግዚኦ በውስተ መንግሥትከ በከመ ተዘከርኩ ነቢያታዊ እዘሃሎከ ዲበ መስቀል ቅዱስ ዝሓዘላ ቲበታ ለይትያ ነውር ብዘይብለን ቅዱሳን መፀን በየት ላሊት እንተባቲ አመያገብ ወነሳ ህብሰ በደዊሁ ቅዱሳት ወቅዱሳት ለና ዳዊት ከሳ ሰማይና ባኻ ናበቡ ጠምነተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያትን ሃቦም እዚ ሕብስቲ እዚ ንሕድገት ሓጢኣት ምንታኻትኩም ዝቁረስ ሥጋ እዩ እንክብል ዒሉ በሎ አሜን አሜን ነአምን ወንታመን ንሴአከ ኦይ እግዚእነ ወአምላክነ በከልሎ ወይንን ሓዊስኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጥዋ እዚ ንበጃ ብዙሓት ምንታኻትኩም ዝፈስስ ደመዩ ኢልሃቦ ወአምላክነ ዝንቱ ብልሓትዎ ነቲ ሰራዊት መላእኽቲ ብምፍራሕ ብምርዓድን ዝቆምሉ ንዑ ኣብ መካበያ ቆምዎ ኣብ ልፀይ ተሰቐልዎ መስማር ሸንከርዎ ርእሱ በትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓ ዓይኒ ካብ ሓደ ምንማያን ትዕዞ ስተዮም ንጽምኡ ሓሞትን ከርበን ዝተሓወሳ ይሰይዎም ሞትን ዘይመውት ሞተ ከመይ ይሳሃሮ ለሞት ሞተ كما يحيوم لموتان بكما أسفهم بقال እግዚኦ ትንሣኤ ምጽአተከ ንሴብሐከ ወንታመነከ ንስእለከ
ونستبكرك እግዚእነ ወአምላክነ ኣብ ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሞታት ተበሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዎ ኣተወ ኣብ ፅርሐ ጽዮን ከዓ ተረኣዮም በ40 መዓልቲ ኣመሳለሰ ዕለት ተንሥአ እሙታን ሀበ ሃለው ኣርዳዮ ጉባን ዋሰራዮሙ በጽርሐ ጽዮን በ40 መዓልቲ ኣብ ጽርሐ ጽዮን ከዓ ተረኣዮም በ40 መዓልቲ ንሰማይ ኣብ ዝዓርገሉ ግዜኻ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘላለም ዓለም ባዕልኻ እግዚኦ መሃከነ ኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግቡ በከመ ወይሄሉ ህዝብኻ ነዘላለም ንህይወትን ካብ ርስሓት ሓጢኣት ንምንጻም ክኾኖም ሓደ ጌርካ ሃቦም ሃበነ ንህበር በዘዚያከ መንፈስ ቅዱስ እግዚአብሔር
ስመ ስብሐቲሁ ስመ ስብሐቲሁ ይኩን መንፈስ ቅዱስ መንፈስ ቅዱስ ላዕሌነ ተሳለነ ለኩልክሙ በሃገር አበዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመናት ለይቡ ዘውረዳ ኸመንዩ መዋተ ሰብ መገዳ ይፈልጣንዩ ኣብ ባሕሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸሉኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተነጣጠረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነብሲ ጻድቃን ትመሓላለፍ ንሳ ካብ ክብር ዕንቂ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን ባጽድቂ ይጽሕፎ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልውዋ ትሕሉ ንዓ ዝደልዩ ከዓ ሞገስ ይረኽቡ ብመገዲ ሓቂ ትኸይድ ንዘፍቅርዋ ጥሬት ምንቲ ክትቦም ንመዛግብቶም ተድላ ክትመልእ በሰሪ ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦም ብድሕሪ እዚ ኣብ ድሕሪ ኣብ ምድሪ ተራእየት ከም ሰቡን ተመላለሰት እንሆ ንገዛ ርእሳ ቤታ ነፀት ሸውዓተ ዓኑዳኻ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማኣዳውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉ ዝተበጀወናን ብምፍሳስ ደሙ ዝተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ጥበብ ሰብ መድሃኒና ውእቱ ዘቢዝወነ በጥብዓ ሥጋሁ ወተሳየጠነ በንታተ ደሙ ወሃርየ ለመንግሥቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ
بكم بسماي كمه بمدر إيسايا نزل لإلتنا يوم إغلنا على سعيا وقرايا كمالنني لدك تعب لنا إتابعنا يا سماء تثير على دننا وبالهانا بالأكون اسم زياك يتي منقص هايد وسبعة عالم عالم بكمرك أملاكنا وقوبك مع بسعنا بك مهرتك أملاكنا وقوبك مع بسعنا بك مهرتك أملاكنا وعقوبك عبسانا ويها ملاك يولا مرعي على يكاوي مغنيو ويكل الوال ملحاني على مسار ولم لا مراني على على بابينا سياو لكريستوس نغني تقاوموا عتيتم رساكموا بقعم صابون حقوس بعينتنا نرأي بداونا ونتبحيو سقو مزح بسزي حدا يخون يملا دمون نبذ صوازي يفسس يملا كبانا كوان كبانا حدا كواز حبستزي قبل كله بزيد من منفس سقاط راح خمس قبل يمسلو نزت وازي خسرت خلوين كبانا حدا كوا بزي سقان منفس دم راح خمسة يمسلو انتاي دا سقان دم من منفس حدا يملكوتو مسبنة حدا خمس خوانا نزل عالم عالم اقدو لإግዚአብሔር بفرحات ادميك اكسيو نسجد ونسيبهاك ናይ ንስሓ ጸሎት ኣጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳሖ እዚኣን ቤተ ክርስቲያነይ ካህንፃየ ናይ ስዕላፍ ደገታት ከጥፍዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ዘይፍልጠትን ተበደሉ ጎይታ ነቶም ኣገልገልትኻ
ኣቦታተይና ኣዴታተይና ኣሕዋተይና ሓተይና ኣጥኒዕካ ሃለዎም እንተ ማሓፀናመን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሕቲ ባርያኻ ኣብትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዘፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ኣኢረፍ ነብሲ ኣብነ አንጦኒዮስ ኦ ጎይታ ንብፃን ጳጳሳትና በመቃሪስን ኣባ ሽነዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕቲ ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣነጉንሲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘብዘንዘታማትን ሰብኡትን ኣንስን ኣረገውትን ህፃናትን ኣብ ዘቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣፅንዓዮም ኦ ጎይታ ብቑኑዕ ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጓዝና ድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈ ህይወት ፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሚ እውን ኩሉ ሰዓ ንዘለኣለም ኣለም ነጽር ቅዱሳት ለቅዱሳን አብትዶ ቅዱስ አሐዱ ውእቱ መንፈስ ቅዱስ ምስለ ኩለከሙ ምስለ መንፈስከ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብካ ተመልከት ከም መጠን ዕቤት ለዋትካ ይቐረበለሎም ከም ብዝሒ ምሕረትካ ድማ ኣበሳኦም ደምስስ ካብ ኩሉ እኩይካ ሰውሮምን ሓለዎም ዝቐድም ኣበሳኦም ሰላም እየ ንቐሪልካ ነብሶም በጃኹንም ናብ ቅዱስ ቤተ ክርስቲያንካ ጸምብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ምስን መንፈስ ምሕረትን ምስን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። አንስኡ ለጸሎት ኩለክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። አሜን። ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። አሜን። ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን። ንሃምን ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ስጉን ደሙን ከም ዝኾነ ብዘይ ምትሕውዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ንኣምን መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ንኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋና ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወደኻ ንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢኣትያ ንሆ ቀራንዮ ዝፈሰሰ ንጹህ ደም ወድኻ እንታይ ጠርዓሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪኹ እንተ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ምስድሓንክ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩን ኣና ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ
ገለሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካን ምእንቲ ክቡር መስቀል ኮነ ሞትካን ኣብ ሳልሰይቲ መዓልቲ ምትንሳእካ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጻኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ መውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይ ድሕነት ነፍሰይ ንሃበኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖን ጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ማታትን ጻድቃንን ክሳዕ ዘለዓለም ዓለም ኣሜን። قداسنا قداس حوالي مسوعية أبيض مسوعية زكريا استغفر لنا مسوعيتنا محليتنا زيامير قبلنا تقدس تبارخي أو دكتورنا بتنسى أي بيزو النعمة أو نزل السماوات أو نزل السماوات قدسنا قدم تعمل قصة قويكم فقال كما سماء كما هو بمسيح شايا ذي تعبني وهدك لنا بس أنا وكاين كمان اسم زياك يأتي من قصة هاي لو سبحانه وتعالى عالم آمين بسلامة سوري ملاكو يتي مالهم سلام ليش دنقل لنا شو دنقل بس لكن نبي سلام ليش بوقت عن شيء معنا صغور كل كاست بس في السفن تتقاق زيابين ليش سألي وصلي مثلا إن شاء الله كل شيء يسوس كن سنة طاوينة إجزينا وعملا كنا مدعيني يسوس كهاني كنا سريع حتى دمسا شيء بسها ولو لو كساتي فران سلطان زهبوم أبوين هارث أنتم أبوي أوي ده قناة أكبر تو أيمات أير وصلنا لنا من قصة كل فتحنا ونصحنا يرسيكم كل لون من قصة سمايا هابن سجاك ودم كن سجاك ودم كن سجاك ودم كن سجاك ودم كن هابن كن سجاك ودم كن من تزتنا مريم حسبن واتحن وهاتيات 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 بحليو بنبي بجابي سجابر يجيب سمساتيات يجيب سهم በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ሄሬኔዎስ ምዕራፍ 7 ክፍሊ 2 ካብ ቁፅሪ 19 ክሳብ 31 እዚ ናይ ሃዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄኖሬዎስ ከም በሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና እዮም። ከምቲ ስጋ ከም ዝኾነ ዘረድኡና ከምኡ ንሱ መንፈስ ከም ዝኾነ የረድኡና እዮም። ንሱ ቃል እግዚኣብሔር እዩ፣ ንሱ ከዓ እግዚኣብሔር እዩ። ከምቲ ብዳሕራይ ዘመን ካብ እግዝእትነ ቅድስቲ ድንግል ማርያም ከም ዝተወልደ ዘዘንተውልና ከምኡ ንሱ ካብ እግዚኣብሔር ከም ዝመፀ ዳግም የዘንትውልና እዮም። ንሱ እውን ብኩሉ ፍጥረት ሰብ በኹሪ ልደት እዩ። ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ። ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም። ቀደም እውን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም። ንሱ ክርስቶስ እዩ። ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ንናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና። ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና። ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ። ንሱ ካብ ዘር አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ እዩ። ኣብ ገጹ ጡፍ ከም ዝበልሉ ከምኡ ንሱ ከዓ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም። ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ። ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ። ኣብ ዕፅው ማዕጾ ኣተወ ክኽልክልዎ ድማ ይከኣሉን። ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንፋሳታትን ገሰጾም ኣዘዞምን መናፍስቲ እውን ተኣዘዝሉ። ከም ዝሞተ ከምኡ ከዓ ተንስአ ንምውታና ተንስአ ከም ዝተንስአ ከዓ ከምኡ ህያው ምድሓን ኮነ።
ኣብ ምድሪ ከም ዘላገጽሉን ዝጸረፍዎን ከምኡ እቶም ኣብ ሰማያት ዘለዉ ኸዓ የኽብርዎን ብምስጋና የዕብይዎን እዮም። ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ሕያው ኮነ። እዚ ድማ መለኮት እዩ። ናብ ታሕቲ መዓሙቕ ምድሪ ወረደ፣ ነፍሳት ከዓ ማረኸ፣ ከምኡውን ናብ ሰማያ ሰማያት ዓረገ። ንሱ ኣብ ኩሉ ሙሉእ ክንሱ ናብ መቓብር ንምእታው ከም ምዉት ተጸይሩ ተራእየ። ብስጋ ደኣ ሞተ እምበር ንሱስ ንዘለኣለም ሕያው እዩ። ጸጋ ጐይታናን መድሓኒናን ኢየሱስ ክርስቶስን በረኸትን ጸሎትን ናይ ቅዱሳን ኣቦታትናን ምስ ኩላህና ይኹን ኣሜን። ይወርድ መንፈስ ቅዱስ በላዕሊ ብሱ ወወይኑ ሰበይትካን ጸጋ መንፈስ ቅዱስ በላይ ለዛቲ ቤተ ክርስቲያኑ ወልድዎ ከመ አባላተ ክርስቶስ ይኩኑ ለስልጣኑ እጹ ወመንክርኪኑ ሰላም ለክም ጻድቃነ ዛቲ ዕለት ኩልክም ድባን ሶባስማት ቅዱሳነ ሰማይ ወምድር ማኅበረ ሥላሴ አንቱም ጠላትክሙ በእንተ ማርያም ተማጸን ሰላም ለክም ጻድቃን ወሰማዕት ላረኩም ዛቲ ዕለት ዘግሳሎ መፈጣሪ ኩሎ በለንሳ ያነሳን ሰላም ጻድቃነ ዛቲ ዕለት ጻድቃን ወሰማዕት ላረኩም ዛቲ ዕለት ቅዱሳነ ሰማይ ምድራን ትምስክሮ ትክሙ በእንተ ማርያም ተማይዘነ ለክርስቶስ በድጋው እግዚኦ ኩነኔ ከሃባ ለሃገር ወጽድቀከነ ለወልደ ሃገር አግረ ጸራ ታይተገሪሃ እቀብ ህዝባ ሃይማኖታ ለቅድስት ቤተ ክርስቲያን ማርያም ምህረተ ወልድኪ ሳህሎ ይክፍለነ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
ቅዱስ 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 ስሉስ ይደግሃለኒ ከመንሣኤ ሕይወት ዘተስም ሥጋ ወደም ፍኔነ ሀበኒ ከፍርየ ዘንረከ ይበስባቲከ ወየውለከ ስቡህ ወለከ ስብሐት እስመ ኃያል አንኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይንገር ሥጋን ደምን ዘይኩነኔ ንሕይወት ኮነና ሃበኒ ኣብ ክብርኻ ምንቲ ክርአ ናትካ ፈቓድና ገበርኩ ድማ ምንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጸውዕ ስለዚ ኦ ጐይታ ስምካ በና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለመ ዓለም ምስጋና ናኻ ይኹን እስመ ኃያል አንተ ውእቱ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ውእቱ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ውእቱ ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ
ቅዱስ ቅዱስ ስሉስ ዘይንገር ስጋን ደምን ብዘይኮነኒ ሕይወት ክኾነኒ ሃበኒ ኣብ ክብርኻ ምን ትኽረት ካብ ፈቓድና ገበርኩ ድማ ምእንቲ ንዓኻ ክነብል ዘስመረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ባናይ ቀደስ ንስኻ ሓያልን ምስጉንን ዝቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል አንተ ኩት ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኮተ ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኩት ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኮተ ወስቡህ ወለከ ስብሃት ለዓለመ ዓለም ቅዱስ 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 ስሉስ ዘይምርመር ዝስጋን ደምን ብዘይኩነኒ ሕይወት ክኾነና ሃበኒ ኣብ ክብርኻ ምን ትኽረት ካብ ፈቓድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ንጽውዕ ስለዚ ኦ ጎይታ ስምካ ባናይ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል አንተ ኩት ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኮተ ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኩት ወስቡህ ወለከ ስብሃት ለዓለመ ዓለም እስመ ሃያል አንተ ኮተ ወስቡህ ወለከ ስብሃት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኔን ሕይወት ክኾነና ሃበኒ ኣብ ክብርኻ ምን ትኽርህ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይጸውዕ ስለዚ ኦ ጎይታ ስምካ ባናይ ቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል አንተ ኩት ወስቡህ ወለከ ስብሃት ለዓለመ ዓለም
እስመ ኃያል አንተ ቆደ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮደ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮደ ወስቡህ ለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርምር እዚ ስጋን ደምን ዘይኩነኔ ህይወት ክኾነን ኣብ ክብረኻ ምእንቲ ክረአን ኣትካፈኻ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ ስለዚ ኦ ጎይታ ስምካ ባናይ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኩን ወስቡሕ ለከ ስብሐት ለዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዛበዩ ሰብህዎ በቃለ ቀርን ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍስይ ሰብህዎ በአውታር ወበንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወመንፈስ ቅዱስ ለዓለሙ ለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነስያነ ከመ ለሂወተ ነፍስ ይኩነነ ፈውሰ ዘተመጦ ኦነ ንስት ወንትማሐፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለዎ ለምን ኩሉ ሰዓኒ ዘለዓለም ዓለም ዘበሰማያት ኢታብአነ እግዚኦ ውሰመንሱ እምሥጋሁ ቅዱስ
ክርስቶስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ የዳልወና ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስም የመስግን ንዘለዓለም ዓለም በሓድሽ ኩሉ ነዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምነሎና ልማኖና ይንዓቐና ይተቆጣዓናን ምሕረቱ እውን ካባና የርሓቐን እሞ እግዚአብሔር ኣምላኽናስ መምሃሪ ውእቱ እግዚአብሔር ኣምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሰናይ ኣምልኾትካ ናብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተመሓርካና ሽዑኻ መሓረት ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ናባ ንዘላለም ዓለም ይትስክረነ አበሳነ ዘትከት ፍጡነ ይርከበነ ሳይልከ እግዚኦ ሀቤከ ንጸርህ ሀቤከ ናወዩ ሀቤከ እንት መሃለል ለዓለመ ሽኩ ምስጋና ደምና የዋሃደና ዝተቀደሰ ተባረከ ትንሣኤ ይበለና አምላክ ንዓለም ዝኣክል በረኸቱ ረድኤቱን ዓደና ዝሓመሙ እግዚኣብሔር ፈውሰና ህፃናት ይበልና ወለዳና ይሃልወና ኣብ ቤት ማእሰርቲ ኣብ ሽግር ናብ መከራ ናብ ስቃይ ኣብ ሕማም ደዌ ዘሎ ኩሎም ሃርወሎም ኣንማ በረኸትካ ይዓድሎም ንኣና ብኻፉ ነገር ሰወለና ብፍቅሪ ምሰላም ፅመደና ኣምላኽ አቡ ኣብ ሰማያት ሳይቀደስ ፈቃድ
ፋትካም ታብ ሰማይ ከም ድማ ምድሪ ይኹን ለትንጌራና ሎሚ ሃበና ናን ዝበደሉና በደሎን ከምታደ በደልና በሳና ደገልና ካብ ኩሉ ክፉ አድነን ፈተና ይተትወና መንግስት ኃይል ክብርን ንዘላለምካ ዮማን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊናኺ ድንግል ብስጋኺ እውን ድንግል ኢኺ አደ እግዚአብሔር ፀባኦት ጎይታ ሰራዊት ሰላም ለካ ኣለኹ እስኺ ካብ አንስቲ ብርክቲ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ብፅዕት ደስ ይበልኪ ሓጢአትና ካሓድጋ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። Remember they said, like me, they're gonna get ordained at the I was gonna go around you, but we good. Let's sit right here. No, stand it. Straight. Please make sure he's not on here. Put the mic back. Give it to her. Give it to her. It is on cinematic. Cinematic. You should keep it on cinematic. Just Give it to her. Give it to her. I won't be here because I gotta record for another. This is much. Because take your shot. Oh, you're not. That's okay. That's good. Oh. Can you space them out with you? And then maybe Sam saying, oh. That's first. You guys want to take one next step? So yeah.
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ነው መድኃኔ ክርስቶስ በስም ቅዱስ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንከባሉን ንከባሉን ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ ያ ሁሉ መስዋዕት ይደረግና መስዋዕት ይደረግና ክርስቶስ ቃል አምላክ በጌታ ፋሲካ ጎይታ ጎይቶ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልህ በሰማይ በምድር በሰማይ በምድር እምነትና ንስሐ ባለ ኃይልና መንፈስ ኃይልና ጉባኤና አሜን ሃሌሉያ አልፋ ወኦሜጋ ክርስቶስ ሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለስልጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለስልጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለስልጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለስልጣን አግዓዞ ለአዳም ሰላም ኮነ ፍስሐ ወሰላም ክርስቶስ እግዚአብሔር ሞት በዐቢይ ኃይል በዐቢይ ስልጣን እነሆ ተንሥኡ ክርስቶስ ተንሥአ እሙታን
وسلطان بعدي هاي وسلطان أسرار لسلطان على صلاة سلام السلام سلام مريم سعيد تسعي وتر اليوم سعيد كنتي زبلو كنتي وبحلو كيري مسكري تسعي نقولو كريستوس تسعي وسلطاني بعدي عيد وسلطاني أسلام لسلطاني على صلاتي سلامي وسلامي بيدروس يوحنا صاحب الكربون نصوص تنسيو بحياة السمو سلسلة واحدة سايو ما قدر قدرت كريستوس وسلطاني بعدي عيد وسلطاني عصر سلام سيدان تسار كاسيون نرجع سجل سنستا سلازتن سن نكتر تعبيكا بأغي عيني وسلطاني بأغي عيني وسلطاني عسلام لسلطاني على صلاتي سلامي قومي بسعى وسلامي كريستوس سلامي بأغي عيني وسلطاني بعدي عيني وسلطاني عسلام لسلطاني على صلاتي سلامي قومي بسعى وسلامي أكل تنسيو أزيان تنسيو أزيان مداري عالم موتي سيروني يا غوريكا بموتو لموقعنا تنسيو فتيرونا نايتن سعي غوريكا كيرو نجارو كل عالم تنسيو زيان تنسيو زيان مداري عالم موتوين زي سراهي يا غوريكا بموتو لموقعنا تنسيو فتيرونا نايتن سعي غوريكا بموسيقى وقتيلونا سلسلنا يسونا وطنا بينا وتعودنا بقى كاسي علينا لو نسكر كوينا سمو تانا كوينا نعونا مسكنا كيلو نيرو كل عالم تنسيو زيادة تنسيو زيادة نغني عالم وجه سراهي يا غوريكا بالموتو موقعنا تنسيو فتيرونا تنسيو غوريكا ساقينا أساقيرو نزل عالم ما
الموت دحري دقيم شيء زمان نبكي حيان أسير كايو بزي فتا نبيك سير كغاموناتنا قويتا كبر بدلتا نيو نجارو كل عالم نسيو عزيز تسيو عزيز من عالم موت تسيو يا غويتا الموتون تسيو كثيرنا نايتسايل غويتا موتو زرين ما بزيكا غويتنكا كنوريوي ناتويلكا فتويسي برهاناويو تجير ماكا تشبه تناوت وسلاميغا كيو سرحتا كيلو نجارو كلو عالم تنسيو عزيز تنسيو عزيز بناي عالم موت تسنو يا غورنا بموت تنسيو فديرونا نايت ساير قويتا مسترلو بسرعتي عبيزنا ما يلقو صعدا نبي صوم مسكان كتمانا كوينا أفزالتي سماري تغير يا نمعتي صوبي وتنجرتي كيلو نجرو كل عالم تسيو عزيز تسيو عزيز ملعي العالم موتور تسيو يا غويتا بموتون موتنا تسيو كيلونا نايتسايل غويتا كيلو نجرو كل عالم تسيو عزيز تسيو عزيز ملعي العالم موتور تسيو يا غويتا بموتون موتنا تسيو كيلونا نايتسايل غويتا نفسنا بأملاك في مقوى يلعنا وخا كامل ما تيتنسيا كدني خاتدفي أملاخي خمو أملخك نفسي خمو انقسك نفسي بأملاخي محبوبة أيداوي يلعنا وخا كامل ما تدنسي كدني خاتدفي أملاخي خمو يملخك نفسي خمو انقسك نفسي أملاخي محبوبة أيداوي إلنا وخا ما تيتنسي كدمي خاتدفي أملاخي خمو أملخك نفسي خمو انقسك زي كأول بس خمسة أنا كنت أبغى أبغى نعمل شغل نعم نبي تجاربه
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ አቦና አቡነ ሽኖዳ፣ መምህራን፣ አቦታት፣ አዴታት ኩልኹም ናይ ክርስቶስ ቤተሰብ እንቋዕ ናብ ብርሃነ ትንሣኤሁ ብዳሕነ ሰላም ኣብፅሓና። ናብዚ ዕለት እዚ ብሓጎስ ብበረኸት ብጸጋ ዘብቅዓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም ኣብ በዚ ሰዓት እዚ ኣብ ፀበባ ኣብ ፀገም ኣብ መከራ ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሃራ ይፍጠረሎም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኹላህና ከዓ ብሩኽ በዓለ ትንሣኤ ይግበረልና። ክሳብ ሕጂ ገልግሎትና ብህድኣት ብሰላም ክንፍጽም ዝገበረ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብፅሓዮ። ዘለና መደብ ንምክትታሉ ምእንቲ ክጥዕመልና ሕጂ ንሓውና ወድና ዲያቆን ኣቤል ንመንእሰያት ዘተኮረ ናይ ዝዕለት ዝመልእኽቲ ክወሃበና እዩ። ብድሕሪኡ ኣቦና ብፁዕ ኣቡነ ሽኖዳ ነዚ መዓልቲ ዝምልከት መልእኽትን ከምኡውን ቃለ ምዕዳን ቡራኬ ሂቦም ብጸሎት ክዓጽውልና እዮም። ብድሕሪኡ ከዓኒ ኣብቲ ሆል ከዓ ምሳና ዝከታተሉ ስለ ዘለውና ኣቦና ብፁዕ ኣቡነ ሽኖዳን ሓደ ካህንን ኣብዚ ከሳልሙልና እዮም። ተን ክልተ ኣቦታት ከዓ ኣብቲ ዳራሽ ከይዶም ከሳልሙልና እዮም። እዚ እዩ ዘለና መደባት ብህድኣብ ክንከታተል ናይ እግዚኣብሔር ቅዱስ ፍቓድ ይኹነልና። እዛ ቤተክርስቲያን እዚኣ ንልዕሊ 30 ዓመት ዝኸውን ናብ መንእሰያት ዘተኮረ ፃዕርታት እያ ክትገብር ፀኒሓ። ከምዚ ትፈልጥዎ ናይ ወለዲ ክላሳት የብልና። ናብቲ ናይ ወለዲ ክላሳት የለን ሓቀይ እንዳ ኮይኑ እዚ ኣለወ ናይ መንእሰያት ክላሳት እዩ ዘሎ። ፐብሽኖዳ ነዚ ክብሉ ከለዉ እንታይ እዮም ኢሎም the church without use is the church without feature። ክደግመ the church ብሓንሳብ ንበላ the church without use is the church without feature ኢሎም። መንእሰያት ዘይብላ ቤተክርስቲያን ናይ ጽባሕ ተስፋ ዘይብላ ቤተክርስቲያን እያ ኢሎም። መሊሶም ከዓ እንታይ ኢሎም the used without the church is the used without feature because Christ is the way and the life. Without Christ there is no life. ስለዚ ሎሚ ቅድስት ቤተክርስቲያን እቶም መዓልቲ ትንሣኤ ጥራይ ዝመፁ መንእሰያትና ኣብ ቤተክርስቲያንና ሂወት ከም ዘሎ ኣብ ቤተክርስቲያንና ዕዱማት ምዃኖም እቲ ዝተዓደሙሉ ዕድመ ሰማያዊ ዕድመ ምዃኑ ናይ ሂወት ዕድመ ምዃኑ ክፈልጡ ያ ቤተክርስቲያን ነዚ ኣዳልያ ዘላ ኢሉ። This invitation is the invitation of Holy Spirit. We have been invited by Christ not for wedding, not for graduation, not for nightclub. This invitation is for spiritual understanding and spiritual growing and for life, for eternal life.
ይቐኒየለይ ኣውደ ምህረት ናብ ሓውና ዲያቆን ኣብየል In the name of the Father, and the Son, and the Holy Spirit, one God, amen. How is everyone doing today? That's good, that's good. I'm happy to hear that. To start off, I want to start by greeting you guys the way that we're supposed to greet each other in the Holy 50 days. So I'll say the first line, you say the second line, I say the third line, and we'll follow, okay? Christ rose from the dead. He bound Satan. Peace, let there be. Christ rose from the dead. He bound Satan. Peace, let there be. Christ rose from the dead. He bound Satan. Peace, let there be. Glory be to God for allowing us to reach this holy day. We thank him for guiding us through this fast and allowing us to reach the light of his resurrection. We give praise to him for watching over us as we went through this week, remembering and contemplating his passion. For those of us who were able to fast but chose not to, we pray that God gives us the opportunity to fast the next fast and use it as a means to grow spiritually and get closer to him. For those of us who were able to come this week and attend his passions, we ask that God allows us to join him next year. For everyone who wasn't able to fast or come here to church due to sickness, due to work, due to school, and due to many other reasons, may God help them and be with them always. For those who constantly live in poverty, not knowing what their next meal is going to be, may God provide them with manna from heaven. Again, we thank God for allowing us to gather to celebrate his holy resurrection. So I'll begin by reading one of the Gospels from this liturgy. It's John 20, verses 1 through 18. The empty tomb. Now, on the first day of the week, Mary Magdalene went to the tomb early while it was still dark and saw that the stone had been taken away from the tomb. Then she ran and came to Simon Peter and to the other disciple whom Jesus loved, and said to them, "They have taken away the Lord out of the tomb, and we do not know where they have laid him." Peter therefore went out, and the other disciple, and were going to the tomb. So they both ran together. And the other disciple outran Peter and came to the tomb first. And he, stooping down and looking in, saw the linen cloths lying there, yet he did not go in. Then Simon Peter came, following him, and went into the tomb. And he saw the linen cloths lying there, and the handkerchief that had been around his head, not lying with the linen cloths, but folded together in a place by itself. Then the other disciple who came to the tomb first went in also, and he saw and believed. For as yet they did not know the scripture, that he must rise again from the dead. Then the disciples went away again to their own homes. Mary Magdalene sees the risen Lord. But Mary stood outside by the tomb weeping. And as she wept, she stooped down and looked into the tomb. And she saw two angels in white sitting, one at the head and the other at the feet, where the body of Jesus had lain. Then they said to her, "Woman, why are you weeping?" She said to them, "Because they have taken away my Lord, and I do not know where they have laid them." Now, when she had said this, she turned around and saw Jesus standing there, and did not know that it was Jesus. Jesus said to her, "Woman, why are you weeping? Whom are you seeking?" She, supposing him to be the gardener, said to him, "Sir, if you have carried him away, tell me where you have laid him, and I will take him away." Jesus said to her, "Mary." She turned around and said to him, "Rabboni," which is to say, teacher. Jesus said to her, "Do not cling to me, for I have not yet ascended to my Father. But go to my brethren and say to them, I am ascending to my Father and your Father, and to my God and your God." Mary Magdalene came and told the disciples that she had seen the Lord, and that he had spoken these things to her. Glory be to God.
So now that we've seen this passage, let's start to discuss a little bit about the resurrection. May God send his Holy Spirit upon me that I may speak his words and not my own. Before I continue, I want to share a very important word with you guys. Pascha. The word Pascha is a Hebrew word and signifies a passing over. Let us keep this in our minds as we proceed. On this day, we see the resurrection of Christ on the third day after his crucifixion on Friday. Before discussing the resurrection, in order to understand it to its full extent, let us first begin by reviewing this week and talking specifically about his crucifixion. For one cannot know light without knowing darkness. This past week, we observed what is known as the Passion Week, with each day having a certain theme. On Monday, we saw the cursing of the fig tree and the cleansing of the temple. The fig tree, if we look at it, looked to be very fruitful on the outside, but in reality, it bore no fruit. And ultimately, it was cursed by Christ. The temple was full of merchants conducting their business inside of it, and ultimately, they were driven away. From this, we learn that he comes to curse the barrenness that is within us and to cleanse the temple that is us, so that the new man may grow within us in righteousness and in holiness. On Tuesday, we saw his teachings about watchfulness and the end times. Christ spoke to his disciples about his second coming, reminding them that no one knows the day nor the hour. We learned that because we do not know when the hour is, we should always stay ready, and we should do this in fasting, in prayer, and in repentance. On Wednesday, we saw the anointing at Bethany and the betrayal of Judas. We saw Mary of Bethany anoint Jesus in preparation for his burial, offering a fragrant oil worth 300 denarii. We also saw Judas, who was one of Christ's disciples, who was taught by him and walked with him for 3 years, betray Christ for a mere 30 pieces of silver. We learned on this day to be like Mary, to love him deeply, to offer him what is valuable and precious in our lives, and to never exchange him for the things of this world. On Thursday, we saw the Passover, where Jesus instituted the Eucharist and washed his disciples' feet. We saw Jesus break bread with his apostles, telling them that it is his true body and his true blood. We saw Jesus wash the feet of the one who he knew was going to betray him. We learned on this day what true humility looks like and how we as Christians should apply this to our lives. On Friday, we saw the crucifixion of our Lord and Savior Jesus Christ. We spent the entire day commemorating the different hours of his crucifixion. We started with the high priest's plans to arrest him in the first hour. We then proceeded to him carrying the cross in the third hour. Then his crucifixion itself in the 6th hour. And then finally we commemorated his death in the 9th hour. As St. Jared the hymnist says, نزينو زأملاكنا هيروتا تهتنا ويوهاتا زتا أدرسا بأنت أكبرتسا. We proclaim the kindness, the humility, and the meekness of our God who endured for the love of mankind. For our sakes, our Lord gave his life. He who did no wrong was sentenced to death. But why didn't Jesus speak up for himself? Why did he choose to accept the cross? He could have easily spoke up if he wanted to. I'm sure any one of us, if we were in his shoes, would have started coming up, would have done anything we could to plead our case, to justify it. He could have called down the multitudes of angels immediately. Again, if we were in his shoes, we probably would have tried to get the best lawyer in town or get people to come and be witnesses for us and give testimonies for us.
But we see God the Son, who had the whole world at his hands and did not do anything. He took it. He could have easily stopped it, but he chose not to. He suffered because of his great love for us. Jesus couldn't bear to see us, his people, continue in sin any longer. If we recall the Pascha of the Israelites, or the passing over of the Israelites, which was the 10th plague that God has sent into Egypt, an angel of death was sent to kill all firstborns. But the Israelites were spared from death by covering their doorposts with the blood of a pure lamb. Jesus, on that day, 2 days ago on Friday, chose to become that Passover lamb. He chose to sacrifice himself to save us from eternal death. As we're taught, the wage of sin is death. Jesus ultimately paid off our debt with his blood, so that through his blood and through his body, we may find life. It's through his sacrifice that the rift that was between man and God was overcome. So now we finally arrived at the resurrection, and we now understand what this entire week was about. Everything that was done, all the proceedings was done, and it was leading up to this very moment, to this very day. On this day, we truly proclaim that Christ has beaten death through his death. Today truly became the Pascha. Jesus passed over from death to life. This world passed over from darkness to light. Apostles and the believers passed over from despair and sorrow to hope and joy. Recall now the word Pascha. And this time we could say that they each had their own Pascha. They each had their own passing overs. They each had their own transformations. A couple of months ago, while I was attending a class at a church, a priest mentioned something that stuck with me. He said that as humans, we live in one of two states. The first state being living in the radiant aftermath of Pascha. The second one being actively moving towards the next one. He defined Pascha as the appearance of life that has no end. We are never not in Pascha. Again, we're either living in the aftermath after Pascha or actively moving towards the next one. We're either living in the aftermath of our resurrections or actively moving towards our next resurrection. As the deacons chanted earlier, this is the day the Lord has made. We will rejoice and be glad in it. Save now, I pray, O Lord. This is Psalms 118, 24 to 25. This is the day that the Lord has made for each and every one of us. So what is it that we are called to do today? Today, God wants to see a Pascha within each and every one of us. He sets the example and he expects us to follow in it, to escape death and to pursue life. God wants us to leave all the sins that kept us in the tomb, whether it be pride, lust, anger, and many, many, many other sins. And he wants us to leave them so that we may no longer be separated from him. He wants us to rebuke all and approach him and his kingdom. Let's look at Mary, who went to see Christ amongst the dead, missing the fact that he is a living God. How many of us are like this today? There's a quote from a book called Elements that says, when God wanted to create fish, he spoke to the sea. When God wanted to create trees, he spoke to the earth. But when God wanted to create man, he turned to himself.
Let us make man in our image and in our likeness. If you take a fish out of the water, it will die. And when you remove a tree from the earth, it will also die. Likewise, when man is removed from God, he dies. We constantly look for life in dead things and things that are not God. We look for life in money, in our relationships, in status, in temporary pleasures, and we keep coming back empty. We look for something to quench ourselves in things that will only make us thirst even more. So how do we approach this next Pascha? Where do we find it? The only thing that is everlasting is God. And we find him here in his house, the church. True life is found within the church. True light is found here within the church. True joy is found here within the church. Every Sunday here at church, we're offered a chance to transform, to be resurrected. The entire liturgy is a means for us to become resurrected and to live in the Pascha. The altar is not just a place that we attend. It is a place where we come to pass over from death to life. Believing in God is simply just the first step. We have to do much, much more than that. We have to remember his sacrifice for us, the sufferings that he endured, his lashings, his crown of thorns, his carrying of the cross, his nailing to the wood, his words, "Father, forgive them, for they know not what they are doing." We have to keep this in our minds and partake in his holy body and blood and be renewed by it. Psalms 34:8 tells us, "Taste and see that the Lord is good." For it is through his body and his blood that we can be united to him who is the source of all life. It is through his body and his blood that we can enter into the light and leave behind the darkness. It is through his body and his blood that we can truly be resurrected and transformed. This Eucharist that is here every Sunday, it's not symbolic, nor is it just tradition. This Eucharist is the source of true life and healing. When we partake, we're not just remembering Jesus' crucifixion. We're entering into it with him. We're accepting that our debt has been paid off. This is why our church exists. It's not a routine to come in here on Sunday for liturgy. And it's not an obligation either. This is a place where we all come to transform. And each Sunday is not just another day of the week. Each Sunday is another opportunity for us to transform. It's another chance of resurrection. It's another chance to make that day into Pascha. To wrap everything up, today we see the resurrection of our Lord. We see his transformation from death to life, and we take it as an example. We ask ourselves, are we living in the radiant aftermath of Pascha? Or are we approaching it? If we find out we're in the aftermath, good. Let us continue to grow deeper in that life. If we're approaching, let's rise today. Let's be transformed today. Don't be satisfied with the journey. Focus on the goal. And the goal is the Pascha. Romans 6:4 says, "Therefore, we were buried with him through baptism into death, that just as Christ was raised from the dead by the glory of the Father, even so we also should walk in newness of life." So today, let's all work to leave death, to escape the tomb, and to go into life. Let's not leave today the same way that we came in.
Let's not celebrate this resurrection and remain in the tomb. Let's live as people of resurrection. Let today be our Pascha. Glory be to the Father, and to the Son, and to the Holy Spirit, one God. Amen. እግዚአብሔር ይመስገን፣ እግዚአብሔር ይመስገን፣ እግዚአብሔር ይመስገን፣ እግዚአብሔር ይመስገን። ናብዚ ዘብጽሐና እዚ ዘራእየና እግዚአብሔር ይመስገን። ናብዚ ዘብጽሕ ነዚ ዘራእየና እግዚአብሔር ይመስገን። እግዚአብሔር ይመስገን፣ እግዚአብሔር እግዚአብሔር ይመስገን፣ እግዚአብሔር ይመስገን። ናብዚ ዘብጽሐና ነዚ ዘርአየና እግዚአብሔር ይመስገን። ናብዚ ዘብጽሐና ነዚ ዘርአየና እግዚአብሔር ይመስገን። እግዚአብሔር ይመስገን፣ እግዚአብሔር ይመስገን፣ እግዚአብሔር ይመስገን፣ እግዚአብሔር ይመስገን። ናብዚ ዘብጽሐና ነዚ ዘርአየና እግዚአብሔር ይመስገን። ናብዚ ነዚ ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ። ልዕሊ 30 ዓመት ዝፀዓርኩምሉ፣ ልዕሊ 30 ዓመት ዝደኸምኩምሉ ኣቦታት መምህራን ኣብ ኦፊሶም ድሕሪ 3 ወርሒ ቆፂርካ ክትረኽቦም ዘይትኽእል ፕሮፌሰራት ነዞም ህፃናት እዚኦም ንምዕባይ ንምእላይ ተሕልፍዎ ዘለኹም ግዜ ናታትኩም ውፅኢት እሞ እንኳዕ እግዚኣብሔር ኩም ኣርኣየኩም። ስለ ቃላቱ እግዚኣብሔር ዝተመስገነ ይኹን። ስለ ክልተ ነገር ኣይክትርጉምን እየ። ሓደ ካባይ ንላዕሊ ባዕልካትኩም ስለ ዝሰማዕኹሞ፣ ካልኣይ ከዓ ንዑ ክትርጉም ዓቕሚ ስለ ዘይብለይ ማለት እዩ። ካብታ ዘስተንተንክዋ ግን ሓንቲ ጉዕዞ ናብ መቃብር ዝብል ክጅምር ከሎ ብኣይ ጀሚሩ ብኣይ ወዲኡ ማለት እዩ። ጉዕዞ ናብ መቃብር ስለ ቃላቱ እግዚኣብሔር ዝተመስገነ ይኹን። ስለምንታይ ሃዋርያት ንመቃብር ከይዶም? ካብ ሓሙስ ካብ ሆሳእና ጀሚሩ ዲያቆን ወድና ዲያቆን ኣቤል ካብ ሆሳእና ጀሚሩ ዘርዚሩ ናብ መቃብር ኣይንኺድ፣ ኣብ መቃብር ጠጠው ኣይንበል፣ ናብቲ ፓስካ ናብቲ ህይወት ንኺድ ሰያታ መልእኽቲ ማለት። ስለ ቃላቱ እግዚኣብሔር ዝተመስገነ ይኹን። ንመቃብር ከይከዱ ደጋጊሙ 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 ስምዓሎ ዲ ናብ መቃብር ከይከዱ ተነጊርዎም። ብሓንሳብ ኣለና ክብሪ ንኣምላኽ ይኹን። ጎይታ ኢየሱስ ክርስቶስ ብንጹር ዝኾነ ጓሳ ክቐተል ኣባጊዕ ክብተናየን ድሕሪ 3 መዓልቲ ክትስኤ ኣበይ ክትረኽቡኒ ኢኹም? ሓግዝኒ። ኣብ ገሊላ ኢሉ ብሓንሳብ ኣለና ወዲና ኢና ፀገም የለን። ደጋጊሙ እንታይ ኢልዎም? ደጋጊሙ ጓሳ ክቕተል ኣባጊዕ ክብተናየን ድሕሪ 3 መዓልቲ ክትስኤ ኣበይ ክትረኽቡኒ ኢኹም? ኣብ ገሊላ። ኣብ መቃብር ኣይኮነን፣ ኣብ ገሊላ ክትረኽቡኒ ኢኹም። እንታይ መስለኩም እዚ ምስጢር እዚ? ኣብቲ ጎይታ ዝተንስኦ ዘይኮነ ንረኽቦስ ኣብቲ ዝወደቕናዮ እዩ ዝረኽበና። ክደግማ እያ ተቓል ጎይታ ኣብቲ ዝተንስኦ ዘይኮነ ንረኽቦስ ኣብቲ ዝወደቕናዮ እዩ ዝረኽበና። ክብሪ ንኣምላኽ ይኹን። እቲ መልኣኽ ከዓ ደጊሙ እንታይ ኢልዎን?
ስለምንታይ ነትህያው ኣብ ማእኸል ሞታት ትደልዮ እዩ ኣብ መቃብር ከይዶን ሬሳ ኢየሱስ ኣብኡ እንተፀንሑ እንታይ ምኾኑ ልዕሊ ኩሉ ሰይጣን ንኽንፅሊ ንኽንፀውም ንኽንሰግድ ፀገም የብሉን ብዛዕባ ትንሳኤ ቅኑዕ ሓሳብ ክንሓስብ ሰይጣን ከይደቀሰ እዩ ዝሓድር እግዚኣብሔር ዘስተውዕሉ እምሮ ይሃበና እግዚኣብሔር ኣብቲ ዝተንስኦ ዘይኮንና ንረኽቦስ ኣብቲ ዝወደቕና እዩ ዝረኽበና ንገሊላ ይከዱን ናብ መቃብር ከይዶም 3 ግዜ ምስ ተራእዮም ከዓ እቲ ዘገርም ሓላፍነቶም ደርብዮም ናብ ምግፋፍ ዓሳ ከይዶም ናበይ ከይዶም ናብ ገሊላ ናብ ባሕሪ ገሊላ ብሓንሳብ ኣለና ወዲየ ናብ ገሊላ ከይዱ ክትረኽቡ ንትንሳኤ ክትብሰሩ ምስ ተባህሉ ኣይከዱን 3 ግዜ ናብቱ ዘለዎ ምስ መፀ ግን ንሳቶም ከዓ ንዑ ገዲፎም ናበይ ከይዶም ዓሳ ከጅልቡን ናብ ገሊላ ከይዶም እቶም 7 ምሩያት ተራ ሃዋርያት ጥራይ ኣይኮኑን ኣብቲ ዝወደቕዎ ከይዱ ኣብቲ ምግፋፍ ዓሳ ከይዱ በዓል ረኺብዎ ዝብላዕ ደለኩም ኢሉ ስለ ቃላት እግዚኣብሔር ዝተመስገነ ይኹን ስለዚ ናብ ምስ መቃብር ጉዕዞ የብልናን ጉዕዞና ናብ መን እዩ ብንጹር ገሊፅዋ እዩ ናብታ ፓስካ እዩ ሕፅር ኣቢልካ እታ ፓስካ ትንሳኤን ሂወትን ከዓ የሱስ ክርስቶስ ኢሉ እሞ ኣብ መቃብር ሎሚ ኣብ ሂወትና እንደዘይረኺብናዮ ኣብ ልብና እንደዘይተንስኡ ክርስቶስ ኣብዚ ቤተክርስትያን መፂና ክንረኽቦ ይንኽእል ኢና እመኑኒ ኣብ ልብና ክርስቶስ መወዳእታ ዝጠቐሳ ጥቕሲ እንታይ እያ ትብል ሮሜ 6:4 ሞትና ንመቱ መሲሉ ኣብ ሞቱ እንተሓቢርናዮ ሓግዝን እባ ኣብ ትንሳኤኡ ክንሓብሮ ኢና ሞትና ንሞቱ እንደዘይመሲሉ ሕጂ ኣብ ትንሳኤ ክንሓብሮ ይንኽእል ኢና እሞ ሞትና ንሞቱ መሲሉ ብትንሳኤ ክንሓብሮ ናይ እግዚኣብሔር ቅዱስ ፍቓድ ይኹነልና ከምዚ ዝመሰለ ኣገልግሎት ከም ዝመሰለ ህይወት ከም ዝመሰለ ሞጎስ ዝሃበ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ብፀሓዮ ስለ ቃላቱ እግዚኣብሔር ዝተመስገነ ይኹን ኣት ብገጽ ወኩል እንታይ በትምህርት መስቀል ኣቦታት ሊቃውንቲ ኣቦታት ካህናት ከምኡታሞ መኳንንት ቦታት ወዘራዝር ኣዴታት ከመይኩም ሓዚርኩም ከመይኩም ቀኒኹም እግዚኣብሔር ናብዚ በዓል ትንሳኤ የብፅሓና እግዚኣብሔር ክብሪ ምስጋና የብፅሓዮ ትንሳኤ ናይ ክርስቶስ ዘይኮነ ትንሳኤ ኣዳም ስለዝኾነ ንሕና ናብ ትንሳኤ ክንበፅሕ ዓብ ፀጋ ገይርናዮ መዝሙረ ዳዊት ኣብ 131 እንታይ ውሲ ይህቦን ንዋ መላእክቲ ወይ ድቃተ ቀላምቲ ናብቲ መዝሙረ ዳዊት ንዓይንተይ ድቃስ ሄበኒ መላእክተይ ከዓኒ ዕረፍቲ ሄበኒ እስኪ እርክቦ ለኣምላኬ ይበልዎ ንዓይንተይ ንክንዕኡ ስርዓት ረክብ ድቃስ ወይ ንዋም ወይ ዕረፍቲ ኣይረክብኒ ኣብ መደቀሲ ዓረተ እውን ኣይወፅእኒ ኣብቲ መደቀሲ ዕረፍቲ እውን ኣይወፅእኒ ኢሉ መዝሙረ ዳዊት ተቐዲሙ ስለ ናይ ክርስቶስ ትንሳኤ ተዛሪቡ ነይሩ ቤተክርስትያን ዘለና ብዙሕ ይዛረብ ነይኪ ተሰዓተ እውን ትክክል ኣይኮነን ሰብ እውን ብዝተወድሐ ኣሎ ምክንያቱ ኣብዚ ሰዓት እዚ ድቃስ ሰብ ዘሎ እታን ክርስቶስ ክረክብ ክብሪ ናይ ክርስቶስ ካብ ፀጋ በረኸት ክረክብ ድቃስ ኢንኩም ወይ ንዋም ሲንኩም ወይ ከዓ ዕረፍቲ ሲንኩም መጭም ነሩ ቀል ኣይኮነ ክርስቶስ ምርካብ እዩ ኣብታ ናይ መዝሙረ ዳዊት ኣብዚ ገሊላ ክብል ፀኒሑ ነይሩ ክርስቶስ ኣብ ገሊላ መጀመርያ እንታይ ዛረበ ነይሩ ቃና ዘገሊላ ናብ ማይ ክልውጥ ከሎሲ ተዛረቦ ቃላት ኣሎ ኣብ ቃና ናይ ገሊላ ክዛረብ ከሎሲ
ሽግር ኣለኒ ይበፅሓ ግዜ ነው ወቲ ዝትህሎ ወይ ከዓ ነቲ ሕልፉ ዝምዃኒ ሰይ ዝነበረ ወቲ ቀሪቡ ከዓ ተረፍ ዝነበረ ምሳን ክወዳእ ግዜ ይበፅሓ ኣይተወደአና ነይሩ ምክንያቱ ናይ ባህሪ ኣምላኽ መላይ ገፅ ዘይኮነ እዩ ግን ይበፅሓ ግዜ ናይቲ ግዜ ናይቲ ቃና ዘገለ ናታቶም ኣይኮኑን ወቲ ሊቀ ካህናት ወለል ዝብል ነይሩ ወቲ ዋና ግን ስኢሉ ኣቱ ወፅእ ነይሩ ብዙሕ ሰብ ዓዲሙ ብዙሕ ሰብ ከዓኒ ፀዊዑ መፂኡ ስለነበረ በቲ ዝብላዕ ሰተ ተወዲኡ ነይሩ ጣይ ወይኒ ኮን ተወዲኡ ነይሩ ኣብ ሕጊ ትርጓሜ እንድሕር በፅሓ ማይ ጣይ ኮነ ወይ ጣይ ኮን ተወዲኡ ነይሩ ወቲ ዝብላዕ እውን ኣይነበረን ሓደ ሰብ እንድሕር ዝብላዕ ኣልዎ ዝስተት ነገር በልዑ ዘሎ ከዓ ንምልዕ እዩ ዝብል ንሱ ግን ጨሪሱ ካብ ፀብሒ ጀሚሩ ካብ ጀራ ሰሪፉ ወይቲ ብሙሉእ ተወዲኡ ነይሩ ነቲ ማይ ክባርክ ከሎ ወቲ ካብ ተረፈር ፍንጃል መሶም ስለሆነ ኩሉ ገዛ መርከት ሙሉእ ካብ ፀብሒ ጀሚሩ ብሙሉእ እዩ ተሓዲሹ ኣብ ትርጓሜ መፅሓፍ ዝኾነ ሊቀ ካህናት መን ኣብርሃም ነይሩ ጢሞ ኣንከረ ሊቀ መስዋዕ ወቲ ሊቀ መንበር ኣቦ ኸኒ እዚ ዘይሸኒ ኣሰዳሃርከ ይበሃል ወቲ ዝበለፀ ተዘፀብቐን ወይኒ ዓሚት ከባቢ ከም ተፅኒኻ ይኽእሎ ኣበይ ዓሚት ከባቢ ነይሩ ይብሎ ኩሉ ሰብ ምስ ፀገበ ወቲ ትሕት በለ ወይ ከዓ ዝሓመቐ የቕርብ ግን መጀመርያ ግን ፅቡቅ የምፅእሳ ግን ዝፀብቐን ዝሓሸ ነብሲኻ ይብሎ ወቶም መስዋእቲ ኣባጊዕኒ መስዋእቲ ሓራጊ ኣርሓታትን ኣባጊዕን ሪፉ ኣዳም ከውፅእ ኣዳም ከዓ ከድሕና ኣዳም ከዓኒ ካብ ሲኦል ከውፅእ ኣይከኣለን ነይሩ ዘይሸኒ ኣሰዳሃርከ ዝበለፀ ነፍስን ስጋን ትቅድስ ገነት መንግስቲ ሰማያት ዝወስድ ስጋ ሕጊ ፀኒሕካ እዩ ክርስቶስ ስለዚ ተዛሪቡ ኣይበፅሓ ግዜ በፅሐ ገና ትስቀተሎም ተስቀለሎም ምሰሎም ሂወትካ ሓልፈሎም ኢለ ተጨኒቆም እዮም ብኣጋንንት ሸግሮም ምተሎም እያ ሓታቶ ድመርያም ነቲ ማይ ንእሱ ምለጠ ምተሎም ሂወትካ ብሓልፈሎም 5500 ጎል እዩ ወሃፅባህ ከሎ 4585 ወሃፅባህ ትበሃል ኣለና ዝባሃሳ ወሃፅባህ ዝበሃል ማሰ እዩ ኣብ መዝሙረ ወሃፅባህ ዝበሃል ኣብ መስከረን ወሃፅባህ ወሃፅባህ ክበሃል ከሎ 5485 ዓመት ኣለም እዚ ወሃፅባህ እዚ ቅድስቲ ማርያም ኣድያም ወሃፅባህ ምድሪ ወግሕ ማለት እዩ ኣብ ኣዳ እንታይ ትበሃል ከም ዝኣዱ ክንዲ ይበሃል ምድሪ ወገህ ዘልዩ ኣደይ ማርያም መስ ግዜ ኣደይ ማርያም ተወልዳ ወሃፅባህ ኣደይ ማርያም ተወልደሉ ማለት እዩ ኣደይ ማርያም ተወልዳ 5585 ዓመት ተወልዳ ካብኡ ኔጋቲቭ ስለዝኾነ ናብ ዜሮ መፅእ ስለዝኾነ 15 ምስ ዓመት ክርስቶስ ጠንካቶ 5000 ኣሉ 5500 ኣሉ ኣቂድ ተናደለ መተሎም ተሰቀለሎም ተጨኒቆም እዮም ንስቃይ ዋጋን ተረጊጮም ዘሎ ኣብ ፀልማት እዮም ዘሎ ሲኦል ማለት እንታይ እዩ ፈጥና ሃገር ሲኦል ማለት እንታይ ማለት እዩ ሲኦል ማለት ፀልማት እዩ ማለት ከዓኒ ከምዚ ትተሓዘ ከምዚ ትሕቆፍ ሚልዮናት ፀሓይ ኣትየን ከብረሆ ይክእል እውን ፀርቡ ዘሎ ኣፀፍተ ብርሃን ስካሉ ኣሎ ናይ ዝሃነ ብርሃን ደቂቕ እዩ ክተሓዘ ክልዕ ኣይከኣልን ናይ ክርስቶስ ብርሃን ግን ከም ጋቢ ዝኽደን እዩ ሲኦል ኩልኩለን ፀልማት ጉድጓድ እዩ መብራህቲ ዘይብሉ ምን ፀሓይ ኣትዩ ከብሮ ዘይክእል ነዚ ብርሃን ከምና ኮለሲ ከም ናይ ዓይንሃን ዘሎ ብርሃን ኣይኮነን ናይ ዝሃነ ዘሎ ብባትሪ መሊእኻ ዝግበር እዩ ንሱ ግን ባትሪ የድልዮን ስጋ ምፅኣት ኣነ ምክኣት ክርስቶስ ፀሓይ ዝፀመሉ ስማ ፀመቶ ነበረ ባትሪ ወዲኡ ወቲ ብርሃን ዝብ ክርስቶስ ክስቀል ከሎ ወቲ መብራህቲ ከም ይርአዩ እርቃኑ ግን ነይሩ ወቲ ባትሪ ናይቲ ብርሃን ዝ ናይ ክርስቶስ ክስቀል ነበረ ወቲ መብራህቲ ጠፊኡ እዩ ወሕም ክተሪአ ከኣትን ካብከብቶም ክብሪ ይከኣሉን ፀሓም ከ ደመያ ኮይና ባትሪ ወዲኡ እኳ እዩ ወቲ ወሃብ ፀጋ ወሃብ ክብሪ ወሃብ መብራህቲ ስለተሰቕለ ብዘይ ዋንዱ ክመብራህቲ ብዘይ ዋንዱ ገዛ ይበል ኣቦታት እንታይ ዝብሉ ብዘይ ገዙ ብዘይ ዋንዱ ገዛ ይበርህን ከም ዝበሃሉ ሓደ ገዛ ሰበይትን ዝብል ብርሃን የብሉ ከም ሰብ ዝኾኑ መብራት ዘሎ ሓቀ ሰብ ዘለዎ ሰብ ዝኾነ መብራት ዘለዎ ሰብ ዘይብሉ ዝኾነ መብራት የብሉ ሓቂ ፈትዋዲኹም ፈትዋዶ እንታይ እያ
ሰብ ዝኾነ መብራት ኣለዎ ሰብ ዘይኮነ መብራት የብሉ እንስሳ ዝኾነ ሰብ ማለት በዓል ሓዳር ጨጣ ሓዳር ንበድሮ ሰበይቲ ላ ትኾን ብርሃን ኣሎ ገዝ ኣሎ ጨጣ ሓዳር ገዝ ዜሮ ግን መብራት የብሉ ናይ ገዚ መብራት ከመ ብሴተ ከተማ ይፈልጥ ፍልፍል ወዘን ፈልፋይ ሰበይት ማኽ ገዛ ኾን ብርሃን ሰበይት መሃላቱ ብርሃን ኣሎ ለምትንሳኤ መጀመርያ ብርሃን ክርስቶስ ንደቂ ኣንስትዮ ይብቃ መይገማዕቲ ብርሃን ካብ ሃዋርያት ቀዲሙ ደቂ ኣንስትዮ ይብቃ ማርያም መግደላዊት ተለይ ማርያም ሸሞንት ማርያም ተዋርና ካብተን ቀዳመት ማርያም ሓንቲ ማርያም ሸሞንት ማርያም ኣታላ መጽሐፍ ቅዱስ ሸሞንት ማርያም ይነሉ ካብተን ሓንቲ ሸሞንተ ግን ማርያም መግደላዊት ለማዓልቲ ክርስቶስ መጀመርያ ምንኻው ኮን ይህወን ዋምላእየንት ክርስቶስ ደለዋ ተኸይር ይኹን ኣይድቅስ ነኻይር إذا بسم الله تقول قلت متأبسط ما أقول سهل نفسه كيف نجي لما تنسى آخر مدلو لتأس شيء هذا يكون نوام شيء يكون خمسة أنا مش مسؤول كن يكون زمن كريستوس صلى الله عليه وسلم جي وأنا تعرف خمسة مليون هذا كريستوس سيكون بلينا هنا الشيء أنا بلينا كريستوس بلينا بس سبحان الله أنا دفعكم بس ما أفكركم كذا كريستوس الشيء أنا بلينا من تانيتي سؤال ما تانيتي أنا أكون كريستوس سؤال كريستوس من تسؤال بجاز هيوته بعد بساعة أريونا بجاز هيوته سو هيوته ما هالفين أول ما فترة خايف فتركم فترة أملا صورنا سنة الله عني إنه أتنسى عني تنسى أدلوا تنسى برهان أنتي نقول تنسى ك لا أمن برهان كفن تنسى ك لا أمن برهان كفن تنسى برهان دلوا حافظ دلوا بركات دلوا فقر دلوا تقصير قادلوا دلوا علم بدعنا سرحته بعنا دقائق دقائقته بعد علم ودع له بعد السرحان يسمونه دلوا ها ما في الخام أنا سريحة بعد ما تقول دلوا من خابز دلوا مع دلوا جي تنسى أزي بركات دلوا السلام هو الناس دلوا بركات دلوا صنعوا المعاملة تنسى سعي بركات يكون هذا حدث ثاني بس كان أمس كرم أخلق متحفز نعم مصبر آخرين سيبنا أنا تنسى أجي برهان حافظوا لي زي مني زي أهيا مسي تنسى أنا برهان دلوا حافظ من الله لنا آمين. بس تنسى بزون أملا آمين. باي كم يحديركم قعد صحنا أملاخنا بعد مينا عمت ملء وسيخو عم خمزلومي نعمتا كمزلومي يتصحنا قويتالنا زميرنا أملاخنا دما حياونتو تميتو بعين فقرور إدما عمت ملء بعد مينا وسيخو كم دما نمسقانا زعخا خبنا كبرنا مسقانا نحيقون انكو عبد صحنا رحوس بعل تنسأي قبرلنا اتهم كلهم أب محبراوي مراخبي خونكم أب تفلالي بوتا أب رحو أب قربا خونكم مشانا زقنكم حجوك سعزا سعزيا مشانا تنسأي تقبر زلكم أبوتات أديتات أحوات أحد أب زلكم سلام زيابيهر نعقاتكم يخون رحوس بعل تنسأي دما يقبر لكم بتعبونا من الشنودا عدما طعنا يهبلنا أبزي أمانقونا ترخيبكم كتباركونا كم وين بغال أملاك غيركم كتمعدنا كتمقرونا أمانقونا حديركم أبزي سلزرعناكم نأملاك نمسقنا نبقش دما زيابيهر عدما طعنا دما يهبلنا آمين. أبونا أبوي مرجيتا قال هيوت يسمع لنا ودنا دياقون أبيل دما قال هيوت يسمع لنا حدا أبونا قدمور حدا أكل سي زوم قلعس يعابي لو ويلو مني نحنا إناتهم عبيتم عباي أبي نامبر وتم قلعس نايب حقي يعابي لو شبيت بمسياب 4 أجرو 4 عين بمخان مسمع عزن بمقبار مركوس بمقبار عبينا إنا
بخالق خمتن ساتم زعبي ومنفساو نجرجن أي عبنان إلى ماما نايب حق دس زبليو تم كلكم أبدو بس حدك أنا تصعروا زلكم دما እግዚአብሔር አስብኩም ይሃብኩም አሜን ትዕድሜና ናይ ጥሮታ እኳ ጌና ይነሩ ግን እዞም ቆልዑ ጎይለው ቀልጢፎም ጥሮታ ከውፅና እመስለኒ ናይ ብሓቂ እግዚአብሔር ተመስገነ ይኹን እናተባራረዩ ቀኒዮም ለንቅነ ካብ ሰኑ ጀሚሮም ምሳና ትምህርቲ እንዳሃቡ ንሕዋቶም ነቶም ቋንቋም ዝርድኡ እሞ መመሊሱ ድማ እግዚአብሔር አምላኽና ኣብ ክህነት ኣብ ፅሒ ድማ ነዚ እምነት እዝን ነዚ ቤት እዝን ተረከብቲ ሕድሪ ክኾኑ ድማ ብጸሎት ንዘክሮም ምክንያቱ ዕድመ ጉብዝና ሐዋርያ ጳውሎስ እንታይ ኢልዎ ንጢሞቴዎስ ካብ ትንቢት ጉብዝና ህደም ኢልዎ ካብ ትንቢት ጉብዝና ህደም መህደሚና ኸበያ ቤት አምላኽ እያ ንጸጊዕና ኸበያ ቤት አምላኽ እያ ድገርም ክትሪኦም ከለኻ ቆልዑ ወድና አብየል መጀመሪያ አብዲስ ቤተ ክርስቲያን ገዚእና ምስአተና ካብቶም መጀመሪያ ተጠመቁ ቆልዓ 2005 ሕጂ ግን ሰብኡት ኮይኖም ማለት ይኩሎም እሞ እግዚአብሔር ንኩሎም ይባርከልና ኣብዚ ናይ ጾም ክዋፃእ ዝቐነየ ከምታ ኣብ ትንቢት ኢሳያስ ምዕራፍ 58 ጀራኻ ንጥሙይ እንተ መቐልካ ትብል መሪሕ ጥቅሲ ጌርና ኣብ ኩለን ኣብያተ ክርስቲያናት ዘለዋ ዋፃእ ቀንዩ ኣብተን ናይ ኣፅዋማት ሰንበት ሰንበት እታ ናይ ቁርስና ኣብዚ ድማ ካባኻትኩም ዝተዋፀአ ክሳዕ ዝዕለት እዚ 14,170 ቅርሺ ተዋፅዩ ካብዚ ሎሚ 500 ሓደ ሰብ 45 ቅርሺ ድማ ሓደ ሂቦም እሞ እቶም ክሳብ ሕጂ ዝሃብና እግዚአብሔር ኣብዚሑ ይሃበና አሜን ካብቶም ክንህብ ዝቐነና ግን ሕጂቶም ዘይሃብና ኣብዚ ዘለና ንበዝሕ እሞ ናይ ዝበረኸት ተኻፈልቲ ንኹን ምክንያቱ ንሕና ኣብ ገዛና ከይድና ክሳዕ ዝጓሓፍ ኢና ተካል ከብዲ ድማ ብሓምዲ ቀኒ ኢለን ቅነ ምስኪና ሕጂ ቀስገርና ነላሙዶ ካብ ምንዓለበይ ካብ ንበዓል ዶክተር ጴጥሮስ ፈውሲ ኣዝዙልና ማለት ቀሲልካ ምንላሙዶ ትኸብዲ ድማ እሞ ጾሞም ውዒሎም ጾሞም ዝሓድሩ ክንደይ ኣለዉ እሞ ሓደ ቆልዓ እንተ ምሳሕና ጻማ ኣሎና እሞ እቶም ኣጋይሽ ዝኾንና በዓል ሃፍትና ሳባ ኣለ ኣብ ኦፊስ ዋላ ናይ ክሬዲት ካርድ ማሽን እውን ኣለኒ ጥራሕ ሙፅምበር ትብላላ እሞ ናይ ዝበረኸት ተኻፈልቲ ንኩን ናይቶም ሰንበት ሰንበት ድመፁ 14,170 ቅርሺ ተዋፂሎ እሞ ቀቅርሺ እንተሂብና እውን እቶም ሕጂ ኣጋይሽ ዝመፃና ተኣኪቡ ብዙሕ ዝኸውን እሞኒ ንኩልኩም ኣብዚሑ ይሃብኩም ምክንያቱ በዚአን ክንደይ ዝጠመየ ክንስዕ ከሎ ዝፀምአ ድማ ክረው ከሎ ኣምላኽ ሕጎስ እቲ ሰብ ምረቕ ንሕና ድማ በረኸት ንረክብ ማለት እዩ እሞ ኣብዚ ቤተ ክርስቲያን ዝኩሉ ግዜ ወስተ ተተለሚኑ ኩልኩም ብዘይቀልዓለም ዘለኩም እንዳሃብኩም ኢኹም ተብሉ እሞ እግዚአብሔር ሕጂ እውን ኩሉ ግዜ ክንህብ ኢድና ይምላኣልና አሜን ንኩሉ ክንበፅሕ ድማ እግዚአብሔር ይሓግዘና አሜን ኣብዚኣ አንተቦ እቲ መብራህቲ ደኣ ሽምዓ ትብል መፅያ ነራ መልእኽቲ እሞ ኩሉ ግዜ እታ ሽምዓ ቅድሚ ቅዳሴ ምእታውና እቶም ኣቐድም ኣቢልና ዝመፃና ትንሳኤከ ለእለ ኣመነ ብርሃነከ ፈኑ ዲቤነ ትንሳኤኻ ነቶም ዝኣመምና ብርሃንካ ድማ ኣብ ልዕልና ፈንወልና እናበልና 3 ግዜ ዑደት ጌርና ኢና እሞ ኣቐዲምካ እዩ ዝኸውን እቲ ምንታይ ዝዛረብ ዘለኹ ሎማ ሓሊፋትኩም እያ ንዓመታ ግን ኣቐድም ኣቢልኩም ክትመፁ ድሓን የፅንሓና ሕራይ ሓውና ዶክተረ ሓበሬታ ኣለዎ እሞ ኣቦና እንድሕር ድደኽሙ ኮይኖም ክልተ ብዚ ሓደ ድማ ደገ ሰላም ክንከይድና እንድሕር ድሓን ከሳልም እየ እንድሕር ኢሎም ግን ክልተ ብዚ ክልተ ድማ ብደገ ሰላም ክንተውና ደገ ሰላም እውን መሊኡ ስለ ዘሎ ቀስ በዓል ይግበረልና ክብርን ምስጋና ንኣምላኽ ይኹን
ሰላም ከመይ ሓድርኩም ሽም እግዚአብሔር ተመስገን ይኹን ኣቦና ድማ ምሳና ስለ ዘምሰኾም ከነመስግነኩም ንደሊ ኣቦይ ቀሺ ብዛዕባ ዝዋፃእ ስለተዛረቡ ኣይደግሞኒ ግን ኩልኩም ዘዋፃእኹም የቀኒየልና ንብለኩም ንደሊ ብተወሳኺ ሎሚ ምሸት ተሓጒሰ መፅአ ወላ ሓንቲ ፀገም ኣይሰማዓኹን ነቲኦም ኣሸርስ ይኹን ነቲኦም ፓርኪንግ ዝኾን ንኩሎም ሕራይ ስለ ዝበልኩሞም ኣምላኽ ድማ ጸሎትኩም ይስምዓኩም ከምዚኣ ናይ ሎሚ ድማ ንቐፅልና ኢና ሎሚ ሕጂ ምሸት ዘሎ መደብ እንታይ እዩ ምስላም ኣሎ መኽፈልቲ ድማ ኣብ ደገ እዩ ኣብዚ ዘለኹም ኮፍ ትብሉ እሞ እቲኦም ክልተ ቦታት ምስ ተቐረቡ በብሰዲያኹም እንዳመፃና እንዳተሳእኹም ክትሳለሙ ኢኹም ምስ ተሳለምኩም ሰብኡት በቲ ድሕሪት መኽፈልቲ ቀሪብና ልኩም ኣለና በዚኣ ማእኸል ትወፁ ደቂ ኣንስትዮ ድማ በቲኣ ትወፃ ኣብኡ ቀሪብና ልኩም ኣለና ማለት እዩ እጃኹም ኮፍ ኢልኩም ተሳሊምኩም ትወፁ እቲኦም ደቂ ሰላም ዘለኹም ኣሕዋትና እውን ከምኡ እቲኦም ክልተ ቦታት ምስ መፁ እንዳተስዑኩም ኣብኡ ተሳሊምኩም መኽፈልቲ ቀሪብና ኣለና ኣብኡ ትቕበሉ ኢኹም ማለት እዩ ከምቲ ኣይረኣኹሞ እንትኾኑ እምበር ደገ ሰላም ከምዚ መሊኡ ዘሎ ስለዚ ኣብ ውሽጢ ኮፍ ኢልካ ዝግበር ነገር የለን እቲ መኽፈልቲ ምስ ወሰድኩም ናብ ገዛና ምኻድ ማለት እዩ ሎሚ እዚኣ ኣብየዮም ነይረ ሎሚ ግን ሕራይ ኢለዮም ኣብዚኣ ኩርናዕ ኣብ ትራፊክ ላይት ኣብ ስቶፕ ሳይን ካሜራ ኣላ ብዙሓት 40 ቅርሺ ታክሲ ከፍሉ ኣለዉ እሞ ብዙሕ ናብዚኣ ቤተ ክርስቲያን ዘይትመፁ በቲኣ ድሕሪት ትወፁ ተኮይንኩም ኣብቲኣ ትራፊክ ላይት ኣብቲኣ ስቶፕ ሳይን ጠጠው ክትብሉ ኣለኩም ጠጠው ምዝሓልኪ ይኮን በስ ጠጠው ክትብሉ ኣለኩም እንተዳ ጠጠው ዘይልኩም 40 ቅርሺ ክሰድኡኩም እዩ ሕጂ ናብ እንግሊዝ ቀይር እየ እዚኦም ኣብ ቤተ ክርስቲያንና ዘለው ዘገልግሉ ዘለው ቆልዑ ብዛዕባኦም ቁሩብ ክዛረብ እየ guys thank you for joining us today in the service and I just wanted to highlight a couple of things that our youth do in our church that we thought we'd like to share with you today especially those who've not been to our church or do not come to church as frequently. One of the things that the youth do is the Friday Bible study. This happens every Friday, 6 to 8 p.m. in the Salam over there. I have spied on it once. You'll be quite impressed on how involved they are. This is just with the priest and all the youth. So you're very welcome to join them and they would be very happy to have you with them. In addition, we have the English liturgy. The English liturgy is every other Sunday. It also happens in the Dagga Salam. It starts at 6 and we have found it to be very attractive to the youth, especially participating in the sermon, in the Qadase and all the activities. So please do join us for the English liturgy every other week. For those who don't know, we have a prolific social media team, and our social media team would like you to follow them at the Instagram account they have. It's at Medhani LMDC. You can also take the QR code, and the QR code will lead you there. All the announcements and activities that happen, we use the Medhani LMDC Instagram account to announce it. So please do follow the account and we'll give you updates. In addition to that, the youth also have a date set for Adulting 101. This is going to be happening on Saturday, April 25th. And this is between 12 p.m. and 4:15 p.m. here in the Dagga Salam again. They'll be talking about mental health with a mental health professional. We'll have financial literacy and also knowing your rights. This is all being done by the youth and is being organized so that young adults joining the workforce today will have enough information about
how to go about their lives. And I would strongly encourage you to join them. We also have there's one slide I missed. This is about the various seminars that the youth do. In addition to this Friday classes, Friday Bible study, they organize seminars, conferences about various topics. Recently it was about faith and Christianity in March. If you follow the Instagram account, you should be able to follow all the different activities they do. So please do join us. I would love for that Instagram account to double its followers today so that you guys can keep abreast of what we're doing. Thank you again. ዝመፅእ ዘሎ ቀዳም fundraising dinner ንገብር ኢና ኣብዚ ቤተ ክርስቲያን ከምቲ ትፈልጥዎ ነዚ ሞርጌጅ ንምክፋል ካብቲ ሓደ ቀሪብናዮ ዘለና fundraising እንዳገበርና ነቲ ሞርጌጅ ንክንዓፁ ኢና እሞ ትኬት ዘገዛእኹም ተሃሊኹም ኣብ ደገ ኣሕዋት ክሸጡልኩም ደልዮም እንተዳ ትኬት ሃሊኩም ድማ ቀዳም ምሳና ምስዩ ናይ ፅባሕ ሰንበት ሰሞን ድማ ሻሂ ምስ ፋርማሲስት ዝበሃል መደብ ኣሎ ነቲኦም ፈውሲ ትወስዱ ፈውሲ እንታይ ከም ዝኾነ ሕቶ ዘለኩም ሳፕሊመንትስ ቫይታሚንስ ትወስዱ ዝኾነ ሕቶ ዘለኩም ኣብዚ ቤተ ክርስቲያንና ዘለው ፋርማሲስት መልሲ ብዛዕባ እቲ ፈውስኹም መልሲ ክህቡኹም ክመኽሩኹም መረዳእታ ክገብሩልኩም ተቐሪቦም ኣለዉ እሞ ናይ ፅባሕ ሰንበት ሰሞን ኣብ ቤተ ክርስቲያን ድሕሪ ቅዳሴ ንራኸብሉ ኣለዎ ደቂ ሰላም ኣቦ ቀሺ ረሲዕዋ ንግደት ናይ ቤተ ክርስቲያንና ሜይ 1st to 3rd ኣብዚ ቤተ ክርስቲያን ምሳና ክትውዕሉ እቲ መንፈሳዊ ትምህርቲ ትመሃሩ ምሳና ድማ ቅዳሴ ክትሕልፉ ንግደት ክትሕልፉ ሜይ 1st ዓርቢ ትዋዜማ እዩ እቲ በዓል ሜይ 2nd ክኸውን ማለት እዩ ብተወሳኺ ድማ ናይ ኤአይ artificial intelligence ትምህርቲ ንገብር ኣለና ፅባሕ ሰንበት ቅዳሴ የለን ዝመፅእ ዘሎ ሰንበት ግን እንደገና ክንጅምሮ ኢና ብዛዕባኡ ድማ ክትመሃሩ ደልዩ ተሃሊኹም ኣብቲ ደገ ሰላም ሩም 125 ናብሉ ኣለው ምሳና ክትኾኑ ድማ ተስፋ ንገብር ይቐኒየለይ ዝመፅእ ፅባሕ ሰንበት ድራር ኣሎና ከምኡውን ፋርማሲስት መድሃኒትኩም ሕጅኩም ውፁ ኢሉሲ ፅባሕ ሰንበት የብልና ንብል ኣሎ ሕጂ ሰንበት ከም ደረስና ኣይተረድኦን እሞ ንዝመፅእ ሰንበት ኣይኮነን ዝብል ዘሎ ገና ቀዳሚ ሓስብ ስለ ዘሎ እዩ እሞኒ ከይንድቅስ ንዝመፅእ ዘሎ ሰንበት እቶም ኣብ ተፈላለየ ቦታ ኮንኩም መራኸቡ ብዙሃን ምሳና ዘለኹም ሓቢርና 3 ግዜ ክርስቶስ ተንሥአ እሙታን ክንብል ኢና እሞ ኣብ ዘለኹም ምኾንኩም ድማ ምሳና ክርስቶስ ተንሥአ እሙታን ኢልኩም ሕበሩና አድንኖ አርሥቲክም ቅድመ እግዚአብሔር አምላክነ በደገብሩ ጳጳስ ከመ ይባርክሙ አሜን እግዚአብሔር ይባርከን ወይስሐለን ዮ አገዘከ ዋርዘከ ራእዮ አንሳል ወቀባ ለቤተክርስቲያን ቅዱስን ታጥሬ ከበዘካ ወደሞ ለኮን ሀብዘከ ጂስ ንጽዋይ ከትኩል ማህደረ ለነገስ ወደ መኳንንት ለዘበን ንጹሕ ወደዘ ቅዱስን ለመጻይኩ ለሰገባይኩ ወለቆምኩ ወለጸለይኩ ስለሰሰን ወለበላኩ ስጋው ቅዱሰ ወለሰተኩ ለበኮነ በእግዚአብሔር ስሰሰሰሪኩ ኃጢአተኩም ዘግበርኩ በአእምሮ እመሂ በአእምሮ አው በአእምሮ ብዝሃለፈ ማርኩም በዚህ መጽይቅኩ በእንተ ስጋው ስጋ መለኮት በእንተ ደሙ ደሞ በስርዓት ኢየሱስ ወልድ ዘብሰ ወልድ ማርያም ወልድ ምህላ ወልድ ስጋ ትምትል ዓለም ዓለም
እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ኃጢአት ደምሳሴ አበሳ ወወልዱ ለብርቱካቴ ብርሃን ወናት አንቱም አበዌ ካህናት ወአኀዌ ዲያቆናት አግብርት ወአእማት አእሩግ ሕፃናት ደናግል መነኮሳት ኩኑ ፍቱሐነ ወንጹሐነ ይረስየኒ ይረስይክሙ ኩሉ ድልዋን መንግሥተ ሰማያት እግዚኦ መሐረነ ሻዕሰተ ወርተኝ ጊዜ በእንተ እግዝእትነ ማርያም እንበልዓሰተ ክልተ እግዚኦ መሐረነ ክርስቶስ وحليو بنبي بنبي سجوا جاب سمساريا يحلو سلا كلك ما بس አሜን። እግዚአብሔር ባሮት ወይ ረከብና ኃይለ መስቀሉ በኢየሱስ ክርስቶስ ችያከ እግዚኦ ናኩት በሰላም ይቕረታ ሓንቲ ሓበሬታ ኣቦይ መርጌታ ኣዘኪሮምኒ ካብ ፅባሕ ሰኑ ጀሚርና ዝወርሓት እዚ ሰሙን እዚ ኩሉ ትንሳኤ ስለ ዝኾነ ንግሆ ንግሆ ካብ ሰዓት 6 ክሳብ ሰዓት 8 ጸሎት ኣሎና እቶም ጥዕመና ንምፃእ ወይ ብድኻም ወይ ብመገሻ ወይ ብሕማም ሰዓት ክነውሓና ኢልኩም ዘይመፃኹም ኣብ ዝለይቲ እዚ ኣብ ጥዕመኩም ንግሆ መፂኹም ድማ ክትሳለሙ ትኽእሉ ኢኹም ካብ ሰኑይ ክሳብ ዳግማይ ትንሳኤ ቤተ ክርስቲያን ንግሆ ንግሆ ክፉት እዩ ማለት እዩ ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን ያዞላዳ ሚዜሰ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አዳዞላዳ ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን ጋዞላዳ ሚዜሰ ኮነ ፍስሐ ወሰላም በአብይ ኃይል ወስልጣን አጋዞላዳ ሚዜሰ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን አጋዞላዳ ሚዜሰ ኮነ ፍስሐ ወሰላም እንቲ ንምውፃእ ክጥዕመና እዞም ኣሳሰይቲ በቢ መንበርና ከተስኡና እዮም ክንወፅእ ከለና ምእንቲ ክሰልጠና ካብዚ ፀናሕናዮ ኣይነውሓናን እዩ 15 ደቂ 10 ደቂ ንተዓገስ ክርስቶስ ተንሥአ እሙታን አብይ ኃይል ወስልጣን ሰይጣን አጋዞላዳ ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አጋዞላዳ ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን
ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይእዜሰ ኮነ ፍስሐ ወሰላም
ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን ሰይጣን ጋዞላዳ ሚዝየሰ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን ሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን ሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሚዝየሰ ኮነ ፍስሐ ወሰላም ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን ለሰይጣን ጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ሰንሳ ሙታን በአብይ ኃይል ወስልጣን
ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን
ለሰይጣን አጋዞላዳ ሚዝየሰ ኮነ ሰሃወ ሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን ሰላም ፍስጎኩን ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን ሰላም ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ ሚዝየሰ ፍስሐ ወሰላም መስቀል ንሕና ሒዝናያ ስለ ዘለና ተሳሊምኩም ጥራሕ ኺደ ኣይተሓዝዋ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ በሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላዳ
ሚዝየሰ ኮነ ፍስሐ ወሰላም ሰንሳሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ሰንሳሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ሰንሳሙታን በአብይ ኃይል ወስልጣን ዶሮ ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ሰንሳሙታን በአብይ ኃይል ወስልጣን ዶሮ ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ሮ ለሰይጣን ሰላም ኮነ ፍስሐ ወሰላም ሰንሳሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሚዝየሰ ኮነ ፍስሐ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ሆነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። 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 ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ለዘላለም። አማን በአማን አማን በአማን አማን በአማን አማን በአማን ተንሥአ እምነ ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን
ተንሥአ እምነ ተንሥአ እምነ ሙታን ተንሥአ እምነ ለእለ አምነ ትንሣኤከ ለእለ አምነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ብርሃነ ድቤነ ብትንሣኤኻ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ቀቦሙ አባ ቅዱስ ቀቦሙ ወበኃይልከ ቀቦሙ አባ ቅዱስ ቀቦሙ በስምከ ወበኃይልከ ቀቦሙ I think so.